እስኪ የፍቅረካየ፣ የፍቅረካየ ኢየሱስ፣ ኢየሱስ፣ ኢየሱስ። ይፈትወካየ፣ ይፈትወካየ ኢየሱስ፣ ኢየሱስ፣ ኢየሱስ። ፍቕርኻ፣ ፍቕርኻ መሲጡኒ፣ ከኽብረካ ይድርኸኒ። ኣምልኮ፣ ኣምልኮ ይብለኒ። ካብ ልቦም ኣምልኾ ንኣምላኽ ሓንሳብ። ኣብ ትሕቲ እግርኻ ስሒቡ ትወኒ። ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ ስሒቡ ትወኒ። እፈትወካየ ኢየሱስ፣ ኢየሱስ፣ ኢየሱስ። የፍቅረካየ ኢየሱስ፣ ኢየሱስ፣ በሉ፣ ሃሌሉያ። ኢየሱስ እንዳረኣኹሞ፣ ሃሌሉያ። እፈትወካየ ኢየሱስ፣ ኢየሱስ፣ ኢየሱስ። ይደልየካየ ኢየሱስ፣ ኢየሱስ፣ ኢየሱስ። የፍቅረካየ ኢየሱስ፣ ኢየሱስ፣ ኢየሱስ። በልዎ ንእግዚኣብሔር፣ ሃሌሉያ። እፈትወካየ ኢየሱስ፣ ኢየሱስ፣ ኢየሱስ። ይደልየካየ ኢየሱስ፣ ኢየሱስ፣ ኢየሱስ። የፍቅረካየ ንገርዎ ሓንሳብ፣ ሃሌሉያ። ኢየሱስ፣ ኢየሱስ፣ ኢየሱስ። ፍቕርኻ፣ ፍቕርኻ መሲጡኒ፣ ከኽብረካ Yes, ሃሌሉያ። ይድርኸኒ። ፓራሻላባስ። ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ ስሒቡ ትወኒ። ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ ስሒቡ ትወኒ። ንገርዎ፣ ፈለማ ኣምልኮ፣ ኣምልኮ ይፈትወካ ኢየሱስ፣ ይፈትወካ ኢየሱስ። ሃሌሉያ። ኣብ ትሕቲ እግርኻ ስሒቡ ትወኒ። ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ ስሒቡ ትወኒ። እፈትወካየ ኢየሱስ፣ ይፈትወካ ኢየሱስ፣ ይፈትወካ ኢየሱስ። ብእውነት ግለጽሉ፣ ሃሌሉያ። ኢየሱስ፣ የፍቅረካየ ኣብዚ ዘለኹ ፍቕርኻ ደሪኹኒ እዩ። ኣብዚ ዘለኹ ፍቕርኻ መሲጥኒ እዩ። ሃሌሉያ። ኢየሱስ፣ ይደልየካየ ኢየሱስ፣ ኢየሱስ፣ ኢየሱስ። ፍቕርኻ፣ ፍቕርኻ Yes, yes, ሃሌሉያ። መሲጡኒ፣ ከኽብረካ ይድርኸኒ። ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ ስሒቡ ትወኒ። ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ ስሒቡ ትወኒ። ኣምልኮ፣ Yes, ኣምልኮ yes, yes, yes. ይብለኒ። ኣብ ትሕቲ እግርኻ ስሒቡ ንገሪ፣ ትወኒ። ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ ስሒቡ ትወኒ። ኣምልኮ፣ ኣምልኮ ይብለኒ። ትሕቲ እግርኻ ስሒቡ ተወኒ። ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ ስሒቡ እፈትወካየ ኢየሱስ፣ በልዎ፣ ሃሌሉያ። ኢየሱስ፣ የፍቅረካ ኢየሱስ፣ ይፈትወካ ኢየሱስ። ፍቕርኻ ደሪኹኒ ኣብዚ ዘለኹ። ፍቕርኻ ተማሪኸ ኣብዚ ዘለኹ። ሃሌሉያ። ፍቕርኻ መሲጡኒ ኣብዚ ዘለኹ። ሃሌሉያ። ናይ መስቀል ውዕለትካ ረዲኡኒ ኣብዚ ዘለኹ ኢየሱስ። ኣዝየ ዝፈትወካ ኢየሱስ። ሃሌሉያ። የፍቅረካ ኢየሱስ። ኢየሱስ፣ ኢየሱስ፣ ንገርዎ፣ ሃሌሉያ። ኢየሱስ፣ ይጸምኣካየ ኢየሱስ፣ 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 ፍቕርኻ፣ ፍቕርኻ መሲጡኒ። የስ፣ ሃሌሉያ። ከኽብረካ ይድርኸኒ። ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ ስሒቡ ትወኒ። ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ የፍቅረካ ኢየሱስ። ትወኒ። ይፈትወካ ኢየሱስ። ይፈትወካ ኢየሱስ። ሃሌሉያ። ኢየሱስ፣ ኢየሱስ። ይጸምኣካ ኢየሱስ፣ ኢየሱስ፣ ኢየሱስ። ንገርዎ፣ ንገርዎ ሓሳብ። ሃሌሉያ። የፍቅረካ ኢየሱስ፣ ኢየሱስ፣ ኢየሱስ። ይፈትወካ። የስ፣ ሃሌሉያ። ኢየሱስ፣ ይፈትወካ ኢየሱስ። የፍቅረካ ኢየሱስ። ፋራሻ ላባጋስ። ኢየሱስ። በልዎ፣ በልዎ፣ ሓሳብ። የፍቅረካ ኢየሱስ። ሃሌሉያ። ኢየሱስ፣ ኢየሱስ። ይደልየካ። የስ፣ ሃሌሉያ። ኢየሱስ፣ ኢየሱስ፣ ኢየሱስ። ፍቕርኻ፣ ፍቕርኻ መሲጡኒ። ከኽብረካ ይድርኸኒ። ኣምልኮ፣ የስ፣ ኣምልኮ፣ ሃሌሉያ። ይብለኒ። ኣብ ትሕቲ እግርኻ ስሒቡ ትወኒ። ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ ተቐነዩ፣ ሃሌሉያ። ስሒቡ ትወኒ። ኢየሱስ፣ ሃሌሉያ። ኣምልኮ፣ ፍቕርኻ ረዚን ኣምልኮ ኢየሱስ። ይብለኒ። ኣብ ትሕቲ እግርኻ ስሒቡ ትወኒ። ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ ስሒቡ ትወኒ። ኣምልኮ፣ ኣምልኮ ይብለኒ። ኣብ ትሕቲ እግርኻ ስሒቡ ትወኒ። ይፈትወካ እየ። ይፈትወካ እየ ኢየሱስ፣ ኢየሱስ፣ ኢየሱስ። የፍቅረካ እየ ኢየሱስ፣ ኢየሱስ፣ ኢየሱስ። የፍቅረካ እየ ኢየሱስ፣ ኢየሱስ፣ ኢየሱስ። ይፈትወካ እየ ኢየሱስ፣ ኢየሱስ፣ ኢየሱስ። የፍቅረካ እየ ኢየሱስ፣ ኢየሱስ፣ ኢየሱስ። ይፈትወካ እየ ኢየሱስ፣ ኢየሱስ፣ ኢየሱስ። እስኪ ኣዒንትኹም ዕምት ኣብልዎ ሓሳብ። ሃሌሉያ። የፍቅረካ እየ ኢየሱስ፣ ኢየሱስ፣ ኢየሱስ። ይፈትወካ እየ። እስኪ ሓሳብ ኣዒንትኹም ዕምት ኣቢልኩም። ሃሌሉያ። ሃሌሉያ። ንረድኤተይ፣ ንልዕልናኻ፣ ኣብ ሰማያት፣ ደመናታት፣ ዝተበጻሕካ፣ መን ይመስለካ? መን ይመስለካ? መን ዝመስለካ የለን የሱስ፣ ዝመሳሰለካ የለን የሱስ። ሃሌሉያ። መን ይመስለካ? መን ይመስለካ? መን ይመስለካ? መን ይመስለካ? እስኪ ምሳኻ እየ እስኪ በሉ። ሃሌሉያ። ምሳኻ እየ ካብ በልካኒ እንታይ ይኾን? ሃሌሉያ። ንስኻ ምሳይ ኢኻ የሱስ። የሱስ ምሳኺ እዩ። ሃሌሉያ። የሱስ ምሳኻ እዩ። ሃሌሉያ። በይንኻ ኣይኮንካን ዘለኻ፣ በይንኻ ኣይኮንካን ዘለኻ። ሃሌሉያ። ወዲ ኣምላኽ ምሳኻ እዩ። ሃሌሉያ። ወዲ ኣምላኽ ምሳኺ እዩ። ሻላራካ ሳፓካዳ። ወዲ ኣምላኽ ምሳይ እዩ እስከ በሉ። ሃሌሉያ። የሱስ ምሳይ እዩ። ኣነ በይነይ ኣይኮንኩን ዘለኹ። ሃሌሉያ። ወዲ ኣምላኽ ምሳይ እዩ ዘሎ። የሱስ ምሳይ እዩ ዘሎ። ሃሌሉያ። እቲ ጅግና ምሳይ እዩ ዘሎ። ሃሌሉያ። እቲ እንዳሰዓረ ዝስዕር ኣምላኽ። ራሳፓካ ሴፔኬቲባስ ኤፍራዶሽ ክላሳ ፕራካሻላባ። ነቲ ማሕተም ክፈትሖ ብቑዕ ዝኾነ የሱስ ንሱ ምሳይ ኣሎ። ሃሌሉያ። ሃሌሉያ። ላካሴፔኬ ራሳፓካ ሶፕራክላባጋያ። ምሳኻ ካብ በልካኒ ምሳኺ ኢየሱስ። ሃሌሉያ። ኢየሱስ ምሳኻ እዩ። ኧረ መን እዩ ዘስግኣኒ? ምሳኻ ምሳኻ ካብ በልካኒ እንታይ ይኾን ዘስግኣኒ? የሱስ ጎይታ እዩ። ኣሜን። የሱስ ጎይታ እዩ። ስም እግዚኣብሔር ይባረኽ። ካብ ዘለናዮ ሓፍ ክንብል ኢና። ኣሜን። መዘምራን ቅድሚ ምምፅኦም ሓደ ነገር ጸሊና ክንውድእ ኢና። ሃሌሉያ። ካብ ዘለናዮ ሓፍ ክንብል ኢና። ነቲ ኣብ ጎንኹም ዘሎ ሰብ ሕዝ ኣብልዎ እስከ። ሃሌሉያ። የሱስ ምሳኻ እዩ በልዎ። ኣጆኻ በልዎ። ንስኻ ብየሱስ ጅግና ኢኻ በልዎ። ንየሱስ ዝኸብዶ ነገር የለን በልዎ። ንገርዎ፣ ንገርዎ ኣብ ጎንኹም ዘሎ ኣጆኻ እስኪ በልዎ። ንስኻ ብርቱዕ ኢኻ ብየሱስ በልዎ። ብየሱስ ንስኻ ሓያል ኢኻ በልዎ። እንዳሰዓረ ዝስዕር ኣምላኽ ምሳኻ እዩ በልዎ። ነቲ ማሕተም ክፈትሖ ብቑዕ ዝኾነ የሱስ ምሳኻ እዩ በልዎ። እንዳሰዓርካ ክትስዕር ኢኻ በልዎ። ናብ በረኽቲ ክትድይብ ኢኻ በልዎ። እዚ መዓልቲ እዚ ናይ ሰላም መዓልትኻ እዩ። እዚ መዓልቲ እዚ ናይ ዕረፍቲ መዓልትኻ እዩ። እስኪ ኣጆኻ በልዎ። ሃሌሉያ። ኣጆኻ በርትዕ፣ ኣጆኺ በርትዒ። የሱስ ምሳኺ እዩ። እቲ ሓያል ምሳኻ እዩ። እቲ ጅግና ምሳኻ እዩ። እቲ ጅግና ምሳኻ እዩ። እቲ ንሞት ዝሰዓረ ምሳኻ እዩ። እቲ ንሞት ዝሰዓረ ምሳኻ እዩ። የሱስ ምሳኻ እዩ በልዎ። ሃሌሉያ። እቲ ሓያል ምሳኻ እዩ በልዎ። ኣጆኻ፣ ኣጆኻ በልዎ። ሃሌሉያ። በይንኻ ኣይኮንካን ዘለኻ። ሃሌሉያ። ስም እግዚኣብሔር ይባረኽ። ንኣምላኽ ክብሪ ሃብዎ። ሃሌሉያ። ስም እግዚኣብሔር ይባረኽ። ዋው። Thank you, Jesus. ዘመርቲ ናብዚ ክመፁ እዮም። መደብና ክንቅፅል ኢና። ስም እግዚኣብሔር ይባረኽ። ምሳኺ ካብ በልካኒ እንታይ ዘስግኣኒ? ምሳኺ ካብ በልካኒ። የፍቅረካ። ስርሐይ ኩሉ ሰሪሕካዮ ተመስገን። ዝተረፈ የልቦን እሞ መስግነካ፣ እመስግነካ ኣለኹ፣ እመስግነካ፣ ይባርኸካ ኣለኹ፣ ይባርኸካ። የሱስ ጎይታ እዩ። ኣምላኽና ዓቢ እዩ። እግዚኣብሔር ዓቢ እዩ። እግዚኣብሔር ሰናይ እዩ። ኣብ ስርሑ ኣይጋገን እዩ። እግዚኣብሔር ዓቢ እዩ። ቃል ኣምላኽ ከምኡ ኢሉ ምሽ? ዳዊት እንታይ ኢሉ? ነፍሰይሲ ንእግዚኣብሔር ኣብቲ ጽሙቕን ደረቕን ቦታ ኮይናስ ትደልዮ ኣላ ኢሉ ቃል ኣምላኽ። የሱስ ጎይታ እዩ። ንእግዚኣብሔር ኩሉ ግዜ ኣብ ጽምኣ ጥራሕ ኢና ንቕበሎ። ከምኡ እዩ ምሽ? ንእግዚኣብሔር ተጸሚእና ጥራሕ ኢና ንረኽቦ። ሃሌሉያ። የሱስ ጎይታ እዩ። እግዚኣብሔር ከዓ ሓይልና እዩ። ሃሌሉያ። ክንዝምረሉ ኢና ንእግዚኣብሔር። ሃሌሉያ። ነፍሰይ ንእግዚኣብሔር ትባርኾ፣ ነፍሰይ ንእግዚኣብሔር ትባርኾ፣ ነፍሰይ ንእግዚኣብሔር ትባርኾ፣ ነፍሰይ ንእግዚኣብሔር ትባርኾ፣ ነፍሰይ ንኣምላኻ ትባርኾ፣ ነፍሰይ ንፍትዋ ትባርኾ፣ ነፍሰይ ንንጉሳ ትባርኾ፣ ነፍሰይ ንኣምላኻ ትባርኾ። ባህ ኢልዋ ደስ ኢልዋ ተማጽዎ፣ ነፍሰይ ንእግዚኣብሔር ትባርኾ። ባህ ኢልዋ ደስ ኢልዋ ተማጽዎ፣ ነፍሰይ ንእግዚኣብሔር ትባርኾ፣ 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 ስቕ ኢላ ትባርኾ፣ ትውድሶ፣ ትውድሶ፣ ደጋጊማ ትውድሶ፣ ትጽውዖ የሱስ ትብሎ፣ ትጽውዖ ደጋጊማ ነይትጸግቦ፣ ትጽውዖ፣ ትጽውዖ ደጋጊማ ነይትጸግቦ። ትባርኾ፣ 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 ስቕ ኢላ ትባርኾ፣ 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 ስቕ ኢላ ትባርኾ፣ ትውድሶ፣ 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 ስቕ ኢላ ትውድሶ፣ ትጽውዖ፣ የሱስ ትብሎ፣ ትጽውዖ፣ ደጋጊማ ነይትጸግቦ። ነፍሰይ ንእግዚኣብሔር ትባርኾ፣ ነፍሰይ ንእግዚኣብሔር ትባርኾ። ትባርኾ። ነፍሰይ ንእግዚኣብሔር ትባርኾ። ነፍሰይ ንእግዚኣብሔር ትባርኾ። ዝተገብረላ እናዘከረት፣ ካብ በላዒ ዝተመንዘዐት ከም ምዃና እናስተውዓለት፣ ነፍሰይ ንእግዚኣብሔር ትባርኾ። ነፍሰይ ንእግዚኣብሔር ትባርኾ። ነፍሰይ ንእግዚኣብሔር ትባርኾ። ዝተገብረላ እናዘከረት፣ ካብ በላዒ ዝተመንዘዐት ከም ምዃና እናስተውዓለት፣ ነፍሰይ ንእግዚኣብሔር ትባርኾ። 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 ይኣኽለኒ ምትንፋሰይ፣ ይኣኽለኒ ወፂአ ምምላሰይ፣ ንሎሚ ምንባረይ። ነፍሰይ ንእግዚኣብሔር ትባርኾ። ነፍሰይ ንእግዚኣብሔር ትባርኾ። ነፍሰይ ንእግዚኣብሔር ትባርኾ። ይኣኽለኒ ምትንፋሰይ፣ ይኣኽለኒ ወፂአ ምምላሰይ፣ ንሎሚ ምንባረይ። ነፍሰይ ንእግዚኣብሔር ትባርኾ። ነፍሰይ ንእግዚኣብሔር ትባርኾ። ነፍሰይ ንእግዚኣብሔር ትባርኾ። ምስጋናኻ ጎረረዩ ጥዑም ዜማ ከዚመሉ፣ ኣብ ጸጽባሕ ክቓንየሉ፣ ጨና ናርዶሰይ ክሰብረሉ። ምስጋናኻ ጎረረዩ ጥዑም ዜማ ከዚመሉ፣ ኣብ ጸጽባሕ ጨና ናርዶሰይ ክሰብረሉ። ምስጋናኻ ጎረረዩ ጥዑም ዜማ ከዚመሉ፣ ኣብ ጸጽባሕ ክቓንየሉ፣ ጨና ናርዶሰይ ክሰብረሉ። ይኣኽለኒ ምትንፋሰይ፣ ይኣኽለኒ ወፂአ ምምላሰይ፣ ንሎሚ ምንባረይ። ነፍሰይ ንእግዚኣብሔር ትባርኾ። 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 ከምልኽ ከለኹ ኣምላኸይ ምዃንካ ይሕጎስ ኣለኹ፣ ይሕጎስ ኣለኹ። ኣምላኽ፣ ኣምላኸይ፣ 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 ንጉሰይ፣ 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 ሃሌሉያ። ኢየሱሰይ፣ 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 ኢየሱሰይ። ኤልሻዳይ፣ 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 ኤልሻዳይ። ኣዶናይ፣ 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 ኣዶናይ። እግዚኣብሔር፣ እግዚኣብሔር ብሓዊ ዝምለስ፣ ብህዝቡ ዝግደስ፣ ኣጸቢቑ ዝግደስ። ኣማልኽቲ ኣህዛብ ኣዒንቲ ኣለዎ፣ ግን ኣይርእን እዮም። ኣፍ እውን ኣለዎ፣ ኣይምልሱን እዮም። እግዚኣብሔር፣ እግዚኣብሔር ብሓዊ ዝምለስ፣ ብህዝቡ ዝግደስ፣ ኣጸቢቑ ዝግደስ። ኣምላኽ፣ ኣምላኸይ፣ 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 ንጉሰይ፣ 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 ኢየሱሰይ፣ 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 ፍትወይ፣ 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 ፍትወይ። ነፍሰይ ትደልየካ፣ ነፍሰይ ትደልየካ፣ ነፍሰይ ትደልየካ፣ ነፍሰይ ትጸምኣካ ኣላ፣ ነፍሰይ ትደልየካ፣ ነፍሰይ ትጸምኣካ ኣላ፣ ነፍሰይ ትደልየካ፣ ነፍሰይ ትጸምኣካ ኣላ። ኩሉ ግዜ ምሳኻ ንዘለኣለም ምሳኻ መዋእለይዎ ምሳኻ፣ ምሳኻ ኢየሱስ ምሳኻ ኩሉ ግዜ ምሳኻ ንዘለኣለም ምሳኻ መዋእለይዎ ምሳኻ፣ ምሳኻ ኢየሱስ ምሳኻ። እሮብ ዓይኒ ማያት ከም ትብል ከም ትናፍቕ ነፍሰይ ኣምላኽ ንዓኻ እያ ትናፍቕ። እሮብ ዓይኒ ማያት ከም ትብል ከም ትናፍቕ ነፍሰይ ኣምላኽ ንዓኻ እያ ትናፍቕ። ነፍሰይ ትደልየካ፣ ነፍሰይ ትጸምኣካ ኣላ፣ ነፍሰይ ትደልየካ። ትደልየካ ኣላ፣ ነፍሰይ ትጸምኣካ ኣላ፣ ነፍሰይ ትደልየካ ኣላ፣ ነፍሰይ ትጸምኣካ ኣላ። ካባኻ እንተሰትየስ መሊሰ ኣይጸምእን እየ፣ ብኣኻ እንተረስሪሰስ ፍጹም ኣይደርቕን እየ። መዓስ እሞ ዒላኻ ከም ዒላ ያዕቆብ ኮይኑ፣ ብኣኻ ዝጠለለስ መሊሱ ኣይጸምእን። ካባኻ እንተሰትየስ መሊሰ ኣይጸምእን እየ፣ ብኣኻ እንተረስሪሰስ ፍጹም ኣይደርቕን እየ። መዓስ እሞ ዒላኻ ከም ዒላ ያዕቆብ ኮይኑ፣ ብኣኻ ዝጠለለስ መሊሱ ኣይጸምእን። ሩባታትካ ፈልፋሊ ማይ ህይወት እንድዩ። ሩባታትካ ፈልፋሊ ማይ ህይወት እንድዩ። ነፍሰይ ትደልየካ፣ ነፍሰይ ትደልየካ፣ ነፍሰይ ትደልየካ፣ ነፍሰይ ትጸምኣካ። ገሊኣቶም ብፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግን ኣነ ስምካ እግዚኣብሔር ሓይለይን ዋልታይን ገይረ ኣለኹ። ገሊኣቶም ብፍራስ ይእመኑ፣ ገለ ድማ ብሰረገላታቶም። ኣነ ግን ኣነ ስምካ እግዚኣብሔር ሓይለይን ዋልታይን ገይረ ኣለኹ። ብጽናዩ ኣባኻ ምውካል ሓለፋ ኣለዎ ንስምካ ምእማን። ነዚ ተረዲኤ ናባኻ መጺኤ፣ ተጸግዓኒ ንስኻ ኢኻ ኢለ ትምክሕተይ፣ ቀረባ ልበይ የሱሰይ ኢኻ በይንኻ ዘሎ ናተይ። የሱሰይ ኢኻ በይንኻ ዝብሎ ናተይ፣ ትምክሕተይ፣ ቀረባ ልበይ የሱሰይ ኢኻ በይንኻ ዝብሎ ናተይ። የሱሰይ ኢኻ በይንኻ ዝብሎ ናተይ። ኣብ ቤትካ ዝነብሩስ ብፁዓን እዮም፣ ክንደይ ተዓዲሎም። ኣብ ቤትካ ዝነብሩስ ብፁዓን እዮም፣ ክንደይ ተዓዲሎም። ኣነ እውን ኮይነ ሓደ ካባታቶም፣ ብኣኻ ኮይኑ ተመስገን ኢየሱስ። ኣነ እውን ኮይነ ሓደ ካባታቶም፣ ካባኻ ኮይኑ ተመስገን ኢየሱሰይ። ኣምላኸይ፣ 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 ንጉሰይ፣ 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 የሱሰይ፣ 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 የሱሰይ። ኢየሱስ ጎይታ እዩ። ኢየሱስ ጎይታ እዩ። እግዚኣብሔር ዓቢ እዩ። ሃሌሉያ። ኢየሱስ ጎይታ እዩ። ወይ ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። የሱስ ጎይታ እዩ። ኣሜን። የሱስ ጎይታ እዩ። ኣሜን። ሃሌሉያ። የሱስ ንጉስ እዩ። ሃሌሉያ። ኣሜን። ንሱ ኩሉ ኣምልኾ ይግብኦ እዩ። ኧረ የሱስ ጎይታ እዩ። ሃሌሉያ። ውይ ኣባቴ ረማካቱና ኣባቴ ውይ ቡራካታና ማሻ ኣባቴ ሃሌሉያ ኣባቴ ሃሌሉያ ኣባቴ ውይ ሪማዲና ማሴኬቴ ዲቫ ሳባቲና ኣባዬ ሃሌሉያ ሃሌሉያ የሱስ ጎይታ እዩ። ነፍሰይ ትደልየካ ኣላ፣ ነፍሰይ ትጸምኣካ ኣላ፣ ነፍሰይ ትደልየካ ኣላ፣ ነፍሰይ ትጸምኣካ ኣላ፣ ነፍሰይ ትደልየካ ኣላ፣ ነፍሰይ ትጸምኣካ ኣላ። ኩሉ ግዜ ምሳኻ ንዘለኣለም ምሳኻ መዋእለይ ምሳኻ ምሳኻ የሱስ ምሳኻ እራብ ዓይኒ ማያት ከም ትብል ከም ትናፍቕ ነፍሰይ ኣምላኽ ንዓኻ እያ ትናፍቕ። እራብ ዓይኒ ማያት ከም ትብል ከም ትናፍቕ ነፍሰይ ኣምላኽ ንዓኻ እያ ትናፍቕ። ሃሌሉያ ሃሌሉያ። የሱስ ጎይታ እዩ። ከነምልኾ ኢና ንእግዚኣብሔር። የሱስ ጎይታ እዩ። ሃሌሉያ። መዝሙር ዳዊት እንታይ ዝብል ኣሎ ቃል? መዝሙር ዳዊት 125፣ እቶም ኣብ እግዚኣብሔር ዝውከሉ ግና ኢሉ ከምታ ንዘለኣለም ዘይትናወጽ ከረን ጽዮን እዮም። ሃሌሉያ። ኣብ እግዚኣብሔር ተወኪልካ ኣይትናወጽን ኢኻ። ኣብ እግዚኣብሔር ተወኪሉ ዝናወጽ ሰብ የለን። ኣሜን። ሃሌሉያ። የስ ሃሌሉያ ኣባቴ ሃሌሉያ። ምሕረትካን ለውሃትካን ይስሕበኒ፣ ስኻ ውሽጠይ የለን ዘስግኣኒ፣ ናባይ ተጠብቆ ጽባሕ ጽባሕ፣ ካልእ የለን ብኣኻ ይምካሕ። ኣይብኽእለተይ ሓይሊ ባህና፣ ሰጊረዮ ኣነ ብሳላኻ፣ ሞተይ ሞይትካ ዝሃብካኒ ህይወት፣ ሳላኻ እንድየ ኮይነ ሓዳሽ ፍጥረት። ኣይብኽእለተይ ሓይሊ ባህና፣ ሰጊረዮ ኣነ ብሳላኻ፣ ሞተይ ሞይትካ ዝሃብካኒ ህይወት፣ ሳላኻ እንድየ ኮይነ ሓዳሽ ፍጥረት። ኣይክናወጽን ነገራት ኣይርእን፣ ማዕበል እውን ተኾነ ንስኻ ጸጥ ተብል። ኣይክጭነቕን ነገራት ኣይርእን፣ ጸድፊ እውን ተመጸ የሱሰይ ሃሌሉያ። ኣማኑኤል ኣሎ ኣሎ ውሽጠይ፣ ኣማኑኤል ኣሎ ውሽጠይ፣ ትጠሓሲ ይጥሕስ ቅድመይ፣ ጠሓሲቲ ጠሓሲ ኣለዎይ። ኣማኑኤል ኣሎ ኣሎ ውሽጠይ፣ ኣማኑኤል ኣሎ ውሽጠይ፣ ትጠሓሲ ይጥሕስ ቅድመይ፣ ጠሓሲቲ ጠሓሲ ኣለዎይ። ክትናወጽ እናበለት ዕግርግር፣ ሰላም ኣሎ ውሽጠይ ዘለኣለም ዝነብር። ስለዚ የመስግን ይዝምር ስቕ ኢለ፣ ኣይሽበር ኣይፈርህ ቃል ኪዳኑ ሒዘ ኣነ ኣይሽበር ኣይፈርህ የሱስ ሒዘ ኣነ። ምድሪ ክትናወጽ እናበለት ዕግርግር ሰላም ኣሎ ውሽጠይ ዘለኣለም ዝነብር። ስለዚ የመስግን ይዝምር ስቕ ኢለ ኣይሽበር ኣይፈርህ ቃሉ ሒዘ ኣነ ኣይሽበር ኣይፈርህ የሱስ ሒዘ ኣነ። ኣማኑኤል ኣሎ ኣሎ ውሽጠይ ኣማኑኤል ኣሎ ውሽጠይ። ትጠሓሲ ይጥሕስ ከቅድመይ ጠሓሲ ትጠሓስ ለዋይ ኣማኑኤል ኣሎ ኣሎ ውሽጠይ ኣማኑኤል ኣሎ ውሽጠይ። ትጠሓሲ ይጥሕስ ከቅድመይ ጠሓሲ ትጠሓስ ለዋይ። ኣይክናወጽኒ ነገራት ኣይርእን ማዕበል እውን ተኾነ የሱሰይ ሃሌሉያ። ኣይክጭነቕኒ ነገራት ኣይርእን ጨልፊ እውን ተኾነ የሱሰይ መሳለ። ኣማኑኤል ኣሎ ኣሎ ውሽጠይ ኣማኑኤል ኣሎ ውሽጠይ። ትጠሓሰ የጥሕስ ከቅድመይ ጠሓሲ ጠሓስ ለዋዋይ ኣማኑኤል ኣሎ ኣሎ ውሽጠይ ኣማኑኤል። ትጠሓሲ የጥሕስ ከቅድመይ ጠሓሲ ጠሓስ ለዋዋይ። እምነት ኣሎኒ እምነት ኣሎኒ እምነት ኣሎኒ እምነት ኣሎኒ ኣብቲ ኩሉ ዝኽእል ኣብቲ ኩሉ ዝኽእል ኣብቲ ኩሉ ዝኽእል ኣብቲ ኩሉ ዝኽእል። እምነት ኣሎኒ እምነት ኣሎኒ እምነት ኣሎኒ እምነት ኣሎኒ ኣብቲ ኩሉ ዝኽእል ኣብቲ ኩሉ ዝኽእል ኣብቲ ኩሉ ዝኽእል ኣብቲ ኩሉ ዝኽእል። ካብ ምንታይ ዝፈርህ ካብ ምንታይ ካብ ምንታይ ዝሽበር ካብ ምንታይ ካብ ምንታይ ዝፈርህ ካብ ምንታይ ካብ ምንታይ ዝሽበር ካብ ምንታይ። ሃሌሉያ። እቲ ሓያል ኣሎ ምሳይ እቲ ጅግና ኣሎ ምሳይ እቲ ጠሓሲ ኣሎ ምሳይ የሱስ የሱስ ኣሎ ምሳይ እቲ ብርቱዕ ኣሎ ምሳይ የሱስ ጅግና ኣሎ ምሳይ የሱስ ኣሎ ምሳይ። ካብ ምንታይ ዝፈርህ ካብ ምንታይ ካብ ምንታይ ዝሽበር ካብ ምንታይ ዝፈርህ ካብ ምንታይ ካብ ምንታይ ዝሽበር ካብ ምንታይ። ደበናታት ኩሉ ተዘይተረኣየ ንፋሱን ፈጺሙ እንተዘየነፈሰ ነዚ ጎዳጉደይ ማይ ክመልኦ እዩ ኣብ ቅድሚ እግዚኣብሔር ኩሉ ቀሊል እዩ ኩሉ ቀሊል እዩ። ብምስጋና ክጽበየካ እየ ኩሉ ተለዊጡ ኣነ ክሪኦ እየ ብምስጋና ጥራይ ክጽበየካ እየ ኩሉ ተለዊጡ ኣነ ክሪኦ እየ። ደበናታት ኩሉ ተዘይተረኣየ ንፋሱን ፈጺሙ እንተዘየነፈሰ ነዚ ጎዳጉደይ ማይ ክመልኦ እዩ ኣብ ቅድሚ እግዚኣብሔር። ቀሊል እዩ፣ ኩሉ ቀሊል እዩ፣ ኩሉ ቀሊል እዩ፣ ኩሉ ቀሊል እዩ። ብምስጋና ጥራይ ክጽበየካየ፣ ኩሉ ተለዊጡ ኣነስ ክሪኦየ። ብኣምልኾ ጥራይ ክጽበየካየ፣ ኩሉ ተለዊጡ ኣነስ ክሪኦየ። ከም ንስሪ በኽናፍ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ በኽናፍ ንላዕሊ፣ ከም ንስሪ ንላዕሊ፣ ንላዕሊና፣ ንላዕሊ፣ ንላዕሊና፣ ንላዕሊ፣ ንቕድሚት ኢና፣ ንቕድሚት፣ ንቕድሚት ኢና፣ ንቕድሚት። ሰራዊት ኣምላኽ ንቕድሚት ጥራሕ እዩ ዝኸይድ። ሰራዊት ኣምላኽ ንቕድሚት። ሰራዊት ኣምላኽ ንቕድሚት ጥራሕ እዩ ዝኸይድ። እንደ ንስር ወደ ላይ፣ ወደ ላይ፣ ወደ ላይ። እንደ ንስር ወደ ላይ፣ ወደ ላይ፣ ወደ ላይ። እንደ ንስር ወደ ላይ፣ ወደ ላይ፣ ወደ ላይ። ሃሌሉያ። እንደ ንስር ወደ ላይ፣ ወደ ላይ፣ ወደ ላይ። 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 ንላዕሊና፣ ንላዕሊ፣ ንላዕሊ፣ ንላዕሊ። ንቕድሚት ኢና፣ ንቕድሚት፣ ንቕድሚት ኢና፣ ንቕድሚት። ንላዕሊና፣ ንላዕሊ፣ ንላዕሊና፣ ንላዕሊ። ሰላም አለ ከእሱ ጋር፣ ሰላም አለ፣ ሰላም አለ ከእሱ ጋር፣ ሰላም አለ፣ ሰላም አለ ከእሱ ጋር፣ ሰላም አለ፣ ሰላም አለ ከእሱ ጋር፣ ሰላም አለ። ሃሌሉያ። ሰላም አለ ከእሱ ጋር፣ ሰላም አለ፣ ሰላም አለ ከእሱ ጋር፣ ሰላም አለ፣ ሰላም አለ ከእሱ ጋር፣ ሰላም አለ፣ ሰላም አለ ከእሱ ጋር፣ ሰላም አለ። ይሄ ነው የገባኝ ዝም ብሎ መዘመር ሁኔታው ያለ። ኩነታት እንዳረኣኻ ተሰቢርካ ተዓዊትካ። ኩነታት እንዳረኣኻ ተሰቢርካ ተዓዊትካ። ነገራት እንዳረኣኻ ተሰቢርካ ተዓዊትካ። ኩነታት እንዳረኣኻ ተሰቢርካ ተዓዊትካ። ቡራካታ ደማ። እግዚአብሔርን ማክበር ይሄ ነው የገባኝ፣ ዝም ብሎ መዘመር ሁኔታው ያለ እግዚአብሔር ማመን። እግዚአብሔር አለ፣ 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 ከኔ ጋር አለ፣ ኢየሱስ አለ። እግዚአብሔር አለ፣ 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 ከኔ ጋር አለ፣ ኢየሱስ። በሱ እጅ ነው። ህይወቴ ያለው በሱ እጅ ነው። ነገሬ ያለው በሱ እጅ ነው። ህይወቴ ያለው በሱ እጅ ነው። የሚያሰጋኝ፣ የሚያሰጋኝ እስኪ ማን ነው? የሚያሰጋኝ፣ የሚያስፈራኝ እስኪ ማን ነው? የሚያሰጋኝ፣ የሚያስፈራኝ እስኪ ማን ነው? የሚያሰጋኝ፣ የሚያስፈራኝ እስኪ ማን ነው? ኢየሱስ ጎይታ እዩ። ኢየሱስ ጎይታ እዩ። ኢየሱስ ጎይታ እዩ። ሃሌሉያ። ድብር በል ጸላኢ። ድብር በል ጸላኢ። ኣሜን። ድብር በል ጸላኢ። ኣሜን። ሕርር በል ጸላኢ። ኣሜን። ፑራ ካታዳ ባሳያ። ማሾኮ ቴሬቤሬ ባሶያ። ሬካቶና ባሶ ብራጋዳ ባሴ። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ኣሜን። ሃሌሉያ። ንእግዚኣብሔር ምዝማር ክጥዕም፣ ክጥዕም ንእግዚኣብሔር ምዝማር። ሃሌሉያ። ኣብ ሰፈር ጸላእትኻ ኸዓ ሽዑ ኣውያት ይኸውን። ኣሜን። ኣብ ሰፈር ጸላእትኻ ኸዓ ብኽያት ይኸውን ሽዑ። ኣሜን። ሃሌሉያ። ረባካዳባ ሻማክ ረባጋዳባሴ። Powerful Holy Spirit. Power Holy Spirit. ማካትሮዳባሳ ብራጋዲያ። ማጃካትሮዴ ኬንደሬባ ሶያ። ሃሌሉያ። ክንዝምር ኢና ጌና። ክንዝምረሉ ኢና ንእግዚኣብሔር። የሱስ ጎይታ እዩ። ኣብ ሰፈር ጸላእትና ኣውያት ክኸውን እዩ። ከምኡ ኢሉ ክትልወጥ ካልእ ሰብ ከኣ ክትከውን ኢኻ ኢሉ። ክትልወጥ ካልእ ሰብ ከኣ ክትከውን ኢኻ። ኣሜን። ክትልወጡ ኢኹም። ካልኦት ሰባት ክትኮኑ ኢኹም። ኣሜን። ክትልወጡ ኢኹም። ካልኦት ሰባት ከም ንስሪ፣ ኣሜን። ዋ፣ ስኢልካ ድዩ ከም ንስሪ ኢልካ ምዝማር? ከም ንስሪ እኳ ስኢልካ ኣይዝመርን እዩ በኢየሱስ ስም። ማካታ ፑራ ካታ ዳባባባባ። ፖራ ዳካካካካካካ። ጂሰስ። ጂሰስ። ሃሌሉያ። ክንዝምረሉ ኢና ንእግዚኣብሔር። ከነምልኾ ኢና። ሃሌሉያ። ቻካቶራ ታንዳ። ንሸብሽብ። ሃሌሉያ። እግዚኣብሔር ዓቢ እዩ። እግዚኣብሔር ዓቢ እዩ። እግዚኣብሔር ሰዓሪ፣ እግዚኣብሔር ጠሓሲ። ኦ፣ ላካዳ ባባባባባባ። ኣምላኽ ኣሎ፣ ኣሎ ኣብ ዙፋኑ። ኣምላኽ ኣሎ፣ ኣሎ ኣብ ዙፋኑ። የሱስ ኣሎ፣ ኣሎ ኣብ ዙፋኑ። የሱስ ኣሎ፣ ኣሎ ኣብ ዙፋኑ። ግርማዊ ኣሎ፣ ኣሎ ኣብ ዙፋኑ። ግርማዊ ኣሎ፣ ኣሎ ኣብ ዙፋኑ። ንጉስ ኣሎ፣ ኣሎ ኣብ ዙፋኑ። ንጉስ ኣሎ፣ ኣሎ ኣብ ዙፋኑ። ኣምላኽ ኣሎ፣ ኣሎ ኣብ ዙፋኑ። ኣምላኽ ኣሎ፣ ኣሎ ኣብ ዙፋኑ። የሱስ ኣሎ፣ ኣሎ ኣብ ዙፋኑ። የሱስ ኣሎ፣ ኣሎ ኣብ ዙፋኑ። ግርማዊ ኣሎ፣ ኣሎ ኣብ ዙፋኑ። ግርማዊ ኣሎ፣ ኣሎ ኣብ ዙፋኑ። ንጉስ ኣሎ፣ ኣሎ ኣብ ዙፋኑ። ንጉስ ኣሎ፣ ኣሎ ኣብ ዙፋኑ። ንጉስና የሱስ መራሒ ሰልፍና ካብ ኮነ ንሱ ዝዋግኣልና ዓወት ናይ ግድን እዩ። ሰዓርቲ ኢና፣ ሰዓርቲ ኢና፣ ሰዓርቲ ኢና። ጸላኢ በቃ ትንፋስ የሕጸሮ፣ ሕልምና ኣይሞተን፣ ኣይሞተን ኣሎ። ራእይ ዝሃበ ኣብ ዙፋን ኣሎ፣ ኣብ ዙፋን ኣሎ፣ ኣብ ዙፋን ኣሎ። ንጉስና የሱስ መራሒ ሰልፍና ካብ ኮነ ንሱ ዝዋግኣልና ዓወት ናይ ግድን። ሰዓርቲ ኢና፣ ሰዓርቲ ኢና፣ ሰዓርቲ ኢና። ጸላኢ በቃ ትንፋስ የሕጸሮ፣ ሕልምና ኣይሞተን። ኣይሞተን፣ ኣይሞተን፣ ኣይሞተን ኣሎ። ራእይ ዝሃበ ኣብ ዙፋኑ ኣሎ፣ ኣብ ዙፋኑ ኣሎ፣ ኣብ ዙፋኑ ኣሎ። መንግስቲ ኢየሱስ እናሰዓረ ትኸይድ ኣላ እናሰሰለ። ተመራሚሮም ኣይበጽሕዋን እዮም፣ ብስጋን ደምን ኣይትብጻሕን። መንግስቲ ኢየሱስ እናሰዓረ ትኸይድ ኣላ እናሰሰለ። ተመራሚሮም ኣይበጽሕዋን እዮም፣ ብስጋን ደምን ኣይትብጻሕን። ከካሊ ዘይብሉ ዘይዕገት ሰራዊት ተሲኡ፣ ስራሕ ኣጋንንቲ ከፍርስ ብሊቶ ጨቂኑ፣ ጉድካይ ዘሪኡ በልዎ ንሰይጣን ተመሊሱ፣ በረራት ብሓይሊ ንግለጽ ኣኺሉ ዘመን መጺኡ። ኣምላኽ ኣሎ፣ ኣሎ ኣብ ዙፋኑ። ኣምላኽ ኣሎ፣ ኣሎ ኣብ ዙፋኑ። ንጉስ ኣሎ፣ ኣሎ ኣብ ዙፋኑ። ንጉስ ኣሎ፣ ኣሎ ኣብ ዙፋኑ። ከልካሊ ዘይብሉ ዘይዕገት ሰራዊት ተንሲኡ፣ ስራሕ ኣጋንንቲ ከፍርስ ውዲቱ ጨዲሩ፣ ጉድካዩ ጸዲቕካ በልዎ ንሰይጣን ዘመን መጺኡ። ብቕንኣት ብሓይሊ ንግለጸሉ ኣኺሉ ዘመን መጺኡ። ኣምላኽ ኣሎ፣ ኣሎ ኣብ ዙፋኑ። ኣምላኽ ኣሎ፣ ኣሎ ኣብ ዙፋኑ። ኢየሱስ ኣሎ፣ ኣሎ ኣብ ዙፋኑ። ኢየሱስ ኣሎ፣ ኣሎ ኣብ ዙፋኑ። መንግስቲ ኢየሱስ እናሰዓረ ትኸይድ ኣላ እናሰሰለት። ተመራሚሮም ኣይበጽሕዋን እዮም፣ ብስጋን ደምን ኣይትብጻሕን። መንግስቲ ኢየሱስ እናሰዓረት ትኸይድ ኣላ እናሰሰለት። ተመራሚሮም ኣይበጽሕዋን እዮም፣ ብስጋን ደምን ኣይትብጻሕን። ከልካሊ ዘይብሉ ዘይዕገት ሰራዊት ተንሲኡ፣ ስራሕ ኣጋንንቲ ከፍርስ ውዲቱ ጨዲሩ፣ ጉድካዩ ጸዲቕካ በልዎ ንሰይጣን ዘመን መጺኡ። ብቕንኣት ብሓይሊ ንግለጸሉ ኣኺሉ ዘመን መጺኡ። ሃሌሉያ! ንስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ። ንስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ። ኢየሱስ፣ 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 ኢየሱስ። ንስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ። ንስኻ በይንኻ ሰዓሪ ምዃንካ፣ ሓያል ተዋጋኢ የሱሰይ በይንኻ። ዘይተጸበኹ ዘገርም ግብሪ ምግባር ልማድካ። ኣነ ዘይተጸበኽዎ ዘገርም ግብሪ ምግባር ልማድካ። ኣነ ዘይተጸበኽዎ ዘገርም ግብሪ ምግባር ልማድካ። ኣነ ዘይተጸበኽዎ ዘገርም ግብሪ ምግባር ልማድካ። ሓድሽ ነገር ምግባር ልማድካ ዝኾነ፣ ሓድሽ ነገር ምግባር ልማድካ ዝኾነ፣ ዘይከኣል ምፍጣር ልማድካ ዝኾነ፣ ዘይከኣል ምፍጣር ልማድካ ዝኾነ። ውሪት ሃረር ኢሉ ልበይ ዝኸበዶ ፍቕሪ እግዚኣብሔር እዩ። ልበይ ዝኸበዶ ምሕረት እግዚኣብሔር እዩ። ልበይ ዝኸበዶ ውሪት እግዚኣብሔር እዩ። ልበይ ዝኸበዶ ከም ዝተበልኩኒ ከመይ ኢለ እየ ዝገልጾ? ከም ዝተበልኩኒ ከመይ እንተዘመርኩኒ ከመይ ኢለ እየ ዝገልጾ? እንተሸብሸብኩኒ ከመይ ኢለ እየ ኣይኮንኩን ከመይ ኢለ እየ ዝሞት። ውዲት እግዚኣብሔር እዩ ልበይ ዝኸበዶ። ፍቕሪ እግዚኣብሔር እዩ ልበይ ዝኸበዶ። ምሕረት እግዚኣብሔር እዩ ልበይ ዝኸበዶ። ፍቕሪ እግዚኣብሔር እዩ ልበይ ዝኸበዶ። እንተዘበለኩኒ ከመይ ኢለ እየ ዝገልጾ። እንተጨብጨብኩኒ ከመይ ኢለ እየ ዝገልጾ። እንተዓለልኩኒ ከመይ ኢለ እየ ዝገልጾ። እንተዘለልኩኒ ከመይ ኢለ እየ ዝገልጾ። ከመይ ከመይ ተበልኩ ከመይ እዩ ዝሕሸካ። ናይ በይንኻ ተኾንኩ ሽዑ ዶ ይጥዕመካ። ከመይ ከመይ ተበልኩ ከመይ እዩ ዝሕሸካ። ናትካ ጥራይ ሽዑ ዶ ይሕሸካ። ሃሌሉያ። ክበር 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 ዋይ ኣባቴ፣ ክበር ዋይ ኣባቴ፣ ክበር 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 ክበር። ከመይ ከመይ ተበልኩ ከመይ እዩ ዝሕሸካ። ሽዑ ዶ ይጥዕመካ። ኦሆ። ክበር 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 ንገስ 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 ኣብ ልዕሊ ማያት ጎደና ኣሎካ። ኣብ ልዕሊ ማያት ጎደና ኣሎካ። ሃሌሉያ። ጎደና ኣሎካ። ኣባቴ ፍሉይ ይመስለካ። ይምጻእ እልልታ ድምፂ ወቓዕታ ኣብ ማእከል ህዝቡ ከቢሩ ጎይታ። ይምጻእ እልልታ ድምፂ ወቓዕታ ኣብ ማእከል ህዝቡ ከቢሩ ጎይታ። ኣባቴ ሻካታራባዳባሶያ። ሃሌሉያ። ሃሌሉያ። ኢየሱስ ሃሌሉያ። ኣባቴ ቴንክ ዩ መንፈስ ቅዱስ። ኣባቴ ነመስግነካ ኣለና። ኧረ ክብሪ ግባእካ እግዚኣብሔር። ውይ ኣባቴ ሃሌሉያ። የእውነት መንፈስ፣ መንፈስ ቅዱስ፣ መንፈስ ቅዱስ፣ መንፈስ ቅዱስ። ኢየሱስ ጎይታ እዩ። ኢየሱስ ጎይታ እዩ። እግዚኣብሔር ባርኽኩም። እግዚኣብሔር ባርኽኩም። እግዚኣብሔር ባርኽኩም። እግዚኣብሔር ከኣ ይባርኸኒ ንዓይ። ንዓይ ከኣ ይባርኸኒ። እግዚኣብሔር ይባርኸኒ። እግዚኣብሔር ባርኽኩም። እግዚኣብሔር ከኣ ይባርኸኒ። ሃሌሉያ። ቴንክ ዩ። አመልካለሁ እጆቼን አንስቼ፣ ጥያቄ ሁሉ ረስቼ፣ ዓላማዬ አንተ ብቻ ነህ። ክብር ሳልል፣ ኦ ኢየሱስ፣ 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 ኦ ኢየሱስ፣ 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 ኦ ኢየሱስ፣ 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 ኦ ኢየሱስ፣ ኢየሱስ፣ ኢየሱስ። ቅጥር ሰርተህ እኔም ከበህ፣ ኦ እንደ ዓይኔ ብሌን ተጠንቅቀህ፣ አቤት ጥበቃ፣ አቤት ጥበቃ፣ ጥበቃ ያስገርመኛል። ኦሆ ከክፉ ሁሉ፣ ሁሉ አድነኛል። አሃ እግዚአብሔር መሪ ነህ፣ ሁሌ መራኛ፣ ከርግርግ ከጭቃ እኔ ያወጣኛል ከድቅድቅ ከጭቃ እኔ ያወጣኛል። ኦ ኢየሱስ፣ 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 ኦ ኢየሱስ፣ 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 ኦ ኢየሱስ፣ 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 ኦ ኢየሱስ፣ ኢየሱስ፣ ኢየሱስ። ኣይለይኻ ኢየሱሰይ፣ ክብረተይ ኢኻ። ሃሌሉያ። ኢየሱሰይ፣ ናትካ ምህላው እኮ እዩ። ኢየሱስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታ እዩ። ክብሪ ንእግዚኣብሔር ኣምጽኡ። ሃሌሉያ። ኣምላኽ ኣብ ማእከልና ኣሎ። ኣሜን። እግዚኣብሔር ኣብ ማእከልና ኣሎ። ኣምላኽ ኣብ ማእከልና ኣሎ። ኧረ እግዚኣብሔር ኣብ ማእከልና ኣሎ። ኣምላኽ ኣብ ማእከልና ኣሎ። እግዚኣብሔር ኣብ ማእከልና ኣሎ። እቲ ኩሉ ዝኽእል ኣምላኽ ኣብዚ ቦታ ኣሎ። ኣሜን ዶ? መንፈስ ኣምላኽ ኣብዚ ቦታ ኣሎ። ናይ እግዚኣብሔር መንፈስ ኣብዚ ቦታ ኣሎ። ምሳኺ፣ ምሳኻ ኣሎ። ኣሜን ዶ? ኣብዚ ቦታ ኣሎ። ሃሌሉያ። ኣብዚ መሰውኢ መንፈስ ኣምላኽ ኣሎ። ኣሜን ዶ? ናይ እግዚኣብሔር ሓይሊ ኣብዚ ቦታ ኣሎ። ሊፕራካሳታ ፓያማንዳ። እስኪ ዓው ኢልኩም ኣሜን በሉ። እስኪ ዓው ኢልኩም ኣሜን በሉ። ናይ እግዚኣብሔር መንፈስ ኣብዚ ቦታ ኣሎ። ኣሜን ዶ? ናይ እግዚኣብሔር ደበና ኣብዚ ቦታ ኣሎ። ናይ እግዚኣብሔር ሓይሊ ኣብዚ ቦታ ኣሎ። ናይ እግዚኣብሔር ደበና ኣብዚ ቦታ ኣሎ። መንፈስ ኣምላኽ ኣብዚ ቦታ ኣሎ። ኣሜን ዶ? ሓይሉ ከርኢ ኣብዚ ቦታ ኣሎ። ኣሜን ዶ? ናይ እግዚኣብሔር ክብሪ ኣብዚ ቦታ ኣሎ። ሊፕራካቶስ ካማንዳ ፓታያ። ክንጽሊ ኢና ንቁሩብ ደቃይቕ። ሃሌሉያ። ዤሌ ብራካሱ ብራሃታ ቫና ማንዳ። ዤኬቴ ፔፔ። ራካታ ሳካታ ብራካታ ያማንዳ። ዤኬቴ ብሬኬቴ ብሬኬቴ። ላፓፓፓፓፓፓፓ። ጸልዩ እስኪ ብልሳን። ሃሌሉያ። ንቁሩብ ደቃይቕ ጸልዩ። ሃሌሉያ። ራካቶስ ካማንዳ። ኣነ ህልውና ናይ መንፈስ ቅዱስ ኣብዚ ቦታ ፊል ይገብሮ ኣለኹ። መንፈስ ኣምላኽ መሊኡ ኣሎ ኣብዚ ቦታ። ሃሌሉያ። ደበና ክብሪ እግዚኣብሔር ኣብዚ ቦታ ኣሎ። ናይ እግዚኣብሔር ሓይሊ ኣብዚ ቦታ ኣሎ። ናይ እግዚኣብሔር መንፈስ ኣብዚ ቦታ ኣሎ። እዚ ቦታ መሊኡ ኣሎ። ሃሌሉያ። ደበና ክብሪ መሊኡ ኣሎ። ሃሌሉያ። ሼኬቴ ፕራዳማ ማንታ ካፓ ያራባሳታ ኤሌ ቤኬቴ ራማንዳ ሰባ ሸበበበበበበበበበ ሼኬቴ ባራባታያ። ጸልዩ፣ ጸልዩ። ራካቶ ባታማንዳ ሸኪ ራካታያ። ሓይሊ ኣምላኽ ኣሎ ኣብዚ ቦታ። ሃሌሉያ። ህልውነት እግዚኣብሔር ኣሎ። ሃሌሉያ። ጸጋ ናይ እግዚኣብሔር ዓዚዝ ኣሎ ኣብዚ ቦታ። ሓይሊ ዝህብ መንፈስ ኣሎ ኣብዚ ቦታ። ዘልዕል መንፈስ ኣሎ ኣብዚ ቦታ። ዘበርትዕ መንፈስ ኣሎ ኣብዚ ቦታ። ሓይሊ ዘቐብል መንፈስ ኣሎ። ናይ እግዚኣብሔር መንፈስ። ሃሌሉያ። ራካታ ባያ ሸበበበበበበበበ ራካቶ ባታና ላማንዶስ ካፓፓፓ ሸከተ ብራዶ ናማንዳ። ጸልዩ፣ ጸልዩ፣ ጸልዩ። ሪካቶ ቫናማ ሸከተ ብራዳያ ራካቶ ፓራማንዳ ሸሊብራዶስ ካማንዳ። ናይ እግዚኣብሔር መንፈስ፣ ሃሌሉያ፣ ኣብዚ ቦታ ኣሎ። ሃሌሉያ። ኣብ ማእከልኪ ኣሎ። ሃሌሉያ። ናይ እግዚኣብሔር መንፈስ፣ ሃሌሉያ። ምስጢር ዝገልጽ መንፈስ፣ ሃሌሉያ። ሓይሊ ዝህብ መንፈስ ራፓታ ሸከተ ብሬከተ ብራዳና ማንዳ። ጸልዩ እስኪ ንቁሩብ ደቃይቕ። ሃሌሉያ። ራፓካቶስ ካፓንዳ ሸሌብሬከተ ብራዳ ያማንዳ ራካቶ ፓካታያ። ናይ እግዚኣብሔር መንፈስ፣ ሃሌሉያ። ላካቶ ፓካታ ካታ ካታ ማንታ ካቶ ራባባባባባ። ጸልዩ። ሃሌሉያ። ሎሚ ብሓይሊ ተጓነፈኒ በሎ። ኣነ ኣብዚ ቦታ ፊል ይገብሮ ኣለኹ። ሃሌሉያ። መንፈስ ኣምላኽ ዓዚዝ ኣሎ። ሃሌሉያ። ሎሚ ከቢድ መንፈስ ኣሎ። ሃሌሉያ። ሎሚ ሓይሊ ዝህበካ መንፈስ ኣብዚ ቦታ ኣሎ። ቅብኣት ናይ እግዚኣብሔር ኣብዚ ቦታ ኣሎ። ጸጋ ናይ እግዚኣብሔር ኣብዚ ቦታ ኣሎ። ካብ ዙፋን ዝኾነ፣ ሃሌሉያ፣ ጽሩይ መንፈስ፣ ሃሌሉያ፣ ክብሪ ዘለዎ መንፈስ፣ ሃሌሉያ፣ ሓይሊ ዘለዎ መንፈስ፣ ሃሌሉያ፣ ብርታዐ ዘለዎ መንፈስ፣ ሃሌሉያ። ላካቶ ባራናማያ ሸበበበበበበበበ። ጸልዩ፣ ጸልዩ። ሃሌሉያ። ሎሚ ሓይልኻ ይርከበኒ እንዳበልኩም፣ ሎሚ መንፈስ ኣምላኽ፣ ሎሚ ብኣይ ሕለፍ። ሃሌሉያ። ሎሚ ብርታዐኻ ይርከበኒ፣ ሎሚ ሓይልኻ ይርከበኒ። ሎሚ ምሳኻ ዝራኸበሉ መዓልቲ እዩ። ሎሚ ፍሉይ መዓልቲ እዩ። ሃሌሉያ። ራካቶ ባታና ሸበበበበበበበበ ራካቶ ፓራዳያ። ጸልዩ፣ ጸልዩ፣ ጸልዩ። ሃሌሉያ። ሊፍራካቶስ ከማያ ጀሊብራካታ ማታ ኮፓያ። ሎሚ ሃሌሉያ ሓይሊ ትዕጠቐሉ መዓልቲ እዩ። ሎሚ ሓይሊ ትዕጠቐሉ መዓልቲ እዩ። ሎሚ ክርስትናኻ ክልወጥ እዩ። ሃሌሉያ። ሎሚ ናብራኻ ክልወጥ እዩ። ሃሌሉያ። ሎሚ መጻኢኻ ክልወጥ እዩ። ሃሌሉያ። ሎሚ ትሓስቦ ዘበለ ኣምላኽ ክፍጽሞ እዩ። ሎሚ ዝመደብካዮ ኣምላኽ ክፍጽሞ እዩ። ራፓካ ሶፓታ ዤኬቴ ፕሬዴኬቴ ሊፕራካታያ። ጸልዩ እስከ ሃሌሉያ። ንቁሩብ ደቃይቕ ብልሳን ጸልዩ። ነፍሲ ወከፍኩም ልሳን ይጸሊ። ሃሌሉያ። ሊፕራንዳስ ኮማንዳ። ንመንፈስ ኣምላኽ እንዳዓደምኩሞ ኣይኖ ይፈልጥ እየ በልዎ። መንፈስ ኣምላኽ ኣብዚ ቦታ ከም ዘለኻ ይፈልጥ እየ። ኣብዚ ቦታ ከም ዘለኻ ይፈልጥ እየ። ብኽብሪ ኣብዚ ቦታ ከም ዘለኻ ይፈልጥ እየ። ሎሚ ህይወተይ ይለወጥ እግዚኣብሔር። ሎሚ ተለዊጠ ክወፅእ ካብዚ ቦታ። ሎሚ ፈጢነ ክወፅእ ካብዚ ቦታ። ሎሚ ሓይለ ክወፅእ ካብዚ ቦታ። ሎሚ ሓይለይ ክሕደስ እግዚኣብሔር። ሎሚ ድኻመይ ዘበለ ውሰዶ። ሎሚ ብርታዐኻ ሃበኒ እግዚኣብሔር። ላፓካትሳካታያ። ጸሊ ጸሊ ሪካቶሳ። ኦሆ ሊፕራካቶስ ካማንዳ። ጸልዩ ንክልተ ደቂቕ። ሃሌሉያ። ልሳን ጸልዩ። ሃሌሉያ። ራባካቶስ ካማንዳ ዠሌብሬዴከሌ ፍሬኔ ማንዳ። ቃል ኣምላኽ ከምኡ እዩ ዝብል። ሃሌሉያ። ቃሉ ልኢኹ ፈወሶም ኢሉ፣ ካብ ጎዳጉዶም ድማ ኣናገፎም ኢሉ። ሎሚ ናይ ቃልካ ሓይሊ ይርከበኒ በልዎ። ሃሌሉያ። ሎሚ መንፈስ ኣምላኽ ሃሌሉያ ብህይወተይ ይሕለፍ። ሃሌሉያ። በገልግሎተይ ይሕለፍ። መዲበዮ ዘለኹ ናብራ ኩሉ ሕለፎ እግዚኣብሔር። ሎሚ ዣካቶ ፓንታካ ሌፕሬኬቴፓያ ዠበበበበበበ ሊካቶ ፓንታካ ማቶ ሰባ። ወሊድካኒ ኢኻ እቲ መስቀል። ማታካ ሱብራሃትያ። ወሊድካኒ ኢኻ ብሞትካ ፍረ ጻዕርኻ እንዴ። ዘምሮ እስከ ሃሌሉያ ንክልተ ደቂቕ። ሃሌሉያ። ወሊድካኒ ኢኻ ብሞትካ ፍረ ጻዕርኻ እንዴ ናይ ደምካ ስለይ ዝወዓልካ ኣብ መስቀል ቀራንዮ ነዚ እንድያ እዛ ነብሰይ ንስምካ ተዕብዮ። ስለይ ዝወዓልካ ኣብ መስቀል ቀራንዮ ነዚ እንድያ እዛ ነብሰይ ንስምካ ተዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። እስኪ ዓይንኹም ጨፊንኩም ዘምሩ። ሃሌሉያ። ፍቕሪ ዓይንኹም ጨፍኑ። ሃሌሉያ። ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። ወሊድካኒ፣ ወሊድካኒ ኢኻ ብሞትካ ፍረ ጻዕርኻ እንዴ ናይ ደምካ። ወሊድካኒ ኢኻ ብሞትካ ፍረ ጻዕርኻ እንዴ ናይ ደምካ ስለይ ዝወዓልካ ኣብ መስቀል ቀራንዮ ነዚ እንድያ እዛ ነብሰይ ንስምካ ተዕብዮ። ስለይ ዝወዓልካ ኣብ መስቀል ቀራንዮ ነዚ እንድያ እዛ ነብሰይ ንስምካ ተዕብዮ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። ወሲድካዮ ስርሐይ ተፈጸመ ኢልካ ተፈጸመ። ኦሆ ሃሌሉያ። ሓደ ከይጎደለ ተፈጸመ ኢልካ። ተራኸቡ ምስ መንፈስ ንቁሩብ ደቃይቕ። ሃሌሉያ። ሰሪሕካዮ ስርሐይ ውዕለት የሱስ እንዳዘከርኩም፣ ተፈጸመ። ውዕለት የሱስ እንዳዘከርኩም ተራኸቡ። ሃሌሉያ። ተፈጸመ። ኣምላኽ ዝገበረልኩም እንዳዘከርኩም። ሓደ ከይጎደለ። ተፈጸመ ኢልካ ተፈጸመ። ናይ ዘለኣለም፣ ናይ ዘለኣለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ ኢየሱስ ኣሎኒ። ናይ ዘለኣለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ ኢየሱስ ኣሎኒ። ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ከይጎደለ ተፈጸመ ኢልካ ተፈጸመ። ሰሪሕካዮ። ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ከይጎደለ። ሃሌሉያ። ተፈጸመ ኢልካ። ኧረ እንደገና ሰሪሕካዮ እስኪ በለው። ሃሌሉያ። ሰሪሕካዮ ስርሐይ ተፈጸመ ኢልካ ተፈጸመ። ሓደ ከይጎደለ ተፈጸመ ኢልካ። ኧረ እንደገና ሰሪሕካዮ፣ ተኣመንዎ፣ ሰሪሕካዮ በልዎ። ሰሪሕካዮ ስርሐይ ተፈጸመ ኢልካ። ስራሕካ ወዲእዎ ኢየሱስ፣ ሃሌሉያ። ስራሕካ ወዲእዎ እዩ። ሓደ ከይጎደለ ተፈጸመ ኢልካ። ኧረ ናይ ዘለኣለም ህይወት። ናይ ዘለኣለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ናይ ዘለኣለም ህይወት ዝሃበኒ፣ ሓጢኣተይ ዘርሓቐ ገንሸል ኣምላኽ የሱስ ኣሎኒ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። ፍቕሪ እንዲኻ፣ ፍቕሪ እንዲኻ፣ ፍቕሪ እንዲኻ የሱስ ብባህሪኻ። ሓያል፣ ሓያል እንዲኻ፣ ሓያል እንዲኻ፣ ሓያል እንዲኻ የሱስ ብባህሪኻ። ሃሌሉያ፣ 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 ሃሌሉያ። ስሙ ይባረክ። ሃሌሉያ። ክባርኾ ንስምካ። ሼሌብራካ ሱፕራዲማንዳ ሊብራካ ሶፓታያ። ሃሌሉያ። ሽም ኣምላኽና ብሩኽ ይኹን። ኣሜን። ስም እግዚኣብሔር ኣምላኽ ብሩኽ ይኹን። እረ ስም እግዚኣብሔር ብሩኽ ይኹን። ስም እግዚኣብሔር ኣምላኽ ብሩኽ ይኹን። ስም እቲ ኣብ መስቀል ዝወለደኪ የሱስ ብሩኽ ይኹን። ስም እቲ ዘድሓነካ ኣምላኽ ብሩኽ ይኹን። ስለቲ ስራሕ ዝፈጸመልካ እግዚኣብሔር ስሙ ብሩኽ ይኹን። ሃሌሉያ። ኣሜን ዶ? ሎሚ ናይ ሓይሊ መዓልቲ። ኣሜን። ሎሚ ናይ ክብሪ መዓልቲ እዩ። ሎሚ ናይ ብርሃን መዓልቲ። ኣሜን ዶ? ሎሚ ብህይወትካ ሓይሊ ክትውስኽ ኢኻ። ሎሚ ብህይወትካ ሓይሊ ክትውስኽ ኢኺ። ብሽም የሱስ ሓይሊ ክትውስኽ ኢኻ። ሎሚ ሓይሊ ክትውስኽ ኢኺ። ሎሚ ኣብ ክርስትናኺ ክትፈጥኒ ኢኺ። ኣሜን ዶ? ሎሚ ሓይሊ ክትውስኽ ኢኻ። ኣሜን ዶ? ኣብ ክብሪ ክትመላለስ ኢኻ። ኣብ ጽዮን ክትመላለስ ኢኻ። ኣብ በረኽቲ ክትመላለስ ኢኺ። ክብሪ ምጽኡ ንእግዚኣብሔር። ሃሌሉያ። ፍቕሪ ኣምላኽ ኮፍ ክትብሉ ኢኹም። ሃሌሉያ። ኢየሱስ ክርስቶስ ጎይታ እዩ። ኣምላኽና ሰናይ። እንቋዕ ደሓን መጻኹም። እንቋዕ ደሓን መጻኹም። ኧረ እንቋዕ ደሓን መጻኹም። ፍሽኽ ኢልኩም እስኪ እንቋዕ ደሓን ጸናሕካ በሉ። እንቋዕ ደሓን መጻኹም። ክብሪ ንእግዚኣብሔር ይኹን። ኣሜን። ኣምላኽና ሰናይ እዩ። ካብ ምሕረቱ ዝተላዕለ ሎሚ ኸኣ ተራኺብና ኣለና። እግዚኣብሔር ይባረኽ። ሎሚ ድማ እግዚኣብሔር ሓድሽ ነገር ኣለዎ። ኣሜን። ኣብ ቃሉ ሓድሽ ነገር ኣለዎ። ኣብ መንፈሱ ሓድሽ ነገር ኣሎ። ኣሜን ዶ? ሎሚ ምስቲ ሓድሽ ዝኾነ እግዚኣብሔር ክንራኸብ ኢና። ኣሜን። ብጣዕሚ እዩ ደስ ዝብል። ከምዚ ኢለ ክርእየኩም ከሎ ኩላትኩም ሻይን ትገብሩ ኣለኹም። ሃሌሉያ። እስኪ ስሌኹም ንኣምላኽ ኣመስግንዎ። ሃሌሉያ። ክብሪ ንየሱስ ይኹን። ናብዚ ቃል ከካፍል ክመጽእ ከለኹ ጎይታ ሓደ ቃል ኣብ ልበይ ኣቐሚጡ። እሱ ኸኣ እንታይ ድብል እዩ? ብተልእኾ ምምልላስ ዝብል እዩ። ሃሌሉያ። ክብሪ ንየሱስ ይኹን። ኣሜን። እዚ ቃል ጎይታ እዩ ኣብ ልበይ ኣምጺዎ። ተልእኾ ዝብል ሓሳብ ኣብ ልበይ ኣምጺኡ። ብተልእኾ ምምልላስ ወይ ብተልእኾ ምንባር ወይ ድማ ኣብ ውሽጢ ተልእኾ ኾንካ ምንባር ዝብል እዩ። ሃሌሉያ። ምናልባት ክንደይኖ ትዝክርዎ ዝሓለፈ ጽቡቕ ትምህርቲ መንፈስ ኣምላኽ ምሂርና ነይሩ። ዝሓለፈ ሰንበት ናይ ምጉያይን ምጥሓስን ኣዋጅ፣ ነዛ ወርሒ እዚኣ ብናይ ምጉያይን ምጥሓስን ኣዋጅ ትብል ኣቲናያ። ክብሪ ንእግዚኣብሔር ይኹን። ገና ኸኣ ምጉያይ ይኸውን ኣሎ። ኣሜን። እስከ ካብዚ ንላዕሊ ክጎየ እየ በሉ። ካብዚ ንላዕሊ ክፈጥን እየ በሉ። ካብዚ ንላዕሊ ክጎየ እየ በሉ። ክብሪ ንኣምላኽ ይኹን። ንምንታይ እየ ምስኡ ከተሓሕዞ ደልየ? ዝሓለፈ ኩላትና ከም ዝዝክሮ ናይ ምጉያይ ስትራተጂ ዝብል መንፈስ ኣምላኽ ምሂርና ነይሩ። ብድሕሪኡ እውን ካብ ምጉያይ ሕልፍ ዝበለ ኸኣ ከመይ ጌርካ ትጥሕስ ዝብል ትምህርትታት ተማሂርና። ኣዝዩ ጽቡቕ ዝኾነ ትምህርቲ ተማሂርና ማለት እዩ ዝሓለፈ። ምስኡ ኣተኣሳሲረ ነዚ ሓሳብ እዚ ከምቲ ጎይታ ዝረድኣኒ ክዛረቦ እየ ማለት እዩ። ክብሪ ንኣምላኽ ይኹን። ብተልእኾ ምምልላስ እንታይ ማለት እዩ? ንኣብነት ዝሓለፈ ኣፖስትል ክምህረና ከሎ ምጉያይን ምጥሓስን ኢሉ። ስለዚ ሰብ ተልእኾ ከይሓዘ ይጎይ እንድሕር ኣሎ፣ ትርጉም ኣብ ዘይብሉ ጉያ ይጎይ ኣሎ ማለት እዩ። ሓደ ተልእኾ ከይሓዘ እንድሕር ይፈጥን ኣለኹ ኢሉ፣ ምንም ትርጉም ኣብ ዘይብሉ ነገር እዩ ይፈጥን ዘሎ ማለት እዩ። ናበየናይ ዕላማ ይፈጥን ኣሎ? እንታይ ዓይነት ተልእኾ ሒዙ እዩ ዝጎይ ዘሎ? ምክንያቱ ስቕ ኢልካ ኣይትጎይን ኢኻ። ዝሓለፈ ኣምጺዎ ነይሩ። ብዛዕባ ኣብ ፕራክቲካል ኣብ ምድሪ ብናይ ስጋ ጎየይቲ ኢሉ ኣምጺዎ ነይሩ ማለት እዩ። ምክንያቱ ናይ ስጋ ጎየይቲ ክጅምሩ ከለዉ መበገሲ ኣለዎም፣ መወዳእታ ከኣ ኣለዎም ማለት እዩ ኢሉ ብምግላጽ ኣምጺዎ ነይሩ። ክብሪ ንእግዚኣብሔር ይኹን። ሕጂ እዚ መወዳእታ ተልእኾ እዩ። ተልእኾ ዘይብሉ ሰብ እንድሕር ይጎይ ኣሎ ኮይኑ ትርጉም ዘይብሉ ጉያ እዩ ዝጎይ ዘሎ ማለት እዩ። ስለዚ ናይ ግድን ኣብ ተልእኾ ኾንካ ኢኻ ክትጎይ ዘለካ። ኣብ ውሽጢ ተልእኾ ኾንካ ኢኻ ክትመላለስ ዘለካ። ነዚ እየ ነቲ ርእስቲ ኣምላኽ ተልእኾ ዝብል ሓሳብ ምስ ሃበኒ ብተልእኾ ምምልላስ ኢለ ኣርእስቲ ሂበ ማለት እዩ። ክብሪ ንየሱስ ይኹን። ኣሜን። ስለዚ ኣብ ሓድሽ ኪዳን ነፍሲ ወከፍ ኣማኒ ተልእኾ ኣለዎ። እስኪ ተልእኾ ኣለኒ በሉ። ተልእኾ ኣለኒ በሉ። ነፍሲ ወከፍ ሰብ ተልእኾ ኣለዎ። ነፍሲ ወከፍ ሰብ ማለት እዩ። ነፍሲ ወከፍ ሰብ ተልእኾ ኣለዎ። እቲ ቀዳማይ ተልእኾ ናይ ነፍሲ ወከፍና ነታ ዝተቐበልናያ ህይወት ንኽንሕልዋ እዩ ተልእኾና። ቀዳማይ ተልእኾ ምምስካር ኣይኮነን። ቀዳማይ ተልእኾ ምግልጋል፣ ምዝማር ገለ ኣይኮነን። ቀዳማይ ተልእኾ ነታ ክርስቶስ ዝሃበና ክብርቲ ህይወት ንዓኣ ሓሊና ስጋዕ መወዳእታ ምብጻሕ ቀዳማይ ተልእኾ ናይ ነፍሲ ወከፍ ኣማኒ። ናይ ነፍሲ ወከፍ ኣማኒ ቀዳማይ ተልእኾ እዚ። ተልእኾ ማለት ባይ ዘ ወይ ሓደ ኣካል ወይ ሓደ ፐርሰን ሓደ ተልእኾ ይህበካ፣ ነዚ ነገር እዚ ኣብጽሓዮ ይህበካ እሞ እቲ ዝቕበል ሰብ እዩ ተልእኾ ተቐቢሉ ዝበሃል፣ ዕላማ ተቐቢሉ ዝበሃል ወይ ከዓ ሓደራ ተቐቢሉ ዝበሃል ማለት እዩ። ስለዚ ቀዳማይ ንሕና ከም ናይ ሓድሽ ኪዳን ኣመንቲ ነታ ዝተቐበልናያ ህይወት ናይ ምሕላው ተልእኾ ኣለና። ክብሪ ንእግዚኣብሔር ይኹን። ኣሜን። ስለዚ ክርስትናና ብተልእኾ ክኸውን ኣለዎ ማለት እዩ። ክርስትናና ብተልእኾ ክኸውን ኣለዎ። ሕጂ ሓደ ነገር ክነግረኩም። ኣብ ምድሪ ብዙሕ ክርስትያን እዩ ዘሎ፣ ተልእኾ ዘለዎ ግን ውሑድ እዩ። ኣብ ምድሪ ለውጢ ዘምጽኡ ኸኣ ተልእኾ ዘለዎም እዮም። ሓደራ ዝተቐበሉ እዮም። ምኽንያቱ ተልእኾ እዩ ንኽትሰርሕ ዝገብረካ እምበር ክርስትያን ብምዃንካ ጥራይ ክትሰርሕ ኣይገብረካን እዩ። ስለዚ ናብ ቸርች ክትመጽእ ከለኻ ኣምላኽ ከም ዝለኣኸካ ኢኻ ትመጽእ፣ ተልእኾ ሒዝካ ኢኻ ትመጽእ። ቃል ኣምላኽ ንኽትሰምዕ ክትመጽእ ከለኻ ኣምላኽ ነቲ ቃል ኣምላኽ ንኽትሰምዖ ይልእኸካ ከም ዘሎ ሓሲብካ ኢኻ ክትመጽእ ዘለካ። ናብ ቸርች ክትመጽእ ከለኻ ንኣምላኽ ከተምልኾ ተልእኾ ሒዝካ ከም ዘለኻ ኢኻ ትመጽእ። ናብ ቸርች ክትመጽእ ከለኻ ናይ ጸሎት ተልእኾ ከም ዘለካ እሞ ብጸሎትካ ብዙሕ ነገር ክትልውጥ ከም ትኽእል ተልእኾ ሒዝካ ኢኻ ትመጽእ። ነዚ እየ ዝበልኩኹም፣ ክርስትያን ኮንካ ምንባር ጥራይ ዘይኮነ ተልእኾ ሒዝካ ክትነብር ኣለካ። ምክንያቱ ኣምላኽ፣ ኤግዛምፕል፣ ሰብ ምስ ደሓነ ካብ ምድሓኑ ዝዓቢ ነገር የለን። እኹል እዩ ምድሓኑ። ካብ ምድሓን ዝዓቢ ነገር የለን። ምስ ደሓና it's more than enough ምድሓን ንዓኻ። በቃ እሱ እዩ እቲ ዝዓበየ ነገር። ናይ ዘለኣለም ህይወት፣ ህይወት ኣምላኽ ተተቐቢልካ ካብዚ ዝዓቢ ነገር የለን። ኣብ ምድሪ ዘለና ንሓደ ተልእኾ ኢና። ነፍሲ ወከፍና ኣብዚ ዘለና ማለት እዩ። ኣምላኽ ካብ መዓልቲ ናብ መዓልቲ ብምሕረት እንዳሳገረ ዘሕልፈና ዘሎ ተልእኾ ስለ ዘለና እዩ። ምናልባት ሕጂ ክልተ ዓይነት ተልእኾ እዩ ዘሎ እግረ መንገደይ ማለት እዩ። ምክንያቱ ብፍልይ ዝበለ ኣምላኽ ዝልእኾም ኣለዉ። ምናልባት ኦፊስ ዝሓወሰ ማለት እዩ። እዚ ናብ ገለ ቦታ ተላኢኾም ሚሽነሪ ኮይኖም ዝኸዱ፣ ብኦፊስ ደረጃ ተላኢኾም ዝኸዱ፣ እዚ ኣይኮንኩን ዝብል ዘለኹ። ጀነራል ተልእኾ ግን ንነፍሲ ወከፍ ኣማኒ ኣለዎ። ምክንያቱ እታ መንግስቲ ንባዕላ መንግስቲ ኣምላኽ ኣብ ተልእኾ እያ ደው ኢላ ዘላ። የሱስ ክርስቶስ ማቴዎስ 28 እንታይ ኢልዎም? ዝኾነ ካልእ ቃል ኣይተዛረበን። ኪዱ ኢሉ ዓጽይዋ እታ መጽሓፍ። ኪዱ ኢሉ ዓጽይዋ፣ ጠጠው ኣቢልዋ። ዝኾነ ካልእ ዘረባ ኣይተዛረበን። ስለዚ ኣብ ተልእኾ እያ ጠጠው ኢላ ዘላ። ኣብ ኪዱ እያ ጠጠው ኢላ ዘላ እታ መንግስቲ ማለት እዩ። እቲ ቀንዲ ለኣኺ ርእሲ ዘሎ እግዚኣብሔር ኣቦ እዩ። እግዚኣብሔር ኣቦ እዩ ንየሱስ ልኢኽዎ፣ እግዚኣብሔር ኣቦ እዩ ንመንፈስ ቅዱስ ልኢኽዎ፣ እግዚኣብሔር ኣቦ እዩ ንሃዋርያት ልኢኽዎም። ስቲል እቲ ተልእኾ ኸዓ ኣባና በጺሑ ማለት እዩ። ሕጂ ናይ ወንጌል ተልእኾ ጥራይ ኣይኮንኩን ዝብለኩም ዘለኹ። እሱ ጀነራሊ ነታ ቦዲ ኦፍ ክራይስት ዝተዋህባ እዩ። ቀዳማይ ዕላማ እዩ እሱ። ሰባት መስኪርካ ምምጻእ እዚ ቀዳማይ ተልእኾ እዩ። ቀዳማይ ተልእኾ እዩ። ካብኡ ሕልፍ ዝበለ ግን ነናይ ውልቅና ኩላትና ተልእኾ ኣለና። ንኣምላኽ ንምኽባር ኣብዚ ምድሪ ተልእኾ ኣለካ፣ ተልእኾ ኣለኪ። ንኣምላኽ ንምዝማር ኣብዚ ምድሪ ተልእኾ ኣለካ፣ ተልእኾ ኣለኪ። ናብ ኣምላኽ ንምጽላይ ተልእኾ ኣለካ፣ ተልእኾ ኣለኪ። ዝሓለፈ ኣብ ሓደ ቦታ የንብብ ነይረ። I don't know እቲ ቁጽሪ ርግጸኛ ኣይኮንኩን፣ ግን ኣብ ዓለምሲ 2 ቢልዮን ዝኾኑ ክርስትያን ኣለዉ ዝብል ኣንቢበ ማለት እዩ። ህዝቢ ዓለም ከዓ ኩሉ 8 ቢልዮን እዩ። ሽዑ ሓደ ነገር ሓሳብ መጺኒ። እዞም 2 ቢልዮን ሰባትሲ ኣርባዕተ ሰብ ሓደ ሰብ እንድሕር መስኪሩ ናብ ጎይታ ኣምጺኡስ ዓለም ተወዲኣ ማለት እዩ። ኩሉ ሰብ ድሒኑ ማለት እዩ ኢለ ሓሲበ ማለት እዩ። ዝገርም ነገር እዩ። ነዚ እየ ክርስትያን ብዙሕ እዩ፣ ተልእኾ ሃልይዎ ዝመላለስ ግን ውሑድ እዩ። ተልእኾ ከም ዘለዎ፣ ኣምላኽ ልኢኽዎ ከም ዘሎ ኣብዚ ምድሪ፣ ንቸርች ኣይኮንኩን ዝብል ኣለኹ። ኣብዚ ምድሪ ዘሎስ ኣምላኽ ልኢኽዎ ከም ዘሎ ኮይኑ ዝመላለስ ሰብ ውሑድ እዩ። ምኽንያቱ ኣምላኽ ካብ መዓልቲ ናብ መዓልቲ፣ ካብ መዓልቲ ናብ መዓልቲ ብምሕረት ከንብረና ከሎ፣ ነቲ ተልእኾ ፈጺምና ንኽንከይድ ደኣ እምበር ኣብ ምድሪ ኢንጆይ ክንገብር ኣይኮነን። ምኽንያቱ ኣምላኽ ንናይ ምድሪ ናብራ ኣይብህጎን እዩ። ዙፋን ኣምላኽ ኣይረኣናዮን፣ ግን በቲ መጽሓፍ ቅዱስ ተጻሒፉ ዘሎ፣ በቲ መጽሓፍ ቅዱስ ገሊጽዎ ዘሎ፣ ንሰብ፣ ነቲ እግዚኣብሔር ብመልክዑን ብምስሉን ዝፈጠሮ ሰብ ኣብ ሰማይ ክነብር ይምችእ እምበር ኣብ ምድሪ ክነብር ምቹእ ኣይኮነን። ግናኸ እሞ ንምንታይ እዩ ኣብዚ እግዚኣብሔር ኣቐሚጥና ዘሎ? ንተልእኾ። እስኪ ንተልእኾ በሉ። ኣብዚ ምድሪ ዘለኹ በሉ። ንተልእኾ እየ ዘለኹ። ንተልእኾ እየ ዘለኹ። የሱስ ክርስቶስ ጎይታ እዩ። ስለዚ ኣማኒ ኤግዛምፕል ገይረ ክዛረብ እየ፣ ናብ ቸርች ማለት እዩ። ናብዚ ክትመጽእ ከለኻ፣ ከምቲ ዓንተወይ ዝበልኩኹም፣ ኣምላኽ ካብ ገዛኻ ኣብዚ መጺኻ ንኣምላኽ ክትጽሊ፣ ምስ ኣምላኽ ክትዘራረብ ልኢኽካ ከም ዘሎ ኮንካ ክትመጽእ ኣለካ። ካብ ገዛኻ ክትመጽእ ከለኻ፣ ንኣምላኽ ኣብዚ ኾንካ ካብ ልብኻ መስዋእቲ ምስጋና ከተፍስሰሉ ኣምላኽ ባዕሉ ከም ዝለኣኸካ ኾንካ ክትመጽእ ኣለካ። ምክንያቱ ነጊረኩም እዩ፣ መልእኽተኛ እዩ ዝዕወት። መልእኽቲ ዘይብሉ ኣይዕወትን እዩ። ልኡኽ ማለት ኩሉ ማለት እዩ። እቲ ካፓሲቲ ናቱ ኩሉ እዩ። ዕላማ ዘለዎ፣ መጻኢኡ ዝፈልጥ፣ ዝገብሮ ዝፈልጥ፣ ናበይ ዝኸይድ ይፈልጥ፣ ናበይ ክመጽእ ምእታዉ ምውጽኡ ዝፈልጥ፣ ዘመን ዘለሊ፣ ንኹሉ ነገር ኣረኣእያኡ ምስ ተልእኾኡ ጥራይ ዝረአ ማለት እዩ። ነገራት ኩሉ ኣብ ዓለም ዘሎሲ ኣምጺኡ ምስቲ ናቱ ተልእኾ እዩ ዘረኣዮ። ምኽንያቱ ሓደ ተልእኾ ኣለዎ። ንሕና ኩላትና ነዚ ተልእኾ ኣለና። ምኽንያቱ ጳውሎስ ኣብ ካልኣይ ቆሮንጦስ 5 ከምኡ ኢሉ፣ ንሕና ኣክንዲ ክርስቶስ ኮይንና ኢሉ፣ ኣምባሳደራት ኮይንና ይብል ኣሎ ማለት እዩ። ጳውሎስ ሃዋርያ ስለ ዝኾነ ድዩ ከምኡ ኢሉ? ኣይኮነን። ጳውሎስ ፍሉይ ኣገልጋሊ ስለ ዝኾነ ድዩ በይኑ ኣምባሳደር ኮይኑ? ኣይኮነን። ንነፍሲ ወከፍና እዩ ዝምልከት ቃል። ነፍሲ ወከፍናስ ኣምባሳደር ናይ ክርስቶስ ኢና። ብኻልእ ኣዘራርባ ኣምባሳደር ትፈልጥዎ ኢኹም ኩላትኩም። ናይ ሓደ ዓዲ ወኪል ኮይኑስ ኣብ ካልእ ዓዲ ከይዱ ናይታ ሃገር እቲኣ ወኪል ኮይኑ ዘገልግል ማለት እዩ። ዝኾነ ኬስ ተፈጢሩ ምስቲ ኣብኡ ዘሎ ጋቨርመንት ነታ ሃገር ወኪሉ ዝዛረረብ ማለት እዩ። ንሕና ኸኣ ኣምባሳደራት ናይ ክርስቶስ ወይ ድማ ልኡኻት ክብል ከሎ ነዚ እዩ ዘመልክት ማለት እዩ። ሎሚ ብዙሕ ክርስትያን ተሸጊሩ ዘሎ ተልእኾኡ ስለ ዘይፈለጠ እዩ፣ ወይ ተልእኾ ስለ ዘይሓዘ እዩ። ነዚ ኣብ መወዳእታ እንታይ ትኸውን? ክርስትና ይስልችወካ። ምኽንያቱ ዝተቐበልካዮ ሓደራ የብልካን፣ ዝተቐበልካዮ ተልእኾ የብልካን። ነየናይ ኢልካ ትጎይ ከም ዘለኻ ኣይትፈልጥን። ነዚ ይመስለኒ ቀዳማይ ቆሮንጦስ 9:26 ሃዋርያ ጳውሎስ ከምዚ ኢሉ፣ ይጎይ ኣለኹ ኢሉ፣ ግናኸ ከምቲ ምስ ንንፋስ ዝወቅዕ ኣይኮንኩን ኢሉ። እታ ቃል ከነንብባ ኢና። ቀዳማይ ቆሮንጦስ 9:26። ስለዚ ኢሉ፣ ኣነ እጎይ ኣለኹ፣ ግናኸ ከምቲ ንዘይፍሉጥ ዝጎይ ኣይኮንኩን። እምክት ኣለኹ፣ ከምቲ ንንፋስ ዝወቅዕ ግን ኣይኮንኩን። ኣዝዩ ዝገርም እዩ እዚ ቃል። ንንፋስ ዝወቅዕ ማለት እኮ ንፋስ ኣይትሪኦን ኢኻ፣ በየን መጺኡ ናበይ ይኸይድ ኣይትሪኦን ኢኻ፣ ግን ትሰምዖ ድምጹ። ሕጂ ሃዋርያ ጳውሎስ ንሰብ ቆሮንጦስ እንታይ ክብሎም ደልዩ መሲልኩም? ይምክት ኣለኹ፣ ግናኸ ከምቲ ንንፋስ ዝሃርም ኣይኮንኩን። ንንፋስ ወስ ኢልካዮ ወላ ሓንቲ ተምጽኦ ለውጢ የለን። ምኽንያቱ ኣበይ ኣሎ ንፋስ? ስለዚ እንታይ ክብል ደልዩ? ይጎይ ኣለኹ፣ ግን ዕላማ ይፈልጥ እየ። ኣብዚ ምድሪ ይነብር ኣለኹ፣ ግን ንምንታይ ይነብር ኣለኹ ይፈልጥ እየ። ይመላለስ ኣለኹ፣ የገልግል ኣለኹ፣ ሕብረት ይመላለስ ኣለኹ፣ ግን ንምንታይ ይፈልጥ እየ። ኣምላኽ ዝለኣኸኒ ኣብ ውሽጠይ ዘቐመጦ ነገር ኣሎ እዩ ዝብል ዘሎ። ስለዚ ካብዚ ጽሑፍ ክንመሃር ይግብኣና እዩ። ሓደ ቻሌንጅ ሕቶ ክገድፈልኩም እየ። ንምንታይ ተገልግል ኣለኻ? ንምንታይ ቸርች ትመጽእ ኣለኻ? ንምንታይ ተምልኽ ኣለኻ? ንምንታይ ትጽሊ ኣለኻ? ነዚ ነገራት እዚ ከም ተልእኾ እንተሒዝካዮ ኢኻ ኣዚኻ ኣብቲ ናይ እግዚኣብሔር ነገር ሲሪየስ ትኸውን። ምኽንያቱ ኣብቲ ናይ ምድሪ ዋላ እንድሕር ርኢኹሞ፣ ሓደ ኣምባሳደር ኮይኑ እንድሕር ናብ ካልእ ሃገር ከይዱ፣ ጠቕላላ፣ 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 ጠቕላላ ብዛዕባ ሃገሩ ጥራይ እዩ ክዛረብ ዝፍቀዶ። እቲ ሕጊ ከምኡ እዩ ዘፍቅድ። ሓላፍነት ናይ ሃገር ሙሉእ ተቐቢሉ ስለ ዘሎ፣ ብዘይ ፍቓድ፣ ብዘይ ኣፍልጦ ናይቲ ወኪልዎ ዘሎ ሃገር ምስ ዝኾነ ካልእ ዜጋ ክራኸብ ኣይፍቀዶን እዩ። ምኽንያቱ ተልእኾ ኣለዎ፣ ተልእኾ ይፈልጥ እዩ። ኣይጸናበርን እዩ ማለት እዩ። ኣብ ሆሴዕ ከምኡ ኢልዎ ንኤፍሬም፣ ኤፍሬም ሓይሉ ኣጋይሽ ይበልዕዎ ኢሉ፣ ምስ ህዝብታት ከኣ ይጸናበር ኣሎ። ይጸናበር ስለ ዘሎ ሓይሉ ኩሉ ሻዕ ይብላዕ ኢሉ። እንታይ ኢልዎ? ዘይተገምጠለ ቅጫ እዩ፣ ኣይበሰለን ማለት እዩ። ኤፍሬም ዘይተገምጠለ ቅጫ እዩ። ሓይሉ ኣጋይሽ ይበልዕዎ፣ ምስ ህዝብታት ከኣ ይጸናበር ኣሎ ኢልዎ ሆሴዕ ስለ ብዛዕባ ኤፍሬም፣ ነገድ ኤፍሬም ክዛረብ ከሎ። እንታይ እዩ እንድሕር ኢልኩምኒ፣ ተልእኾ ይፈለጠን። ኣምላኽ ሂብዎ ዘሎ ተልእኾ፣ ኣምላኽ ሂብዎ ዘሎ ሓደራ ኣይፈለጠን። እዚ ሕጂ ንብሙሉእ ጀነራሊ ንህዝቢ ኣምላኽ እዩ። ንኦፊስ ዘለዎም ወይ ንፍሉይ ኣምላኽ ዝለኣኾም ኣይኮነን። ቅድም ካልእ ምርዳእ ነይሩና። ልኡኽ ማለትሲ ካብ ሓደ ሃገር ናብ ገለ ጣሻ በረኻ ከይዱ ወንጌል ዘብጽሕ፣ ወይ ካብ ሓደ ቦታ ከይዱ ተላኢኹ፣ ኖ፣ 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 ከምኡ ዝበሃል የለን። እዚ ፍሉይ ኣምላኽ ዝህቦ ኣጀንዳ፣ ኣምላኽ ዝህቦ ዕላማ እዩ። ኣብ ውሽጢ ቸርች ከለኺ ተልእኾ ኣለኪ። ኣብ ውሽጢ ቸርች ከለኻ ተልእኾ ኣለካ። ንኣምላኽ ንምምስጋን ተልእኾ እዩ። ምኽንያቱ እቲ ዘመስግነኒ የኽብረኒ እንድሕር ኢሉ፣ እዚ ንዓኺ መልእኽቲ እዩ፣ እዚ ንዓኻ መልእኽቲ እዩ። ስለዚ መጺኻ ንኣምላኽ ከተምልኾ ከለኻ፣ ሰንበት ስለ ዝኾነ ጥራይ ዘይኮነ፣ ወይ ክትገብሮ ዘለካ ጥራይ ስለ ዘይኮነ፣ ኣምላኽ ዘቐመጠልካ ተልእኾ እዩ። ተንበርኪኽካ ናብ ኣምላኽ ክትጽሊ ከለኻ ተልእኾ ስለ ዘለካ እዩ። ክብሪ ንየሱስ ይኹን። ክብሪ ንየሱስ ይኹን። የሱስ ክርስቶስ ጎይታ እዩ። ኣሜን። ዕዉት ተልእኾ ገይሮም ዝተመላለሱ ኣብ መጽሓፍ ቅዱስ ገለገለ ነጥብታት ክንርኢ ኢና። ሃሌሉያ። የሱስ ክርስቶስ ጎይታን ኣምላኽን እዩ። ኣሜን። የሱስ ክርስቶስ ጎይታን ኣምላኽን እዩ። እረ የሱስ ክርስቶስ ጎይታን ኣምላኽን እዩ። የሱስ ክርስቶስ ጎይታን ኣምላኽን እዩ። ኣብ ህይወትኪ የሱስ ጎይታ እዩ። ኣብ ህይወትካ የሱስ ጎይታ እዩ። ክብሪ ንእግዚኣብሔር ይኹን። ቀዳማይ ተልእኾኡ ብዕዉት ዛዚሙ ዝኸደ ሓደ ኣካል ኣሎ፣ የሱስ ክርስቶስ። ብዘይ ወላ ሓንቲ ኮራፕሽን ኣምላኽ ዝሃቦ ተልእኾ ኣብ ምድሪ ዛዚምዎ ኸይዱ። ብዘይ ወላ ሓንቲ፣ ሓንቲ መዓልቲ ካብቲ ኣምላኽ ዝሃቦ ተልእኾ ከይተነቓነቐ፣ ንሓንቲ ሰዓት ካብቲ ኣምላኽ ዝሃቦ ተልእኾ ንየማን ወይ ንጸጋም ከይበለ፣ ምክንያቱ ንሓንቲ ተልእኾ እዩ መጺኡ። የሱስ ክርስቶስ ብዙሕ ተልእኾ ኣይሓዘን። ብዙሕ ተልእኾ ኣይሓዘን። ሓንቲ ተልእኾ፣ ካብ ሰማይ ወሪድካ፣ ሞይትካ፣ ተሰቒልካ፣ ሞይትካ፣ ኣብ ሳልሳይ መዓልቲ ተንሲእካ ንደቂ ሰባት ምድሓን ሂብካ ናብ ቦታኻ ምምላስ። እዚኣ ተልእኾ ሒዙ መጺኡ። ካልእ ኣብ መንገዲ ዝኾነ ዓይነት ካልእ ተልእኾ ኣይተቐበለን። ሓንቲ ተልእኾ፣ እሳ ኸኣ ካብ ኣቦ ተቐቢልዋ፣ ንዓኣ ኣብዚ ምድሪ ፈጺምዋ ሓሊፉ። ምክንያቱ ይፈልጥ እዩ፣ ሰብ ንኽልተ ሰለስተ ተልእኾ ክኸይድ ኣይክእልን እዩ። ናይ ኣምላኽ ተልእኾ ሒዝካ ናይ ዓለም ተልእኾ ክትሕዝ ኣይከኣልን እዩ። ምክንያቱ ሰብ ሓደ ክሳዕ ዝኾነ ሓደ ዓይነት ተልእኾ እዩ ዝሕዝ። ኣይኮነን ድዩ? ሰብ ሓደ እዩ። ስለዚ ሓደ ዓይነት ተልእኾ እዩ ዝሕዝ። ተልእኾ ናይ ኣምላኽ ከኣ ንኣምላኽ ምኽባር እዩ። ተልእኾ ናይ ኣምላኽ ከኣ ንኣምላኽ ምንባር እዩ። ምኽንያቱ ኤግዛምፕልና ጎይታ የሱስ እንድሕር ኣምጺናዮ ኣዝዩ እቲ ነገር ሲሪየስ ይኸውን ማለት እዩ። ካልኦት እንተምጺና ብዙሕ ፌለሪቲ ስለ ዘለዎም ኣሻላሻል ኣለዎም። ምኽንያቱ ንኣብነት እንድሕር ኣምጺና ሙሴ ኣምጺና ቤት መቕደስ ክሰርሕ ተልእኾ ተዋሂብዎ ወዲእዋ። ንደቂ እስራኤል ናብ ተስፋ ምድሪ ክእትዎም ተልእኾ ተዋሂብዎ ኣይወዳእን። ኣብ መንገዲ ተሪፉ። ኤልያስ ተልእኾ ናይ እግዚኣብሔር ሒዙ ጽቡቕ ክኸይድ ነይሩ። ኤልዛቤል ኣሰንቢዳቶ ተልእኾኡ ገዲፉ ሃዲሙ። የሁ ንኤልዛቤል ክቐትል ተልእኾ ተዋሂቡ ብእግዚኣብሔር። ከይዱ ቀቲልዋ፣ ጽቡቕ ተልእኾ። ንዓሌት ኣከኣብ ብምሉእ ኣጽኒትዎ። መወዳእታ ናብ ጣኦት ተመሊሱ፣ ተልእኾኡ ኣይፈጸመን። እስከ ካብዚ የድሕነና በሉ። ካብዚ የድሕነና በሉ። ኣነ ግን በሉ፣ ስጋዕ ሰማይ ኣምላኽ ዝሃበኒ ተልእኾ ህይወት ክፍጽም እየ። የሱስ ክርስቶስ ጎይታ እዩ። ናብቲ ቃል ክወስደኩም እየ። ወንጌል ዮሃንስ 4:34 ክንሪኦ ኢና። ወንጌል ዮሃንስ 4:34። ካብ 33 ከንብቦ እየ። I mean፣ ካብ 32። ንሱ ኸኣ በሎም፣ ኣነስ ንስኻትኩም ዘይትፈልጥዎ ዝበልዖ ብልዒ ኣሎኒ። እቶም ደቀ መዛሙርቱ ንሓድሕዶም፣ ሰብ ደኾን ገለ ዝብላዕ ኣምጺኡሉ ኮይኑ ተባሃሃሉ። የሱስ በሎም፣ ብልዐይሲ ፍቓድ እቲ ዝለኣኸኒ ክገብር ዕዩኡ እውን ክፍጽም እዩ በሎም። ሃሌሉያ። ክብሪ ይኹን ነዚ ቃል። ኣሜን። እንታይ ኢልዎም? ብልዐይ ፍቓድ እቲ ዝለኣኸኒ ክገብር ዕዩኡ እውን ክፍጽም እዩ፣ ካልእ ብልዒ የብለይን ኢልዎም። ብልዒ ኣየድልየኒን እዩ ኣይኮነን ዝብል ዘሎ። ጎይታ የሱስ ክርስቶስ ኣብዚ ምድሪ ከም ሰብ ኮይኑ እንዳተመላለሰ ይበልዕ ነይሩ፣ ይድቅስ ነይሩ፣ ይሓዝን ነይሩ፣ ኩሉ እቲ ሰብ ዘጋጠሞ የጋጥሞ ነይሩ። ስለዚ ብልዒ ኣየድልየንን እዩ ኣይኮነን ዝብል ዘሎ። ግናኸ ካብ ብልዒ ዝበልጽ ኣሎ። ሰብ መቸም ብዘይ ብልዒ ክነብር ኣይክእልን እዩ። ፍቓድ እቲ ዝለኣኸኒ ክፍጽም ኢልዎም። ኣዝዩ ዝገርም ነገር ናይ የሱስ ዕላምኡ ይፈልጥ ነይሩ። ኣብዚ ምድሪ ንምንታይ መጺኡ ይፈልጥ ነይሩ። ኣብዚ ምድሪ ንምንታይ ይመላለስ ኣሎ ይፈልጥ ነይሩ። ሃዋርያት ብግቡእ ተልእኾኦም ዝፈጸሙ እንታይ ስለ ዝኾኑ ይመስለኩም? ካብ የሱስ ስለ ዝተማሃሩ እዩ። ምኽንያቱ ኣቦታት ናይ ብሉይ ኪዳን ብምልኦም there was a mistake። ኣብ ተልእኾ ንምፍጻም ብምልኦም ጌጋ ገይሮም ሓሊፎም። ብዘይ ጌጋ ተልእኾ ናይ እግዚኣብሔር ኣቦ። ዳትስ ዋይ እኮ እግዚኣብሔር ብእኡ ዝሰመርኩ ፍቱው ወደይ። ምስማር ማለት፣ I don't know ብምንታይ ክገልጻ እያ እታ ትግርኛ፣ ግን ንእግዚኣብሔር ኣቦስ የሱስ ጥራይ እዩ ኣስሚርዎ። ፍቓድ ኣቦ ብምግባርስ የሱስ ጥራይ እዩ ኣስሚርዎ። ሙሴ ኣየስመሮ፣ ኣብርሃም ኣየስመሮ፣ ኩሎም ነቢያት ኣየስመርዎ። ገለ ስራሕ ጥራይ እዮም ሰሪሖም ከይዶም። ሓንቲ ዳዊት ወዲ እሰይ ዝኸም ልበይ ተባሂሉ እሱ ወፂዋ እምበር፣ ብምልኣት ንእግዚኣብሔር ፍቓዱ ብምፍጻም፣ እቲ ኣምላኽ ዝሰደዶ መልእኽቲ ኣብ ቦትኡ ብምብጻሕ ሰሪሑ ዝሓለፈ የሱስ ጥራይ። ዝገርም ነገር እዩ። ነዚ እዩ ካብ የሱስ ምምሃር ዘድልየና። ነፍሲ ወከፍና ኣብ ውሽጥና ናይ እግዚኣብሔር ተልእኾ ኣሎ። ናይ እግዚኣብሔር ተልእኾ ኣሎ ኣብ ውሽጥና ዝተቐመጠ ገለን፣ ገሊኡ ዝግለጽ ዘሎ፣ ገሊኡ ምስ ግዜ ዝግለጽ። ካብ የሱስ ምምሃር የድልየና ዝበልኩኹም፣ ኦልሞስት 30 ዓመት ናይ ምድሓን ተልእኾ፣ ናይ ዓለም ናይ ምድሓን ተልእኾ ሒዙስ ከም ኖርማል ሰብ ተመላሊሱ። ኣይጸሓፈልናን መጽሓፍ ቅዱስ፣ ግን ኣነ ርግጸኛ እየ ጌጋ ከም ዘይገበረዎ። ምክንያቱ መጽሓፍ ቅዱስ ንየሱስ ደፊሩ እንታይ ኢሉ? ፍጹም ሰብ፣ ፍጹም ኣምላኽ ኢልዎ። በዛ ቃል እዚኣ ናይ ንእስነት ዓመታቱ ብዘይ ወላ ሓንቲ ጌጋ ፈጺሞ። ክሓስቦ ከለኹ ኣብቲ ናይ ንእስነት ዓመታቱ ኮይኑ መሳትኡ ክጻወቱ ከለዉ ንሱ ነቲ ተልእኾ ይሓስብ ነይሩ። ምክንያቱ ዕላምኡ እዚ ቦታ ኣብ ምድሪ ዝመጸ ንኣምላኽ፣ ኣምላኽ ዝሃቦ ተልእኾ ነይሩ። ነቲ ተልእኾ ፈጺሙ ክምለስ ደኣ እምበር ኣብዚ ቦታ፣ ኣብዚ ምድሪ ክነብር፣ ኣብዚ ቦታ እዚ ቀሲኑ ክመላለስ መደብ ኣይነበሮን። ብስቓይ ይኹን ብዝተፈላለየ እቲ ታሪኽ ኣብ ወንጌላት ዘሎ ናይ የሱስ ንፈልጦ ኢና። በዚ ሓሊፉ ፍቓድ ኣምላኽ፣ ተልእኾ ኣምላኽ ፈጺሙ ከይዱ። ኣምላኽ እስከ በሉ፣ በቶም ተልእኾኡ ዝፍጽሙ እዩ ባህ ዝብሎ። ንኣምላኽ ክትሕጉስዮ፣ ንኣምላኽ ክትሕጉሶ ተልእኾኡ ፈጽም። ብኻልእ ንምንታይ ክንሕጉሶ ንኽእል ኣምላኽ? ናይ ዘለኣለም ህይወት ምርካብና ኣምላኽ ኣይኮነን ዝሕጎስ፣ ንሕና ኢና ንሕጎስ። ኢተርኒቲ ኣምላኻዊ ህይወት ብምቕባልና ንሕና ኢና ንሕጎስ፣ ኣምላኽ ኣይሕጎስን። ወሃቢ ደኣ ከመይ ኢሉ ክሕጎስ? ተቐባሊ እዩ ዝሕጎስ። ስለዚ ናይ ዘለኣለም ህይወት ምርካብና እቲ ሓጎስ ንዓና እዩ፣ እቲ ጥቕሚ ናትና እዩ። ምሕረት ብምርካብና እቲ ጥቕሚ ንዓና እዩ። እቲ ክብሪ ኸኣ ንእግዚኣብሔር እዩ። ከምዚ ዝበለ ምድሓን ስለ ዝገበረ ማለት እዩ። ኣምላኽ ደኣ ብመን ባህ ብሎ? በቶም ተልእኾ ዝፍጽሙ። ተልእኾ ምፍጻም ባይ ዘ ወይ ፍቓድ ኣምላኽ ምግባር ማለት እዩ። ተልእኾ ምፍጻም ማለት ኣምላኽ ባህ ዘብሎ፣ ንኣምላኽ ዝደልዮ ምግባር ማለት እዩ። እሱ ኸኣ ኣብ ቃሉ ኣሎ። ካብቲ ኣመንቲ ክንገብሮ ዝገባሃና ዝተዋሃብና ጀነራሊ ተልእኾ ካብኡ ሕልፍ ዝበለ እዩ እቲ ናይ ዕዮ ተልእኾ ማለት እዩ። ኬድካ ወንጌል ክትምስክር ትኽእል፣ ኬድካ ኣብ ቸርች ከተገልግል ትኽእል ከም ተልእኾ። የሱስ ክርስቶስ ጎይታ እዩ። ኣሜን። ስለዚ የሱስ ንደቂ መዛሙርቱ ኣብዚ ቃል ካብ ኩሉ ነገር ተልእኾ እግዚኣብሔር ከም ዝዓቢ ተዛሪብዎም። ስለዚ ንሕና ካብ የሱስ ንበልጽ ዲና? ኣይንበልጽን ኢና። ስለዚ ኣብ ህይወትና ፕራዮሪቲ ክንህቦ ዝግብኣና ኣምላኽ ኣብ ውሽጥኻ ዘቐመጦ ተልእኾ እዩ። እንታይ ኢልካ እግዚኣብሔር? እንታይ ኢልክ እግዚኣብሔር? ኣብዚ ምድሪ ዘለኻ ንምንታይ ዕላማ እዩ? የሱስ ጎይታ እዩ። ቀጺለ ክመጽእ የሱስ። ቀጺለ የሱስ ክርስቶስ ሓደ ነገር ገይሩ። እሱ ኸኣ እንታይ ገይሩ መሲልኩም? ንዕላምኡ ወይ ነቲ ተዋሂብዎ ዘሎ ተልእኾ ጽቡቕ ዝመስል ግን ፈተና መጺኦ። ወንጌል ሉቃስ ክፈቱ ኩላትኩም። ወንጌል ሉቃስ ምዕራፍ 4 ፍቕዲ 40። ፀሓይ ክትዓርብ ከላ ኸኣ በበይኑ ዝኾነ ሕማም ዘለዎም ኩሎም ሕሙማት ናብኡ ኣምጽኡ። ንሱ ድማ ኣብ ነፍሲ ወከፎም ኢዱ ኣንቢሩ ኣሕወዮም። ኣጋንንቲ እውን "ንስኻ ወዲ ኣምላኽ ኢኻ" እናበሉ እናጨደሩን ካብ ብዙሓት ይወፁ ነበሩ። ይገንሖም ከኣ ነበረ። ንሱ ክርስቶስ ምዃኑ ስለ ዝፈለጡ ድማ ክዛረቡ ኣይፈቐደሎምን። 42። ምስ ወግሐ ድማ ወፂኡ ናብ ጽምዊ ቦታ ኸደ። እቶም ህዝቢ ኸዓ ይደልይዎ ነበሩ። ናብኡ መፂኦም ካባታቶም ከይከይድ ሓዝዎ። ንሱ ግን ስለዚ እየ እተለኣኽኩ እሞ ንኻልኦት ዓድታት ድማ ብስራት መንግስቲ ኣምላኽ ክሰብከለን ይግባኣኒ ይበሎም። ይገርመኩም እዩ፣ እዞም ዓዲ ሓይሊ ሪኦም ቅድሚ እኮ ንየሱስ ተገዲሶምሉ ይፈልጡ እዮም። ቁሊሕ ኢሎሞ ይፈልጡን እዮም። መፂኡ ኣብቲ ምድሪ ሓይሊ ገይሩ ኣብ እስራኤል ቅድሚኡ ኮይኑ ዘይፈልጥ። ባይዘወይ ኣጋንንቲ ምውፃእ ኣብ ግዜ የሱስ እዩ ተጀሚሩ። ብሉይ ኪዳን ኣይነበረን። ኣጋንንቲ እንዳእወዩ ክወፁ ጀሚሮም። ሕሙማት ዝለመሱ ክፍወሱ ጀሚሮም። ፍሉይ ዓይነት ኣፋፋውሳ ኢዱ ምስ ኣንበረሎም ይፍወሱ። ሪኦሞ ምስኦም ክኸውን ብሂጎሞ። ጽቡቕ እዩ እዚ። ሰብ ክፈትወካ፣ ኣብ ቅድሚ ሰብ ሞጎስ ክትረክብ ጽቡቕ እዩ። ነዚ ምስ ረኣዩ ኢሎም በጃኻ ምሳና ኩን ኢሎም ለሚኖም ኢሉ። እቲ ዝገርመኩም ግን ኖ ኖ ኖ ኖ ኢልዎም። ነዚ እየ ዝተለኣኽኩ። ካልኦት ከዓ ብስራት መንግስቲ ኣምላኽ ዘድልየን ዓድታት ኣለዋ። እቲ ዝገርመኩም ነገር ኢየሱስ ጠቕላላ ጣቕዒት ናይ ሰብ ኣደናጊርዎ ዘይፈልጥ። ብወላ ሓንቲ ነገር ተደናጊሩ ይፈልጥን እዩ። ኣብ ህይወትኩም ረኣይዎ። ሰብ ዓሽዓሽ ክብለኩም ከሎ፣ ሰብ ሞራል ክበኩም ከሎ፣ ሰብ ጽቡቕ ኢኻ፣ ዝተፈላለየ ዓይነት ክበካ ከሎ፣ እዛ ልብኻ ምስኡ እያ ትኸይድ። ተፈጥሮና እዩ። ሰብ ተኒኢድካ ብጣዕሚ ኢኻ ሃይ ትኸይድ ማለት እዩ። ሕጂ ፎር ኤግዛምፕል ጽቡቕ ኣገልጊልካ ተኢልኩም ንድሓር ብጣዕሚ ክሕጎስ እየ። የሱስ ክርስቶስ ጎይታ እዩ። እንታይ ባህሪ ናይ ሰብ ክብለኩም ደልየ፣ ግን የሱስ እዚ ወላ ሓንቲ ኣየደናገሮን። ኖ ኖ፣ ነዚ እየ ተላኢኸ፣ እታ ተላኢኸ ትብል እየ ደልየ። ኢየሱስ ኣብ ምድሪ ከም ኖርማል ሰብ ነቢሩ ኣይፈልጥን እዩ። ኢየሱስ ኣብ ምድሪ ርእሱ ከኽብር ኢሉ ነቢሩ ኣይፈልጥን። ኢየሱስ ኣብ ምድሪ ከም ምንታይ ተመላሊሱ? ከም መልእኽተኛ። ምሳኹም ኣይከውን ኢልዎም። ካልእ መልእኽቲ ኣለኒ። ነዚ እየ ተላኢኸ፣ ምሳኹም ንክኸውን ኣይኮንኩን። እንታይ ደኣ? ብስራት መንግስቲ ኣምላኽ ንዘይሰምዑ ዓድታት፣ ህዝብታት ከድሕን እየ ተላኢኸ። ስለዚ ምሳኹም ኮፍ ኣይብልን እየ። ገዲፍዎም ከይዱ። ኣነ ከምዚ የሱስ እዚ ኣይረኣኹን ስጋ ሕጂ። ንዕላምኡ ጨካን፣ ንተልእኹኡ ጨካን፣ ድምፂ ኣምላኽ ጥራይ ዝሰምዕ፣ ናይ ሰብ ዝኾነ ነገር ክሕዞ ዘይክእል። ወንጌል ዮሃንስ ምዕራፍ 6 እውን ከምኡ ኢሎሞ። ምስ ረኣይዎ ከንግስዎ ደልዮም ኢሉ። ከንግስዎ ደልዮም። ቀሊል ኣይኮነን። ከንግስዎ ደልዮም፣ ንግስነት ክህብዎ ደልዮም እኳ እዩ ድብል ዘሎ። ኣብ ቦታ መሪሕነት ከቐምጥዎ ደልዮም። ብናይ ምድሪ እንድሕር ሪኢኹሞስ ፕሬዚደንት ክገብርዎ ደልዮም እዩ ዝብል ዘሎ። ናይቲ ሪጅን ዝነበረ ናይቲ ከባቢ ከንግስዎ ደልዮም። ወንጌል ዮሃንስ ምዕራፍ 6 ኣለኩም እቲ ጽሑፍ። ኢየሱስ ርእይዎም፣ ሰዓቱ ኣይኣኸለን። ንግስነት ምስቲ ሒዝዎ ዘሎ ተልእኾ ኣብ ሽዑ ግዜኡ ኣይኮነን። ካብኦም ኣሽኪዕዎም ሃዲሙ ኸይዱ። ንግስነት ኣይኮነን ጸሊኡ ኣሕዋተይ። ንግስነት ኣይኮነን። ምኽንያቱ መወዳእትኡ ናብ ንግስነት ምዃኑ ድሕሪ እታ ጽዋእ ይፈልጥ ነይሩ ኢየሱስ። ግን ሰዓቱ ኣይኮነን። ሽዑ ተልእኾኡ ዝፍጽመሉ ደኣ እምበር ዝነግሰሉ ሰዓት ኣይኮነን። ግዜ ኣምላኽ ስለ ዝፈልጥን ዘላልን ግን ከንግስዎ ሓሲቦም እቶም ህዝቢ። ኖ፣ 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 ኖ። ሕጂ ሰዓቱ ኣይኮነን። ዝነግሰሉ ሰዓት ኣይኮነን። እንታይ ደኣ? ሕጂ ተልእኾ ኣምላኽ ዝፍጽመሉ እዩ። ንዓይ ከኣ እዩ ድብል ዘሎ ብኻልእ ኣምላኽ እዩ ዘንግሰኒ እምበር ሰብ ኣየንግሰኒ። ብሽም የሱስ ሎሚ ኣምላኽ ከንግሰኩም እዩ። ኣሜን ዶ? ኣብ ናብራኹም ኣምላኽ ከንግሰኩም እዩ። ኣብ ህይወትኩም ኣምላኽ ከንግሰኩም እዩ። የስ። መጨረሻ ኸ ነጊሱ ዶ? ብዓብዪ ክብሪ መላእኽቲ ዓጅቦም ወሲዶሞ ብደበና ተቐቢላቶ ኢሉ መጽሓፍ ቅዱስ። እንታይ ኮይኑ ተልኩምኒ? ናይ ሰብ ንግስነት ኣብዩ ናይ ኣምላኽ ተልእኾ መሪጹ ኣብ ሓደ ግዜ። ናይ ሰብ ጣቕዒት ገዲፉ ናይ ኣምላኽ መከራ ዘለዎ ተልእኾ መሪጹ። ኣምላኽ ከኣ ጠቕሊሉ ድሕሪ መስቀል ኣብ ክብሪ ቀሚጥዎ። ብጀካ የሱስ ክርስቶስ ኣብ የማን ኣምላኽ ተቐሚጡ ዝብል ኣብ መጽሓፍ ቅዱስ ኣይተጻሕፈን። ንሕና ኢና ተቐሚጥና፣ ንሕና ከኣ ብክርስቶስ ኢና። ብክርስቶስ ኣብ የማን ኣምላኽ ተቐሚጥኩም። ክርስቶስ ዘይቅመጥከ ወላ ሓደ የማን ኣምላኽ ዝርኢ ኣይምሃለውን። ናይ ክርስቶስ ኣብ የማን ኣምላኽ መቐመጢኡ ዕላማ ግን ነቲ እግዚኣብሔር ኣቦ ዝሃቦ ተልእኾ ጨኪኑ ስለ ዝተበገሰ እዩ። ጨኪኑ ስለ ዝሰርሐ እዩ። ካልእ ኣይኮነን። ኣፉ ከይከፈተ ወዲእዎ። ተልእኾኡ ጥራይ ይገብር ነይሩ። ኣብ መጨረሻ እግዚኣብሔር መጺኡ ባዕሉ ብነጎድጓድ ድምፂ ገይሩ መስኪሩሉ። ብኡ ዝሰመርኩ ፍቱው ወደይ። ኣቤት በዓል ጴጥሮስ ከመይ ኣንገድጊዶም ይኾኑ ሽዑ። ኣምላኽ ብነጎዳ ክዛረብ ሕሰብዎ። ምኽንያቱ መጽሓፍ ቅዱስ ድምፂ እግዚኣብሔር እንታይ ኢሉ? ነኻውሕ ይጨዶ ኢሉ። ንጽሕዲ ሊባኖስ ይሰባብሮ ኢሉ። ንኢራባት የውልደን ኢሉ። መን? ድምፂ እግዚኣብሔር። እዚ ድምፂ እዚ መፂ ንየሱስ መስኪርሉ። ብእኡ ዝሰመርኩ ፍትው ወደይ ንዑ ጥራይ ስምዕዎ። ምኽንያቱ ኣምላኽ ኢለኩም እየ፣ ምስቶም ተልእኹኡ ዝፍጽሙ ጥራይ እዩ። ተልእኾ ኣምላኽ ዘይትፍጽም እንድሕር ሃሊኻ ኣምላኽ የሸግሮ እዩ። ይሓድገካ ኣይኮንኩን ድብለኩም ዘለኹ። መጺኡ ክምስክረልካ የሸግሮ እዩ። ምሳኻ ክዓይ የሸግሮ እዩ። ምኽንያቱ ኣብ ተልእኾኻ ኢኻ ዘለኻ። ኣብ ተልእኾ ስጋኻ ኢኻ ዘለኻ። ኣብ ተልእኾ ነፍስኻ ኢኻ ዘለኻ። ኣብ ተልእኾ ኣምላኽ ኣይኮነን። ንየሱስ ግን ህይወቱ ኣብ ተልእኾ ኣምላኽ ጥራይ ስለ ሕዘፎ እግዚኣብሔር መላእኽቲ ከማን ኣይሰደደን። ምናልባት መወዳእታ ዘበርትዖ መልኣኽ ተላኢኹ ኢሉ ኣብ ሉቃስ። ክምስክረሉ ከሎ ግን ብእኡ ዝሰመርኩ ፍትው ወደይ ንዑ ስምዕዎ ኢልዎ። ሓንቲ እያ እታ ምስጢር፣ ተልእኾ ኣምላኽ ፈጺሙ። ኢየሱስ ክርስቶስ ጎይታ እዩ። ኣሜን ዶ? ካልኣይ መንፈስ ቅዱስ። ድሕሪ የሱስ ቀጺሉ መልእኽቲ ናይ እግዚኣብሔር ኣቦ ሒዙ ኣብ ምድሪ ዘሎ ናይ እግዚኣብሔር መንፈስ እዩ። መንፈስ ኣምላኽ የሱስ ክርስቶስ ቀዳማይ ተልእኾ ኢልና ንደቂ ሰባት ንምድሓን፣ ንደቂ ሰባት ናብ ናይ ዘለኣለም ህይወት ምእታው፣ ንደቂ ሰባት ካብ ባርነት ምውጻእ፣ ንደቂ ሰባት ካብ ሓጢኣት ምውጻእ፣ ውሉድ ኣምላኽ ንግባር እዚ ተልእኾ ሒዙ መጺኡ፣ ተልእኾኡ ፈጺሙ ኸይዱ። ቀጺሉ ግብረ ሃዋርያት ምዕራፍ 1 ወይ ወንጌል ዮሃንስ መወዳእታ መንፈስ ቅዱስ መጺኡ። ኢየሱስ ከይዱ፣ "ኣነ እንተኸድኩ ክሕሸኩም" ኢልዎም፣ ምኽንያቱ ተልእኾ ይፈጺመ። ካልእ ከይደ ኢልዎም፣ ካብ ኣቦ፣ ኖ፣ ኖ፣ እቲ ኣቦ ብስመይ ዝሰዶ መጸናንዒ ኢሉ ኣሎ። ስለዚ ተሰዲዱ ተላኢኹ እዩ መጺኡ ናብ ምድሪ። እንታይ ክገብር? ኩላትና ንፈልጦ ኢና ስራሕ መንፈስ ቅዱስ። ትማሊ ኣብ ኮሌጅ ዝነበርኩም ከምኡ ዓይነት ትምህርቲ ናይ መንፈስ ቅዱስ ንምሃር ነይርና። ንሰባት ክድግፍ፣ ንሰባት ናብ ክርስቶስ ከጠምት፣ ሰባት ከምቲ ክርስቶስ ኣብዚ ምድሪ ዝተመላለስዎ ኮይኖም ክመላለሱ ንክድግፍ ኣብዚ ምድሪ መጺኡ መንፈስ ቅዱስ። መጀመርታ ወሪዱ ንሃዋርያት ከምኡ ገይሮም ከም ዝመላለሱ ገይርዎ። ጎይታ ይባረኽ። ሕጂ ኸዓ ኣብዚ ዘመን እዚ ኸዓ መንፈስ ኣምላኽ ይድግፈና ኣሎ። ግን ኣብዚ ቦታ ተላኢኹ፣ I mean፣ ኣብዚ ምድሪ ተላኢኹ ዝመጸ መንፈስ ቅዱስ ብኣምላኽ ንሓደ ዕላማ እዩ ተላኢኹ። ቀዳመይቲ ዕላማ ንየሱስ ከኽብሮ። መንፈስ ቅዱስ ተላኢኹ። ኣቦ ልኢኽዎ። ነቲ ሳልሳይ ስላሴ ዝኾነ መንፈስ ኣምላኽ ልኢኽዎ። እንታይ ክገብር? ንየሱስ ቀጺሉ ተኪኡ ኣብዚ ቦታ፣ ኣብዚ ምድሪ፣ ኣብዚ ዓለም፣ ኣብ ኣመንቲ ኮይኑ፣ ኣብ ውሉድ ኣምላኽ ኮይኑ ንየሱስ ንኸኽብር ነዚኣ ተላኢኹ። ስጋ ሕጂ ኸዓ መንፈስ ቅዱስ ንየሱስ ጥራይ ዘኽብሮ ዘሎ እምበር፣ መንፈስ ቅዱስ ካልእ ዓይነት ዕዮ ክዓዪ ኣብ ዘመንና ኣይረኣናዮን። ኣብ መጽሓፍ ቅዱስ ከኣ ኣይተጻሕፈን። ኣብ ሃዋርያት ምስ መጸ ዘረብኦም የሱስ ቀይርዎ። በቃ መንፈስ ቅዱስ ንሓደ ዕላማ እዩ መጺኡ። ንየሱስ ኣብ ኣፍ ሰባት ኮይኑ ከኽብሮ። ነቲ እተሰቕለ የሱስ ንኸኽብር ጥራይ መጺኡ። ንሰባት ከኽብር ኣይመጸን። ነዚ መንፈስ ቅዱስ ኩሉ ግብረ ሃዋርያት ረኣይዎ። መንፈስ መምስ መልኦም ስለ የሱስ ጥራይ እዮም ዝዛረቡ። መንፈስ ምስ መልኦም ስለ ካልእ ሰብ ክዛረቡ ኣይክእሉን እዮም። እንታይ እዮም ኮይኖም ከምኡ ኮይኖም? እቲ መንፈስ መጺኡ ዘሎ ኣብኦም ንየሱስ ንኸኽብር ጥራይ እዩ። ካልእ ዕላማ የብሉን። ንሓንቲ ተልእኾ። የሱስ ክርስቶስ ጎይታ እዩ። እዚ ጽሑፍ ከየንበብኩ ክሓልፍ እየ፣ ግን ዮሃንስ 14:26፣ ዮሃንስ 15:26 ኣሎ። ኣቦ ብስመይ ዝሰዶ መጸናንዒ፣ ወይ ድማ ናብ ኣቦ ምስ ከድኩ ካልእ መጸናንዒ ክሰደልኩም እየ ዝበሎ ጎይታ የሱስ ማለት እዩ። ክብሪ ንእግዚኣብሔር ኣምላኽ ይኹን። ኢየሱስ ክርስቶስ ጎይታ እዩ። ድሕሪ መንፈስ ቅዱስ ምልኣኹ ቀጺሎም ዝተላእኹ ሃዋርያት እዮም። እዚ ክልቲኡ ክንዛረቦ ዝጸናሕና ብዛዕባ እቲ ልዑላዊ ኣምላኽ እዩ። ምኽንያቱ የሱስ ክርስቶስ ኣምላኽ እዩ፣ መንፈስ ቅዱስ ኣምላኽ እዩ። እቲ ተልእኾ ናይ እግዚኣብሔር ኣምላኽ ግን ብየሱስ ጀሚሩ ናብ መንፈስ ቅዱስ ሓሊፉ፣ ኣብዚ ግን ጠጠው ኣይበለን። ሃዋርያት ከኣ ሰዓቶም ኣኺሉ ተላኢኾም። እተን ጥቕሲ ቅልጥፍ ኢለ ከንብበን እየ። ግብረ ሃዋርያት 1:2 ክፈቱ። ካብ 1 ከንብቦ እየ። ዎ ቴዎፍሎስ፣ ብዛዕባ እቲ የሱስ ክገብሮን ክምህሮን ዝጀመረሉ ኩሉ እቲ ቀዳማይ ዛንታ ጽሒፈልካ ኣለኹ። ክሳዕ እታ ዝዓረገላ መዓልቲ ነቶም ዝሓረዮም ሃዋርያት ብመንፈስ ቅዱስ ምስ ለኣኾም። እንታይ ገይርዎም ንሃዋርያት? መጀመርታ ሓሪዎም። ቀጺሉ ኸ? ብመንፈስ ቅዱስ ተላኢኾም። ነቲ ጎንኹም ዘሎ ትንክፍ ኣብልዎ። መን ልኢኽካ ትፈልጥ ዲኻ በልዎ። ብመን ተላኢኽካ ትፈልጥ ዲኻ? መን ይለኣኺኻ ትፈልጥ ዲኻ በልዎ። የስ፣ ሃዋርያት መን ልኢኽዎም ይፈልጡ ነይሮም። የሱስ ሓሪዎም ክልእኾም ከሎ ግን ብመን ልኢኽዎም? በቲ ቀጺሉ ዝተላእኸ መንፈስ ቅዱስ ሂቡ ይልኢኽዎም። ኣብ ምድሪ ዕዉት በልዎ ነቲ ጥቃኹም ዘሎ። ብድሕሪኡ ጳውሎስ ደኺሙ ዝብል ኣብ መጽሓፍ ቅዱስ ኣይትረኽቡን ኢኹም። ጳውሎስ ድዩ ብርቱዕ ነይሩ? ኣይኮነን። መንፈስ ቅዱስ ልኢኽዎ። እስኪ መንፈስ ቅዱስ ልኢኽዎ በሉ። መንፈስ ቅዱስ ልኢኽዎ በሉ። መንፈስ ቅዱስ ልኢኽዎ በሉ። ሃዋርያት ከኣ ዘሰይ ብመንፈስ ቅዱስ ተላኢኾም። ኣፍኮርስ ንናይ ወንጌል ተልእኾ እዮም ተላኢኾም። እዚ ግን ንዓና ዋላ ይምልከት እዩ። ዘመርቲ ብመንፈስ ቅዱስ ተላእኹ፣ ጸለይቲ ብመንፈስ ቅዱስ ተላእኹ፣ መራሕቲ ብመንፈስ ቅዱስ፣ ህዝቢ ኣምላኽ ኩሉ ብመንፈስ ቅዱስ። እንታይ ማለት እዩ እዚ? ካብ ገዛኻ ክትወጽእ ከለኻ ሲ መንፈስ ኣምላኽ ልኢኽካ ትወጽእ ከም ዘለኻ ምሕሳብ ማለት እዩ። መንፈስ ኣምላኽ ሲ ኣብዚ ቸርች መጺኻ ንዕዮ ይልእኸካ ከም ዘሎ ተረዲእኻ ምውጻእ። ክብሪ ንእግዚኣብሔር ይኹን። ሃዋርያት ድማ በዚ መልክዕ እዚ ስለ ዝተላእኹ ኣብ ምድሪ ዕዉት ዝኾነ ስራሕ ሰሪሖም ሓሊፎም ማለት እዩ። ስለዚ ክብሪ ንኣምላኽ ይኹን። ሓደ ሰለስተ ነጥብታት ኣለዋ። ቀዳማይ፣ መን ልኢኽካ ኣሎ? ካልኣይ፣ ብመን ተላኢኽካ ኣለኻ? ሳልሳይ፣ ናበይ ተላኢኽካ? ቀዳማይ፣ መን ልኢኽካ? የስ፣ ብዙሕ ክርስትያን ኣሎ መን ልኢኽዎ ዘይፈልጥ። በቃ ድሒኑ ኣሎ፣ ድሒኑ ኣሎ፣ ይኸይድ ኣሎ። ኖ፣ ኖ፣ you have to know it። መን ልኢኽካ ኣሎ ክትፈልጥ ኣለካ። ምኽንያቱ ንኹሉ ክርስትያን ኢልና ኢና፣ ተልእኾ ኣለዎ። ብመን ተላኢኽካ ኸኣ ክትፈልጥ ኣለካ። ብስምዒት ዲኻ ተላኢኽካ ትኸይድ ዘለኻ? ብናይ ኣጆኻ ኣጆኻ ዲኻ ተላኢኽካ ትኸይድ ዘለኻ? ወይስ መንፈስ ቅዱስ እዩ ልኢኽካ ትኸይድ ዘለኻ? ሽዑ ድኻም የለን። ናበይ ኢኻ ኸ ተላኢኽካ? ዕላማኻ እንታይ ንምግባር እዩ ተልእኾኻ ዘሎ? ናበይ ዕላማኻ መልእኽትኻ ተፈሊጥካ ኸ ጠቕላላ ኣብ ጉዕዞኻ ክብረት ርእስኻ ኣይትሕውስን ኢኻ። ምኽንያቱ ዕላማኻ ትፈልጥ ኢኻ። ዕላማኻ ንኣምላኽ ንምኽባር እዩ። ዕላማኻ ናብ ሓደ ቦታ ተልእኾ እዩ። ስለዚ ከም ናይ የሱስ ብጎኒ ሰባት ተመጺኡ ኣይጥብሩኻን እዮም። ገንዘብ ተመጸ ኣይጥብረካን እዩ። ምኽንያቱ ሒዝካ ኣለኻ። ናብቲ ተልእኾ እዩ ትብል ኣለኻ። ስለዚ ሰለስተ ነገር ኣዚና ክንሕዞ ኣለና። መን ይልእኽካ? ብመን ተላኢኽካ ኣለኻ? ምኽንያቱ የሱስ ክርስቶስ ነቶም ዝሓረዮም ብመንፈስ ቅዱስ ክልእኾም ከሎ፣ ክልተ ለኣኽቲ ኣለዉ። ጎይታ የሱስ ለኣኺ፣ ዝለኣኽዎ ዘለዉ ኸኣ ብመንፈስ ቅዱስ ኢሉ። እዚ ክልተ የድሊ። ሳልሳይ ከ ንምንታይ ዕላማ እዩ ተኢሉ? እግዚኣብሔር ኣምላኽ ክኸብር እምበር ሰብ ክኸብር ኣይኮነን። የሱስ ክርስቶስ ጎይታ እዩ። ናብ መወዳእታ ገጸይ ሓሳበይ ይኸይድ ኣለኹ። ኣቐዲመ ክብሎ ጸኒሐ። ንስኻ ልኡኽ ኢኻ። ንስኺ ኸኣ ልእኽቲ ኢኺ። ንስኺ ልእኽቲ ኢኺ። መዘምራን ልኡኻት ኢኹም። ብመዝሙር ንኣምላኽ ከተምልኽዎ ልኡኻት ኢኹም። ጸለይቲ ንኣምላኽ ብጸሎት ከተስምርዎ ልኡኻት ኢኹም። ህዝቢ ኣምላኽ ብምሉኡ ልኡኽ እዩ። እስኪ ዝተለኣኸ ሰብ በሉ። ኣይዘናጋዕን እዩ በሉ። ዝተለኣኸ ሰብ በሉ። ኣይድቅስን እዩ በሉ። ስለዚ ተልእኾና ናብቲ ናይ መጀመርታ ሓሳበይ ይምለስ ኣለኹ። ኣብ መጽሓፍ ቅዱስ ንእግዚኣብሔር ኣምላኽ ኣስሚሮሞ ዝሓለፉ ብተልእኾ ርኢና ኣለና። ስለዚ ኣብዚ ዘመን እስኺ ክልእኽቲ። ጴጥሮስ ኣይኮነን መጺኡ ክለኣኽ፣ ጳውሎስ ኣይኮነን መጺኡ ክለኣኽ፣ እስጢፋኖስ መጺኡ ኣይኮነን ክለኣኽ፣ እስኻ ኢኻ ልኡኽ። እሞ ከም ናይ እስጢፋኖስ ዲና ተላኢኽና ከድና ብእምኒ ክንጭፍጨፍ ዘለና? ወይ ከም ናይ ጴጥሮስ በቃ ግድን 3000 ሰብ ከተምጽእ ኣለካ? ኖ፣ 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 ኖ። ኣምላኽ ንዓኻ ንበይንኻ ዝሃበካ መልእኽቲ ኣሎ። ባይ ዘ ወይ ክነግረኩም፣ ጴጥሮስ ደሓን ዮሃንስ ንሓውሰሉ፣ ኣብቲ ኤርሊ ኣገልግሎቶም 8000 ሰባት ናብ ጎይታ ኣምጺኦም። ጴጥሮስ ብተልእኾኡ እንተ ዝጻወትከ፣ በዞም 8000 ሰባት ነፍሲ ይጻወት ኣሎ ማለት እዩ። ስለዚ ተልእኾ ተቐቢልካ፣ ጻውዒት ኣለካ ኣይኮንኩን ዝብለኩም ዘለኹ። እዚኣ ሓዝዋ ኢኹም። ንዝኾነ ኣማኒ ተልእኾ ኣለዎ ኢለኩም እየ። ስለዚ ተልእኾ ተቐቢልካ፣ ኣብ ተልእኾኻ ተዘይትነብር ተለኻ፣ ኣምላኽ መን ይፈልጥ፣ 100,000 ሰብ ብኣኻ ከድሕን ድሕሪ ሓሲቡ፣ ብርእስኻ ኣይኮንካን ትጻወት ዘለኻ። ነዞም 100,000 ሰባት ሒዝካዮም ትጻወት ኣለኻ። ምኽንያቱ ብኣኻ ጥራይ ከድሕኖም መዲቡ ዘሎ ኣምላኽ። ብኣኻ ጥራይ ነቲ ነገር ክገብሮ መዲቡ ዘሎ። ንዕኡ ዝኸውን መልእኽቲ ኣቐሚጥልካ ኣሎ። ስለዚ ነዚ መልእኽቲ ዕሽሽ ኢልካ እንድሕር ካልእ ዓይነት ነገር ትገብር ኣለኻ፣ ርእስኻ ጥራይ ኣይኮነን። እቲ ክትገብሮ ዝግብኣካ፣ ክትልውጦ ዝግብኣካ፣ ከተድሕኖ ዝግብኣካ፣ ክትረድኦ ዝግብኣካ ሰብ ንዕኡ ብምሉኡ ሒዝካዮ ትጻወት ኣለኻ። ስለዚ ከቢድ እዩ፣ ከቢድ እዩ። እዚ ኸኣ ንውሱናት ሰባት ኣይኮነ። ምኽንያቱ ንውሱናት ሰባት ከም ዘይኮነ እቲ ውህበት ጸጋ ኣብ ኩሉ ክርስትያን ይፋሕ ኣቢልዎ። ኣብ ኩሉ ገሊኡ ንሓዉ ጥራይ ዘጸናንዕ ኣሎ፣ ገሊኡ መጺኡ ሰልዲ ጥራይ ዝረድእ ኣሎ፣ ገሊኡ መጺኡ ዝንበ ጥራይ ኣሎ፣ ገሊኡ መጺኡ ናይ ጸሎት ሓይሊ ጥራይ ዘለዎ ኣሎ፣ ገሊኡ መጺኡ ዝዝምር ኣሎ፣ ገሊኡ መጺኡ ኮፍ ምስ በለ ጥራይ ገጹ ምስ ረኣኻዮ ጥራይ በቃ መንፈስ ዝምላእ ሰብ ኣሎ። ነታ ማሕበር፣ ነታ ቦዲ ኦፍ ክራይስት ብኹሉ ኣካላታ ይመሊእዋ። ኢየሱስ ክርስቶስ ጎይታ እዩ። ኣምላኽ ከኣ ነዚ ተልእኾ ክህብ ከሎ ስቕ ኣይኮነን ተልእኾ ሂብና። ነቲ ተልእኾ ዘፈጽም ሓይሊ ኣባኺ ተቐሚጡ ኣሎ። ኧረ ኣሜን በሉ። ኧረ ኣሜን በሉ። ኣባኻ ተቐሚጡ ኣሎ ሓይሊ። ጥራሕካ ኣይኮነን ዝልእኸካ እግዚኣብሔር። ከም ሰብ ኣይኮነን ኣምላኽ። ሰብ ክልእኽ ከሎ ዋላ ነቲ ናትካ ወሲዱ ክልእኸካ ይኽእል እዩ፣ ሰብ ስለ ዝኾነ። ኣምላኽ ግን ንዕይኡ ንተልእኽኡን ስለ ዝሓሊ መሊኡ እዩ ዝሰደካ። ስለዚ ኣብ ውሽጥና ነቲ ተልእኾ ዘፈጽም ሓይሊ ኣሎ። እዚ ሓይሊ እዚ፣ እዚኣ ሓዝኑ ተጠንቀቑ። ብጸሎት ብዘይምጽላይ ገለ ኣይኮነን ዝመጽእ። ውህበት ሓይሊ ኣሎ ኣባኺ። ቃል ኣምላኽ ከርእየኩም እየ። ሽዑ ጥዑይ ጌርኩም ኣሜን ክትብሉኒ። ካልኣይ ቆሮንጦስ ክፈቱ። ሃሌሉያ። 4:7 እንታይ ኢሉ መሲልኩም? ካብ 6 ከንብቦ እየ። እቲ ካብ ጸልማትሲ ብርሃን ይብራህ ዝበለ ኣምላኽ እዩ እሞ፣ 4:6 ካልኣይ ቆሮንጦስ የንብብ ኣለኹ። እቲ ካብ ጸልማትሲ ብርሃን ይብራህ ዝበለ ኣምላኽ እዩ እሞ፣ ንብርሃን ፍልጠት ናይ ኣምላኽ ክብሪ ብገጽ የሱስ ክርስቶስ ኣብ ልብና ኣብርሆ። እስከ ኣሜን በሉ። ኣሜን በሉ በጃኹም። እዚ ክገብሮ ኣይኮነን ዝብል ዘሎ፣ ገይርዎ። ናይ ኣምላኽ ክብሪስ ኢሉ ብገጽ የሱስ ክርስቶስ ኣብ ልብኺ በሪሁ ይብል ኣሎ። ኣብ ልብኻ ኸኣ በሪሁ። ስለዚ ብርሃን ናይ እግዚኣብሔርሲ ኣባኻ ኣሎ። ቀዳማይ። ካልኣይ ንኸይድ፣ 7። ግናኸ ኢሉ፣ እቲ ማእለያ ዘይብሉ ሓይሊ ካብ ኣምላኽ እምበር ካባና ምእንቲ ከይከውን፣ እዚ መዝገብ እዚ ኣብ ኣቕሓ መሬት ኣንበሮ ኢሉ። ምናልባት እቲ ማእለያ ዘይብሉ ሓይሊ፣ ዓቐን ዘይብሉ ማለት እዩ፣ ሜጀር ዘይብሉ። ኪሎ፣ 2 ኪሎ፣ ኩንታል ክትብሎ ኣይትኽእልን ኢኻ። መዐቀኒ የብሉን። ማእለያ ዘይብሉ ሓይሊ ኢሉ ኣባኻ ኣቐሚጡ ኣሎ፣ ኣባኺ ኣቐሚጡ ኣሎ። የስ። እዚ ሓይሊ እዚ እንታይ እዩ ክትገብሮ? ክትጽልየሉ ኣይኮነን። ዝጽሊ መንፈስ ኣምላኽ እዩ። ከመይ ጌርና ክንጽሊ ከም ዝግብኣና ኢሉ ኣይንፈልጥን ኢና። መንፈስ ባዕሉ እዩ ዘጸልየና ኢሉ። ክትዝምረሉ ጥራይ? ኖ፣ ኖ። ቸርች ጥራይ ክትመጽ? ኖ፣ ኖ። ናይ እግዚኣብሔር ተልእኾ ዘበለ ኩሉ ክትፍጽመሉ ሲ ኣብ ውሽጥኻ ማእለያ ዘይብሉ ሓይሊ ኣቐሚጡ ኣሎ። ከመይ ገይረ ክገልጾ ኣይፈልጥን እየ ኣነ እዚ ሓይሊ እዚ። መዐቀኒ የብሉን ኢሉ። እዚ ስለ ዝጸለና ድዩ? ኣይኮነን። ብክርስቶስ የሱስ ስለ ዝኣመና ጥራይሲ እዚ ማእለያ ዘይብሉ ሓይልስ ኣብ መንፈስና ተቐሚጡ ኣሎ። እዚ ሓይሊ እዚ፣ በዚ ሓይሊ እዚ ጌርካ ኢኻ ተልእኾኻ ትፍጽም። ሕጂ ተልእኾ ንምፍጻም ሓይሊ ምቕባል ክንጽሊ ገለ ኣይኮነን። ጸሎት ብመሰረቱ ሓይሊ መምልኢ ኮይኑ ይፈልጥን እዩ። ጸሎት ምስ ኣምላኽ ትዘራረበሉ እዩ። ምስ ኣምላኽ እንዳተዘራረብካ እዩ ሓይሊ ፍለው ዝገብር። እምበር ንሓይሊ ንክትምላእ ኣይኮንካን ትጽሊ፣ ንክትዝምር ኣይኮንካን ትጽሊ። ጸሎት እንታይ እዩ? ምስ ኣምላኽ ንክትዘራረብ። እንታይ ኣሎ ጉዳይ? እንታይ እየ ክገብር? ሕጂ ኸ እንታይ ዓይነት ፕላን ኢኻ ክትበኒ ክትብል ከለኻ ሽዑ ሓይሊ ይህበካ። ሽዑ ቅብኣት ይህበካ። ሽዑ ደስታ ይህበካ። ክብሪ ንየሱስ ይኹን። ስለዚ ነፍሲ ወከፍና እየ ድብል ዘለኹ። ንዝተፈልዩ ሰባት ኣይኮነን እዚ ጽሑፍ ዝዛረብ ዘሎ። ካልኣይ ቆሮንጦስ እዚ ከንብቦ ዘለኹ 4:7 ንኹሉ ኣማኒ ብክርስቶስ ብምእማኑ ጥራይ ንተልእኾኡ ክፍጽመሉ ዝኽእል ማእለያ ዘይብሉ ሓይሊ ኣብ መንፈስና ተቐሚጡ ኣሎ። መቸም ካብዚ ሰዓት እዚ ዝድቅስ ይህሉ ኢለ ኣይሓስብን እየ። ዝዘናጋዕ ይህሉ ኢለ ኣይሓስብን እየ። እዚ ሓይሊ እዚ ንምንታይ እዩ? ተልእኾ ኣምላኽ ክትፍጽም፣ ፍቓድ ኣምላኽ ክትፍጽም። ምኽንያቱ ተልእኾ ኣምላኽ ብዘይ ሓይሊ ኣምላኽ ኣይከውንን እዩ። ርሑቕ ከይከድካ ሰብ ደው የብለካ። ርሑቕ ከይከድካ ናብራ ደው የብለካ። ርሑቕ ከይከድካ ጎረቤት ደው የብለካ። ርሑቕ ከይከድካ ገለ። ምኽንያቱ ዓቕምና ድሩት እዩ። ኣምላኽ ግን ነዚ ኩሉ ዝኸውን ማእለያ ዘይብሉ ሓይሊ ኣቐሚጡ ኣሎ። እዚ ሓይሊ እዚ ኣሕዋተይ ኣይደሰስን። ብዙሕ ግዜ ንሽገር ነዚ እዩ። እቲ ሓይሊ እቲ ብምንታይ ከም ዝወጽእ ክንሪኦ ኢና። ብዙሓት ንሽገር ግን ነዚ እዩ። ማእለያ ዘይብሉ ሓይሊ ኣባኻ ተቐሚጡ ከም ዘሎ ኣይትፈልጥን። ማእለያ ዘይብሉ ሓይሊ ኣባይ ተቐሚጡ ዘሎ ከም ዘሎ ኣይፈልጥን። ሽዑ ገለ ነገር ምስ መጸ፣ ዋይ፣ ከይጸለኹ ትማሊ ሓይሊ ከይተመላእኹ ትብል። ኣሎ ሓይሊ ኣባኻ። መቸም ቃል ኣምላኽ እዩ ዝዛረብ ዘሎ። እስከ ንቃል ኣምላኽ ይኣምኖ እየ በሉ። ንቃል ኣምላኽ ይኣምኖ እየ በሉ። ኦፍ ኮርስ፣ ማእለያ ዘይብሉ ሓይሊ ኣባኻ ተቐሚጡ ኣሎ። ኣበይ? ኣቕሓ መሬት። ኣቕሓ መሬት ድብሎ ዘሎ ነቲ እዚ ማለት እዩ፣ ስጋና ማለት እዩ። ኣብ መንፈስና ግን ተቐሚጡ ኣሎ። ሕጂ ንሕና ንሽገር እንታይ መሲልኩም? እቲ ሓይሊ እቲ ፊል ኣይትገብሮን ኢኻ። ዝኾነ የለን። ኣእምሮኻ ነቲ ሓይሊ እቲ ክርድኦ የሸግሮ እዩ። ዳትስ ዋይ ኢና ኩሉ ሻዕ ጥራሕና ዘለና ድመስለና። ኢየሱስ ክርስቶስ ጎይታ እዩ። ስለዚ እዚ ማእለያ ዘይብሉ ሓይሊ ኣብቲ ሓድሽ መንነትና፣ ምሽ ከምኡ ኢሉ ኣሎ፣ ሕልፍ ኢሉ ኣብቲ መጽሓፍ ከምኡ ኢሉ ኣሎ፣ ሓደ እኳ ብክርስቶስ እንተሎ ንሱ ሓድሽ ፍጥረት እዩ። ስለዚ ኣብቲ ሓድሽ ፍጥረት ዝኾነ መንነት እቲ ሓይሊ ኣብኡ ተቐሚጡ ኣሎ። ኣብቲ ኣረጊት ሰብ ኣይኮነን፣ ኣብቲ ኣእምሮ ኣይኮነን፣ ኣብ ስጋና ኣይኮነን፣ ኣብ ንፈልጦ፣ ኣብ ተመክሮና ኣይኮነን፣ ኣብቲ ሓድሽ ሰብ። የሱስ ክርስቶስ ጎይታ እዩ። ስለዚ እዚ ሓይሊ እዚ ክወጽእ ገለ ሓደ ሰለስተ ዝኾኑ ነጥብታት ክንርኢ ኢና። ቀዳማይ፣ ምሕዳስ ኣእምሮ የድልየካ እዚ ሓይሊ እዚ ክወጽእ። ኣብ ኮለጅ ብዙሕ እዚ ክልተ ዓርቢ ተማሂርናያ ነይርና፣ እቶም ዝነበርኩም። እቲ ውሽጥኻ ዘሎ ዕቑር ዓቕሚ፣ እቲ ተልእኾኻ ክፈጽም ዝኽእል፣ ዕላማኻ ክፈጽም ዝኽእል ሓይሊ ኣብ ውሽጥኻ እዩ ዘሎ። ኣብ ውሽጥኻ ዘሎ ዓቕሚ፣ ፖቴንሻል ክወጽእ ኸኣ ኣእምሮ ክሕደስ ኣለዎ። ኣብ ጸጽባሕ ኣእምሮ ክሕደስ ኣለዎ። ሓደ ነገር ከረዳእኩም እየ። ብዙሕ ዓቕሚ ዘለና ሰባት፣ ብዙሓት ኣገልገልቲ፣ ብፍላይ ከኣ ኩላትኩም ህዝቢ ኣምላኽ፣ ኣምላኽ ዘለኩም ህዝቢ ኣብዚ ኣለኹም። ውጽእ ኢለ እዛ ማዕጾ እንድሕር ዓጽያ፣ ወላ ሓንቲ ክትገብሩ ኣይትኽእሉን ኢኹም። ምኽንያቱ ናይዚ ገዛ ብምሉእ ማዕጾ እዚኣ እያ። መውጽኢ የብልኩምን። እሳ ጥራይ እያ መውጽኢ። ስለዚ መጽየ ክኸፍተልኩም ኣለኒ በብሓደ ክትወጹ። እንድሕር ዓጽያ ኸ፣ ስጋዕ ድኸፍታ ኢኹም ክትጽበዩ። ኣእምሮ ልክዕ ከምኡ እዩ። ነቲ ኣብ መንፈስካ ዝተቐመጠ ማእለያ ዘይብሉ ሓይሊ ክወጽእ እንድሕር ኮይኑ፣ ሓንቲ ኣማራጺ ዘላ ኣእምሮኻ ጥራይ እያ። ኣእምሮ ተዘይተሓዲሱ ካልእ መውጽኢ የብሉን። ብኢድካ ኣይወጽእ፣ ብዓይንኻ ኣይወጽእ፣ ብእግርኻ ኣይወጽእ። በቃ፣ ደ ሞመንት ኣእምሮኻ ምስ ተሓደሰ፣ ሪኒው ምስ ኮነ ግን፣ እቲ ማእለያ ዘይብሉ ሓይሊ ፍለው ክገብር ይጅምር። እንዳተዛረብካ ሓይሊ ይወጽእ። ምኽንያቱ ኣእምሮ ተሓዲሱ እንድዩ። ሓሳባትካ ኩሉ ሓሳብ ኣምላኽ ይኸውን። ኩሉ ትገብሮ ንኣምላኽ ዘስምር ይኸውን። ተልእኾኻ ብግቡእ ትፍጽም። ነዚ እዩ ሮሜ 12፣ ብምሕዳስ ሓሳብኩም ክትልወጡ፣ እቲ ሰናይን ባህ ዘብልን ፍቓድ ኣምላኽ እንታይ ምዃኑ ምእንቲ ክትምርምሩ፣ ብምሕዳስ ሓሳብኩም ተለወጡ፣ ነዛ ዓለም እዚኣ ኣይትምሰልዋ። ስለዚ ብምሕዳስ ኣእምሮ ኣብ ጸጽባሕ፣ ናይ ወርሒ ኣይኮነን ምሕዳስ ኣእምሮ፣ ኣብ ጸጽባሕ ዝካየድ ኦፕሬሽን። ንጎ ትስእ ኢልካስ ብቓል ኣምላኽ ሜዲቴት ጌርካ ኣእምሮኻ ክትሓጽቦ ክትክእል ኣለካ። ሙሉእ መዓልቲ ሽዑ በቲ ኣባኻ ዘሎ ማእለያ ዘይብሉ ሓይሊ ትውዕል። ብዙሕ ነገር ከኣ ኣሳሊጥካ ትውዕል። ኢየሱስ ክርስቶስ ጎይታ እዩ። ስለዚ ቀዳማይ ኣእምሮና ምሕዳስ እዩ። ካልኣይ እምነት። እዚ ሓይሊ እዚ ኣይረአን ኢለኩም እየ። ኣይጭበጥን እዩ። ክኣቱ ከሎ ኣይፍለጠና። ኣበይ ኣሎ ኣይንፈልጥን ኢና። ብዓብዪ ምድሓንና ብእምነት ስለ ዝኾነ፣ መንፈስ ምቕባልና ብእምነት ስለ ዝኾነ፣ ኣበይ ኣሎ ኣይንፈልጥን ኢና። እምነት ግን የድልየካ። እምነት ነቲ ተስፋ ዝግበሮ ርግጽ ምግባር፣ ነቲ ዘይረአ ነገር ምርዳእ እዩ። ሳልሰይቲ ምርዳእ ኢለ ጽሒፈ ኣለኹ። እዚአን እምነትን ምርዳእን ክልቲኤን ይኸዳ እየን ብሓንሳብ። እዚ ሓይሊ እዚ ከም ዘለካ ክትኣምን ክትርዳእ ኣለካ። ኣምላኽ ማእለያ ዘይብሉ ሓይሊ ከም ዘቐመጠልካ ኣስተንቲንካ ክትርዳእ ክትክእል ኣለካ። ምኽንያቱ ጨቢጥካ ክትሕዞ ኣይትኽእልን ኢኻ። ክህበካ ከሎ ኣምላኽ ከቐምጠልካ ኣይተረዳእካን። ምኽንያቱ ልክዕ መንፈስ ቅዱስ ምስ መጸ ነዚ ፉል ካፓሲቲ ሒዝዎ እዩ ኣባኻ መጺ። መንፈስ ቅዱስ ክኣትዎ ከሎ ዝተረድኦ ሰብ ኣሎ? የለን። በየን ኣትዩ? ብእምነት እዩ። መንፈስ ክንቅበል ብእምነት ተኾይኑ፣ ምድሓንና ብእምነት ተኾይኑ፣ እዚ ሓይሊ እዚ ኣባኺ ከም ዘሎ፣ ኣባኻ ከም ዘሎ ብእምነት ክትኣምን የድልየካ። እምነት ምስ መጸ ኸኣ ነቲ ዘይረአ ነገር ምርዳእ ኢልዎ ዘሎ፣ ምርዳእካ ክሰፍሕ እዩ። ብድሕሪኡ ሓይሊ ከም ዘለካ ኢኻ ትመላለስ። ቃልካ ኢልካዮ፣ እዚ ትፍጽሞ ማለት እዩ። ኣብ ወንጌል ማርቆስ ኢሉ ዘሎ፣ ዝኾነ ይኹን ነቲ ዝብሎ ከም ዝኸውን ዝኣምኖ እምበር፣ ብልቡ ዘይዋላወል ሰብ ይኾነሉ ተጻሒፉ ኣሎ። ሓይሊ ኣባኻ ከም ዘሎ እንድሕር ኣሚንካን ተረዲእኻን፣ ዝበልካዮ ከም ዝኸውን ትፈልጥ እሞ፣ ነገራት ትልውጦ። ንተልእኾ ኣምላኽ ተፋጥኖ፣ ንዕዮ እግዚኣብሔር ተፋጥኖ። ስለዚ እዞም ሰለስተ እዚኦም ነቲ ኣባና ዘሎ ሓይሊ ንኽንፍጽም ኣዝዮም የገድሱና እዮም ማለት እዩ። ስለዚ ብመሰረቱ ተልእኾ ብምእዛዝ እዩ ዝፍጸም። ምናልባት ኣብቲ ኣጋ መወዳእተይ እዚኣ ከዘክረኩም። ኣብ ብሉይ ኪዳን ኣሎ፣ ኣብ ቀዳማይ ነገስት 13 ካብ 1:28 ስጋዕ 28 ዘሎ ታሪኽ ናይቲ ናይ ኣምላኽ ሰብ ኢልዎ ዘሎን ናይቲ ኣረጊት ነቢን። ኣዝዩ ካብ ዘሕዝኑኒ ኣብ መጽሓፍ ቅዱስ ዘለዉ እዚ ሰብ እዚ ካብቶም ዘሕዝኑኒ። ምኽንያቱ ናይ ኣምላኽ ሰብ ተባሂሉ ኣሎ። ከይዱ፣ ኣይ ቲንክ ንጉስ የሮብዓም ዝነበረሉ ግዜ ከይዱ መልእኽቱ ኣብጺሑ። እቲ መልእኽቲ ኸኣ እዚ መሰውኢ ክነቅዕ እዩ፣ እዚ ሓሙኽሽቲ ክብተን እዩ ኢሉ ተዛሪቡ። ተኣምራት እኮ እዩ ዝገብር ዘሎ። የሮብዓም ከኣ ሓዝዎ ክብል ኢዱ ዊጥ ምስ ኣበለ ኢዱ ደሪቓ። ንጉስ ሙሉእ ለሚንዎ፣ "በጃኻ ሓራይ በል፣ ኢደይ ጥራይ በቃ ነቒጻ ኣላ፣ ኢደይ ጥራይ ክትፍታሕ" ኢልዎ። ሓራይ ኢሉ ጸሊሉ። ዓቢ ዝኾነ ተኣምራት ገይሩ። መሰውኢ ከምኡ ኮይኑ፣ ሓሙኽሽቲ ተበቲኑ፣ ኩሉ ወዲኡ። ሓንቲ ግን ኢልዎ፣ "ኣብ ዝኾነ ቦታ ከይትበልዕ፣ ከይትሰቲ፣ እታ ዝመጻኻያ መንገዲ ተመለስ።" ኣብዚኣ ተጋግዩ፣ ኣንበሳ በሊዕዎ። ኣየሕዝነኩምን? እዚ ኩሉ ፍርቂ ተልእኾ መጺኡስ፣ ኣብ መወዳእታ፣ ኣብ ምምላሱ። ምኽንያቱ፣ እቲ ኣረጊት ነቢ ኢልዎ ዘሎ፣ መጺኡ ፈቲንዎ። እሱ ፈቲንዎስ፣ እሱ ኸኣ ፍርዲ ውጺእሉ። "በል፣ ንቓል ኣምላኽ ስለ ዝዓለኻ፣ ሕጂ ክትድፋእ ኢኻ፣ ክትመውት ኢኻ" ኢልዎ። ዝገርም ነገር እዩ። እዚ ሰብ እዚ ምስቲ ናይ ኣምላኽ ዝለኣኾ ኮኔክት ኮይኑ እንተዝኸውን፣ ምስቲ ተልእኾ ኣምላኽ ሓደ ነይሩ እንተዝኸውን፣ ነቢ መጺኡ ኣይምገደሶን። ኖ፣ ኣምላኽ ልኢኽኒ ኣሎ። ኖ፣ ቃል ኣምላኽ መጺእለይ ኣሎ። ንዓኻ መጺእልካ ኣሎ። ንዓይካ መጺእለይ ኣሎ። ስለዚ በቲ ዝመጸለይ ክኸይድ ይግብኣኒ ኢሉ ክኸይድ ይግብኦ ነይሩ። ቃል ኣምላኽ ተቐቢሉ ግን ካልእ ቃል ኣምላኽ ተቐቢለ ኣለኹ ዝብል ኣብ መንገዱ ምስ ጸንሖ ካብ መንገዱ ጠውይዎ። ኣምላኽ ከኣ ተልእኾኡ ኣይፈጸመን። ኣፍ ኮርስ ብሉይ ኪዳን እዩ። ሕጂ ኣንበሳ ኣይበልዓናን እዩ። ኣምላኽ ይባርኽኩም። ግን ሓደ ነገር ከተሓዘ ስለ ዝደለኹ እየ። ጴጥሮስ ክዛረብ ከሎ ዲያብሎስ ከም ዝጓስም ኣንበሳ ኮይኑ ዝውሕጦ ደልዩ ይዘውር ኣሎ ኢሉ። ነዚ ሰብ እዚ ኸኣ ኣንበሳ እዩ በሊዕዎ። ሓለዋ ኣምላኽ ምሳኹም እዩ። እግዚኣብሔር ኣይገድፈኩምን እዩ። እግዚኣብሔር ኣይገድፈናን እዩ። ግናኸ ኣብ ተልእኾኡ ዘይጸንዕ ሰብ መጻወቲ ሰይጣን እዩ ዝኸውን። ስኢሉ ኣይኮነን ዝዘውር ዘሎ፣ ንኽቐትለካ ገለ ኣይኮነን። ግን ኣብ ተልእኾ ኣምላኽ እንተዘየለኻ፣ ኣብ ፍቓድ ኣምላኽ ምፍጻም እንተዘየለኻ፣ ዲያብሎስ ኣዝዩ ንህይወትካ ዲስተርብ ይገብሮ ማለት እዩ። ክብሪ ንእግዚኣብሔር ይኹን። ስለዚ ሓደ ነገር ኣሎ። ኣብዚ መወዳእታ ዘበን ብሓደ ነገር ኢና ንሕና ተልእኾ ክንፍጽም ዝግባእ ንኽእል። ብሓደ ነገር ኢና ንኣምላኽ ከነገልግሎ ንኽእል። ምምጻእ የሱስ ክርስቶስ እንዳተጸበና። ምምጻእ የሱስ ክርስቶስ እንዳተጸበና። ከምኡ ኢሉ ኣሎ እቲ ቃል። ኣየንብቦን እየ ግን ጸሓፍዎ ክበኩም እየ። ካልኣይ ጴጥሮስ 3 ካብ 12 ክሳዕ 13። ቀዳይ ተሰሎንቄ 1:9 ክሳዕ 10። ኣብዘን ክልተ እንዳተጸበኹም። ኣብ ቀዳይ ተሰሎንቄ ነቲ ዝመጽእ ዘሎ የሱስ እንዳተጸበኹም ኣገልግሉ ኢሉ። ምክንያቱ ሕጂ ብጣዕሚ ጥዒምና ኣሎ ኣብዚ ምድሪ ክንነብር ማለት እዩ። ቃል ኣምላኻዊ ግን ኣይኮነን። እቶም ናይ እምነት ኣቦታት ኣጋይሽን መጻእተኛታትን ምዃኖም እንዳፈለጡ ነታ ተስፋ ተሳለምዋ ኢሉ። ጴጥሮስ ከኣ ከም ኣጋይሽን ከም መጻእተኛታትን ይነግረኩም ኣለኹ ኢሉ ኣብቲ ጽሑፍ ኣለኩም። ምናልባት ግዜ ስለ ዝኸደኒ እየ። ስለዚ ኣብ ምድሪ እንድሕር ተሰማሚዕካ ትነብር ኣለኻ፣ ተልእኾ ኣምላኽ ኣይትፍጽምን ኢኻ። ኣብ ምድሪ እንድሕር ከም ጋሻ፣ ሰቦ፣ ጋሻ ገዛኹም እንድሕር መጺኡሲ፣ ከም ጋሻ እዩ ተስተናጊዱ ዝወጽእ እምበር፣ ከም ዋና ገዛ ኣይከውንን እዩ። ስለዚ ተልእኾ ኣምላኽ ከም ዘለካ እንተፈሊጥካ ኣብ ምድሪ ከም ጋሻ ኢኻ ትነብር። ከም ጋሻ ማለት እንታይ እዩ? ንሓደ ተልእኾ መጺኻ ኣለኻ፣ ተልእኾ ኣምላኽ ፈጺምካ ንኽትከይድ። ስለዚ ሓሳብካ ብኡ ትሑዝ እዩ፣ ዕላማኻ ብኡ ትሑዝ እዩ፣ ተግባራትካ ብኡ ትሑዝ እዩ። እንድሕር ኣብ ምድሪ ተሰማሚዕካ ኣለኹ፣ ወዲእኻ ኣለኻ። የርክበሉ ጥራይ ኢኻ ትብል፣ ጽባሕ ክፍጽም እየ ደሓን ተልእኾ ኣምላኽ። ምኽንያቱ ከም ጋሻ፣ ከም መጻእተኛ ምዃንካ ኣይፈለጥካን። ጎይታ የሱስ ሃንደበት ደበኽ ከም ዝብለካ ኣይፈለጥካን ማለት እዩ። ብደበና ክብሪ ከም ዝመጽእ ኣይፈለጥካን። ወይ ንስኻ ናብኡ ከም ትኸይድ ኣይፈለጥካን። ነዚ መጽሓፍ ቅዱስ ብፍላይ እታ ቀዳማይ ተሰሎንቄ ዘላ ኣንብብዋ ኢኹም። እንዳተጸበኹም ኣገልግሉ ኢሉ። ተገልግሉ ከለኹም ጎይታ የሱስ ክርስቶስ ይመጽእ ከም ዘሎ እንዳተጸበኹም። እንታይ ማለት እዩ? ተልእኾኻ እንዳሓለኻ፣ እንዳተጠንቀቕካ፣ ኩሉ ሻዕ ተልእኾ ኣምላኽ ዲኻ ትፍጽም ዘለኻ ወይስ ኣይኮንካን እንዳረኣኻ። እዚ ዕዉት ኣገልግሎት ብሽም የሱስ ክርስቶስ በሉ። ካብዛ ሰዓት እዚኣ ተልእኾ ኣምላኽ ክፍጽም እየ። ካብዛ ሰዓት እዚኣ ተልእኾ ናይ እግዚኣብሔር ክፍጽም እየ። ካብዛ ሰዓት እዚኣ በሉ፣ ንየሱስ እንዳተጸበኹ ናይ ኣምላኽ ተልእኾ ክፍጽም እየ በሉ። ስለዚ ኩሉ ሻዕ ህይወትና ንኣምላኽ ኣብ ምእዛዝ ክነሕልፎ ዝበለጸ እዩ። ነቲ ተልእኾ ዕዉታት ክንከውን ማለት እዩ። ፕሊስ፣ ፕሊስ፣ ናይ መወዳእታ ለበዋይ ክሕልፍ እየ። ናብ ቸርች ክትመጹ ከለኹም፣ ናብ ቸርች ክትመጹ ከለኹም፣ ሕጂ መቸም ኣምላኽ ስጋዕ ዝፈቐዶ ኣብዚኣ ኢና ዘለና። ገለገሌና ኸዓ ክንለኣኽ ኢና ማለት እዩ። ኣሜን እስከ በሉ። ንኣምላኽ ክለኣኽ ዝደሊ የለን ድዩ? ክትለኣኹ ኢኹም። ብሽም የሱስ ክትለኣኹ ኢኹም። ኣምላኽ ክልእኸኩም እዩ። ገሌኹም ወንጌላውያን ኮንኩም ክትለኣኹ ኢኹም። ገሌኹም ሃዋርያት ኮንኩም ክትለኣኹ ኢኹም። ገሌኹም ነቢያት ኮንኩም ክትለኣኹ ኢኹም። ገሌኹም ዓበይቲ ትካላት ክትሕዙ ክትለኣኹ ኢኹም። የስ። ኣብዚ ዓቢ ተልእኾ ቅድሚ ምብጻሕና ግን ሲምፕሊ ንቸርች ክንመጽእ ከለና ፕሊስ፣ ፕሊስ፣ ተላኢኽኩም ትመጹ ከም ዘለኹም ሕሰቡ። ኣምላኽ ካብ ቤትኩም ልኢኽኩም ከም ትመጹ ዘለኹም ሕሰቡ። ንእሽተይ ግስጽ ከብለኩም እየ። ክንደየኖ ሰባት ሰዓት 10 መጺና ሎም መዓልቲ? እዚ እቲ ጸገም። ኣምላኽ ከም ዝለኣኸካ እንተ መጺኻ፣ ምስ ሰዓት ጉዳይ የብልካ። ኣምላኽ ከም ዝለኣኸካ፣ ቀዳማይ ፕሮግራም ናይ ጸሎት ፕሮግራም ኣሎ፣ ካልኣይ ፕሮግራም ናይ መዝሙር ፕሮግራም ኣሎ፣ ሳልሳይ ፕሮግራም ናይ ቃል ኣሎ ወይ ናይ ሓይሊ ኣሎ። ስለዚ ኣምላኽ ከም ዝለኣኸካ እንታይ ክትጽሊ፣ ኣምላኽ ከም ዝለኣኸካ እንታይ ክትዝምር፣ ከተምልኾ፣ ጥዑም መስዋእቲ ክትቦ። ኣምላኽ ከም ዝለኣኸካ እንታይ ክትገብር? ብቃሉ ክትመሃር፣ ብቃሉ ክትናገፍ፣ ብቃሉ ክትዓቢ፣ ቃሉ ክትሰምዕ። ምክንያቱ ቃሉ ክርእን ክሰምዕን ኣብ ምኽሪ እግዚኣብሔር ዝወዓለ መን እዩ ኢሉ ኤርምያስ። ስለዚ ካብ ገዛ ክትመጽእ ከለኻ ኣምላኽ ከም ዝለኣኾ ኢኻ ትመጽእ። ተዘይኮይኑኸ ከም ክርስትያን ነርክበሉ ኢና። መዝሙር ድዩ? ነርክበሉ ኢና ደሓን። ኣብ ቃል ምስ በጽሐ ጌጋ። ጌጋ። እዚ ሓደ ብተልእኾ ዘይምምላስ እዩ ኣሕዋተይ። ፈለጢ ኣኽብድ ኣቢለ ኣለኹ፣ ግን መልእኽተኛታት ክንከውን እንተኾይና፣ የስ፣ ኣብዚ ምድሪ ክንጽሊ ተጸዊዕና ኣለና። መጺኻ ጸሊ። ኣብ ሰዓትካ ክትዝምር ተጸዊዕካ ኣለኻ። መጺኻ ንኣምላኽ ዘምሮ። ኳየር ጥራይ ኣይኮኑን ክዝምሩ ተጸዊዖም። መልእኽቲ ናይ መዝሙር ንኹሉ ሰብ እዩ። ንኣምላኽ ንምምላኽ ንኹሉ ሰብ እዩ። ኩላትና መንፈስ ተቐቢልና ኢና፣ ኩላትና ምሕረት ጥዒምና ኢና፣ ኩላትና ፍቕሪ ጥዒምና ኢና። ስለዚ ኩሉ ሰብ እዩ ከምልኽ ዝግብኦ። ኩሉ ፍጥረት ኩሉ ንኣምላኽ የመስግን እዩ ዝብል መጽሓፍ ቅዱስ። እዚ ሓደ ካብቲ ተልእኾ እዩ። ንውዳሴ ክብሩ ኢና ተሓሪና እንድሕር ኢሉ፣ ኣብ ምድሪ ዘለኻ ንኸተምልኽ እዩ፣ ንኽትጽሊ እዩ። ኢየሱስ ክርስቶስ ጎይታ እዩ። ኣሜን ዶ? ኣምላኽና ሰናይ እዩ። ስም ኣምላኽና ብሩኽ ይኹን። ካብ ዘለኹም ክትስኡ ኢኹም። ኢየሱስ ክርስቶስ ጎይታ እዩ። ሃሌሉያ። ሎሚ ሓደ ነገር ኣሎ። ኣሜን። ሎሚ ሓደ ነገር ኣሎ ኣብዚ ቦታ። እቲ ክንለኣኸሉ ኢሉ ኣምላኽ ዝሃበና ዓቕሚ ሎሚ ክበራበር እዩ። ኣሜን። ሎሚ ክበራበር እዩ። ሃሌሉያ። ምኽንያቱ ኣምላኽ ምሳኺ እዩ። ኣምላኽ ምሳኻ እዩ። ኣምላኽ ምሳኺ እዩ። ኣምላኽ ከኣ ምሳኻ እዩ። ሃሌሉያ። ኢየሱስ ክርስቶስ ጎይታ እዩ። ኣሜን። ሎሚ ናይ ሓይሊ መዓልቲ እዩ። ሃሌሉያ። ሎሚ ናይ ሓይሊ መዓልቲ እዩ። ኣሜን። ሎሚ ናይ ሓይሊ መዓልቲ እዩ። እስከ ኣሜን በሉ። ሎሚ ናይ ሓይሊ መዓልቲ እዩ። ሎሚ ናይ ሓይሊ መዓልትኺ እዩ ንዓኺ። ሎሚ ናይ ሓይሊ መዓልትኻ እዩ። ሎሚ እቲ ኣባኻ ዘሎ ማእለያ ዘይብሉ ሓይሊ ዝወጸሉ መዓልቲ እዩ። ኣሜን ዶ? ሎሚ ንተልእኾ ኣምላኽ ተፈጽመሉ መዓልቲ እዩ። ሎሚ ሓይሊ ኣምላኽ ኣባኻ ዝሰርሓሉ መዓልቲ እዩ። ብሽም የሱስ ክርስቶስ ኣነ ይእውጅ ኣለኹ። ኣሜን ዶ? ሎሚ ሓይሊ ኣምላኽ ኣባኻ ዝዓየሉ መዓልቲ። ሎሚ ንተልእኾኻ ሬዲ ክትከውን ኢኻ ብሽም የሱስ። ሎሚ ነቲ ኣምላኽ ዘተለኣኸካ ከተፈጽም ኢኻ። ኣሜን ዶ? ሎሚ ተፈጽመሉ ሓይሊ ክመጽእ እዩ ብልዕሌኻ። ሎሚ ነቲ ኣምላኽ ዝለኣኸካ፣ ሃሌሉያ። ማታ ሱብራዲ ካታ ቭራዳ ሻካታ ፓያ። ሊብራ ከውስካ ፓንዳ ቭራዳያ። ዤሌ ፍሬዴ ክላሮስ ካባያ። ሽዑ ከምኡ እዩ። ተልእኾኻ ምስ ተፈጸምካ እግዚኣብሔር እዩ ዝመጽእ ሽዑ ባዕሉ። ከምቲ ንጎይታ የሱስ ዝመስከረሉ፣ ብኡ ዝሰመርኩ ፍቱው ወደይ፣ ሃሌሉያ። ተልእኾይ ኣፈጺሙ እዩ፣ ስሙር እዩ። ተልእኾይ ኣፈጺመ እያ፣ ሃሌሉያ። ስም ኣምላኽና ብሩኽ ይኹን፣ ኣሜን። ስም እግዚኣብሔር ብሩኽ ይኹን። ንቁሩብ ደቂቕ ክንጽሊ ኢና፣ ሃሌሉያ። ሌፓታ ሳቲካ ታማንዶ ሬቬዴ ክለራያ። በዚ ጎይታ ዝመሃረና ቃል ክንጽሊ ኢና፣ ሃሌሉያ። ራባካቶስ ካሊቭራዳማንዳ። ሓደ ርእስቲ ክበኩም እየ። እግዚኣብሔር ኣምላኸይ እንዳበልኩም ጸልዩ። ኣብ ምድሪ ክሳዕ ዘለኹ ተልእኾኻ ጥራይ ክፍጽም እግዚኣብሔር፣ ነቲ ዝለኣኽካኒ ጥራይ ክተግህ እግዚኣብሔር። ራባካሳ ታማንዶ ራባዲላቫ ዠበበበበበበበበበበበ ማካሱ ብራዲላቫናማንዶ ላፓራካሶቶ ሼክሌ ፕራናማንዳ ብራካሱ ብራሃቲላቫ ያማንዳ ዠሌብሬዴ ክለፕሬዴስ ከላቫያ። ጸልዩ፣ ሃሌሉያ። ንቁሩብ ደቃይቕ ነቲ ዝለኣኽካኒ ጥራይ፣ ነቲ ኣብዚ ምድሪ ተልእኾ ሂብካኒ ዘለኻ ጥራይ፣ ንዕኡ ፍጹም ኮይነ ክመላለስ እግዚኣብሔር። ሎሚ እስኪ ጸጋ እስኪ ጸልዩ፣ ሃሌሉያ። ጸጋ ጸልዩ፣ ሃሌሉያ። ራባካቶስ ካማንዳ ሊብራ ሸከቴባ ዣባባባባባባባባ። ሎሚ እግዚኣብሔር ኣምላኸይ ጸጋ ይደሊ ኣለኹ። ሎሚ እግዚኣብሔር ኣምላኸይ እምነት ይደሊ ኣለኹ። ሎሚ እግዚኣብሔር ኣምላኸይ the spirit of understanding ይደሊ ኣለኹ። ነቲ ባይ ዘቐመጥካዮ ሓይሊ ዝርዳእ፣ ነቲ ባይ ዘቐመጥካዮ ተልእኾ ዝርዳእ። ሎሚ ብሽም የሱስ እጽሊ ኣለኹ እንዳበልኩም ጸልዩ፣ ሃሌሉያ። ተልእኾኹም እንዳረኣኹም፣ ሃሌሉያ። ኣምላኽ ኣብ ውሽጥኹም ሂብኩም ዘሎ ተልእኾ፣ ሃሌሉያ። ተልእኾ ናይ መንገድኹም እንዳሓሰብኩም፣ ተልእኾ ናይ ክርስትናኹም እንዳሓሰብኩም፣ ኣምላኽ እቲ ምድሪ ክገብሮ መዲብካኒ ዘለኻ ብሽም የሱስ ክርስቶስ ኣምላኸይ በልዎ። ንዕኡ ዘፈጽም ሓይሊ ሎሚ፣ ንዕኡ ዘፈጽም ጸጋ ሎሚ፣ ንዕኡ ዘፈጽም ብቕዓት ሎሚ፣ ንዕኡ ዘፈጽም ምርዳእ እግዚኣብሔር። ጸልዩ፣ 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 ጸልዩ። ሊፓካሳታማንዳ ዠሌብሬከቴ ካታካታካታ ቬሊብራካቶስ ካማንዳ ዠኪላ ብራዳማንዳ። ጸጋ ክመጽእ እዩ። ሃሌሉያ። ነዚ ነገር እዚ ዘፈጽም፣ ሃሌሉያ፣ ንተልእኾ ኣምላኽ ጥራይ ዘፈጽም፣ ንተልእኾ እግዚኣብሔር ጥራይ ዘፈጽም፣ ነቲ ኣምላኽ ዝለኣኸኪ ዘፈጽም፣ ነቲ ኣምላኽ ዝለኣኸካ ዘፈጽም። ራፓካሶቶፓያ ዠበበበበበበበበበ ሊካቶፓካታካታያ። ኣምላኸይ ይጽሊ ኣለኹ እንዳበልኩም ጸጋ ይደሊ ኣለኹ ካባኻ ጎይታ። ሎሚ ነቲ ዝለኣኽካኒ ዘፈጽመሉ ጸጋ፣ ሎሚ ነቲ ዝጸዋዕካኒ ዘፈጽመሉ ጸጋ፣ ሎሚ እግዚኣብሔር ኣምላኸይ ንተልእኾይ ጥራይ ክመላለስ ዘኽእል ጸጋ ካባኻ ይጸሊ ኣለኹ። ሃሌሉያ። ኣምላኸይ ተረዲእኒ ንተልእኾኻ ክመላለስ፣ ኣምላኸይ ብእምነት ንተልእኾኻ ክመላለስ፣ ካልእ ከይሕውስ ኣብ መንገደይ፣ ናብ ካልእ ከየላግስ ናብ መንገደይ፣ ኣምላኸይ ይጽሊ ኣለኹ ብሽም የሱስ። ራካቶስ ካማንዳ ሊብራዳያ ዠበበበበበበበበ። ጸልዩ፣ ጸልዩ ንቁሩብ ደቃይቕ። ሊፓካቶስ ካፓያ ሸከተ ፔከተ ፓያ ማታረባስ ኩፓፓፓፓ ዠከተ ፕሬከተ ፓንዳማንዳ ሊፓካቶ ፕራድያ። ጸልዩ ኣሕዋተይ፣ ኣብ ምድሪ ዕዉት ዝበሃል ኣማኒ ተልእኾ ኣምላኽ ዝፈጸመ ጥራይ እዩ። ሃሌሉያ። ናይ እግዚኣብሔር ተልእኾ ዝፈጸመ ጥራይ እዩ። ጸልዩ ናብ ኣምላኽ። ሃሌሉያ። በዚ ሰዓት እዚ ጸጋ ይደሊ ኣለኹ ካባኻ። ናይ ኣምላኽ ጸጋ ይደሊ ኣለኹ። ተልእኾይ ዝፍጽመሉ እግዚኣብሔር፣ ተልእኾይ ዝፍጽመሉ እግዚኣብሔር፣ ነቲ ውሽጠይ ዘቐመጥካዮ እግዚኣብሔር ኣምላኸይ ንዕኡ ዘፈጽመሉ ጸጋ ይደሊ ኣለኹ። ሃሌሉያ። ነቲ ባይ ዘቐመጥካዮ ጸጋ ራባጋዶስ ካማንዳ ሊብራዳቫያ። ሎሚ ቅብኣትካ ይደሊ ኣለኹ እንዳበልኩም ራፓካ ሶፕራዲላ ቫንዳ ዠከተ ብሬከተ። ሃዋርያት ድማ ምስ ለመኑ ኢሉ፣ ሃሌሉያ፣ መንፈስ ተመልኡ፣ ቃሉ ድማ ብትብዓት ተዛረቡ ኢሉ። ለምንዮ ንኣምላኽ ሕጂ፣ ሃሌሉያ። ለምኖ ንኣምላኽ፣ ሃሌሉያ። ጸጋ ይደሊ ኣለኹ እግዚኣብሔር፣ ጸጋ ይደሊ ኣለኹ እግዚኣብሔር፣ ጸጋ ይደሊ ኣለኹ ኣምላኸይ። Give me grace በሎ፣ ሃሌሉያ። ዘፈጽም ጸጋ ጎይታ፣ ዘፈጽም ጎይታ እግዚኣብሔር። ራባካቶስ ማቻታ ሲካታ ሌፔራ ሳንታ ካባያ ለበበበበበበበ። ኣምላኸይ፣ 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 ንጉሰይ፣ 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 ንጉሰይ። ንጉሰይ፣ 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 ኤልሻዳይ፣ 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 ኤልሻዳይ። ብውሽጥኹም ተቓነይሉ፣ ሃሌሉያ። ኤልሻዳይ፣ ኤልሻዳይ፣ ኤልሻዳይ። ኣዶናይ፣ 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 ኣዶናይ። ዝርኢ፣ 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 ዝርኢ። ካብ መረጽካኒ ዕጣን ክዓጥን። ብመዝሙር ተዛረቡ ኾነ ኣምላኽ፣ ሃሌሉያ። ብመዝሙር ጌርኩም ቃንይሉ፣ ሃሌሉያ። ሓሪኻኒ እንዲኻ በልዎ፣ ሃሌሉያ። ተመስገን ክብል። እዚ ካብ ኮነ ጻውዒት ናተይ፣ ከምልኸካየ ምሉእ ዘመነይ። ካብ መረጽካኒ፣ ካብ መረጽካኒ ዕጣን ክዓጥን፣ መቕደስካ ኣትየ ተመስገን ክብል ለኹሉ ግዜ። እዚ ካብ ኮነ ጻውዒት ናተይ፣ ከምልኸካየ ምሉእ ዘመነይ። ንጉሰይ፣ ንጉሰይ፣ ዘለኣለም ንገሰኒ፣ ንገሰኒ፣ ንገሰኒ። ንጉሰይ፣ ዘለኣለም ንገሰኒ፣ ንገሰኒ፣ ንገሰኒ። ፈትየ ኣለኹ ተሰማሚዑኒ፣ ንስኻ ክትነግሰኒ ኣነ ከንግሰካ፣ ምውዓለይ ክኾነለይ ኣብ ትሕቲ እግርኻ፣ ንስኻ ክትገዝኣኒ ኣነ ግዛኣካ፣ ምውዓለይ ክኾነለይ ኣብ ትሕቲ እግርኻ። ውረሰኒ፣ ውረሰኒ፣ ኩሉ እንትናይ ውረሰኒ። ውረሰኒ በልዎ፣ ሃሌሉያ። ውረሰኒ፣ ውረሰኒ፣ ኩሉ እንትናይ ውረሰኒ፣ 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 ኩሉ እንትናይ ውረሰኒ፣ ውረሰኒ፣ ውረሰኒ። ሃሌሉያ። ኩሉ እንትናይ ውረሰኒ። ኢየሱስ ክርስቶስ ጎይታ እዩ። ኣሜን። ኢየሱስ ክርስቶስ ጎይታ እዩ። ኣብ ማእከልና ኢየሱስ ክርስቶስ ጎይታ እዩ። ኢየሱስ ክርስቶስ ጎይታን ኣምላኽን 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 እዩ። ኣብ ህይወትኪ ጎይታን ኣምላኽን እዩ። ኣብ ህይወትካ ጎይታን ኣምላኽን እዩ። ኣሜን። ኣብዚ ጉባኤ ጎይታን ኣምላኽን እዩ። ኣሜን። ኣብ መጻኢኺ ጎይታን ኣምላኽን እዩ። ኣሜን። ኣብ ዙርያኻ ጎይታን ኣምላኽን እዩ። ኢየሱስ ጎይታን ኣምላኽን እዩ። ኣሜን። ኢየሱስ ጎይታን ኣምላኽን እዩ። ኣባኺ ጎይታ እዩ። ሃሌሉያ። ኣባኻ ኣምላኽ እዩ። ሃሌሉያ። ኣባኻ መላኺ እዩ። ሃሌሉያ። ኣባኺ ጎይታ እዩ። ኣሜን። ሳታታታታ። ሓደ ነገር እየ ዘጽንዓልኩም ዘለኹ። ድሮ ኣብዚ ኣለኹ፣ መንፈስ ኣምላኽ ምሳይ ኣሎ። ሓደ ነገር እየ ዘጽንዕ ዘለኹ። ኣብ ጉዳይኪ ኢየሱስ ጎይታ እዩ። ኣሜን ዶ? ኣጋንንቲ ክሰርሑ ኣይክእሉን እዮም ማለት እዩ። ኣብ ጉዳይካ ኢየሱስ ጎይታ እዩ። ኣብ ጉዳይካ ኢየሱስ መላኺ እዩ። ኣብ ጉዳይኪ ኢየሱስ ጎይታ እዩ። ኣብ ዙርያኻ ኢየሱስ ጎይታ እዩ። በቃ ካልእ ክኣቱ ኣይክእልን እዩ ማለት እዩ። ኣባኺ ኢየሱስ ጎይታ እዩ። ኣብ ለይትታትኪ ኢየሱስ ጎይታ እዩ። ኣብ መዓልትታትካ ኢየሱስ ጎይታ እዩ። ኣብ መዓልትታትካ ኢየሱስ ጎይታ እዩ። ኣብ ዙርያኻ ኢየሱስ ጎይታ እዩ። ኣዋጅ ኖርማል ኣይኮነን። ካልእ ከም ዘይሰርሕ ኢኻ ትዓግድ ዘለኻ ማለት እዩ። ኣብ ህይወተይ ኢየሱስ ጎይታ እዩ ተልካስ ኣጋንንቲ ቦታ የብሎምን። ተዛሪብካ እንዲኻ። ኣብ ህይወትኪ ኢየሱስ ጎይታ እዩ። ኣብ ህይወትካ ኢየሱስ ኣምላኽ እዩ። ኣብ ጉዳይኪ ኢየሱስ መላኺ እዩ። ማካታ ሱብራ ዲላቫያ። ሓደ ነገር ኣሎ። ንቃሉ ኸኣ ኢሉ ጎይታ የሱስ እንታይ ይገብር ነይሩ? ተዛሪቡ ጥራይ ስቕ ኣይብልን ነይሩ። ንቃሉ በዚ ሰዓብ ተኣምራት የጽንዖ ነበረ። ኣሜን ዶ? ነዚ ቃል ከነጽንዖ ኢና ሎማዓንቲ። ኢየሱስ እንድሕር ምሳና ኣሎ ኮይኑ ነዚ ቃል ከጽንዖ እዩ። የማናይ ኢድኩም ሓፍ ኣብሉ። ሃሌሉያ። ብሽም የሱስ ክርስቶስ ኣብ ልዕሌኹም ክእውጅ ቃል ክኸውን እዩ። ክዛረብ ቃል ክኸውን እዩ። ብሽም የሱስ ክርስቶስ ንተልእኾኹም ተፈጽምሉ ጸጋ ሕጂ ተቐበሉ። ብስም የሱስ ውሽጥኹም ብሓይሊ ይምላእ። ንተልእኾ ኣምላኽ ተፈጽምሉ ሓይሊ በኢየሱስ ስም ኣብ ልዕሌኹም ይምጻእ። ጸጋ እግዚኣብሔር ይምጻእ። ኣብ መንገድኺ ጸጋ ይምጻእ። ኣብ ዙርያኻ ጸጋ ይምጻእ። ንተልእኾ ኣምላኽ ተፈጽመሉ ጸጋ ይምጻእ በኢየሱስ ስም። እዚ ቃል ኣባኻ ይጽናዕ በኢየሱስ ስም። እዚ ቃል ኣባኻ ይጽናዕ በኢየሱስ ስም። ጸጋ ተቐበል በኢየሱስ ስም። ጸጋ ተቐበል በኢየሱስ ስም። ሓይሊ ተቐበል በኢየሱስ ስም። ጥበብ ተቐበል በኢየሱስ ስም። ገና ክንጽሊ ኢና ሓንቲ ደቂቕ። ምኽንያቱ ኢለኩም እየ፣ ኣብ ምድሪ ዝበለጸ ዓወት ተልእኾ ኣምላኽ ፈጺምካ ምኻድ ጥራይ እዩ። ነዚ ንምፍጻም ከ ጸጋ የድሊ እዩ። ሃሌሉያ። የማናይ ኢድኩም ኣልዕሉ ብሽም የሱስ። ብጎይታ ብሽም የሱስ ጸጋ ይቀበሉ እግዚኣብሔር። ናይ እግዚኣብሔር ጸጋ ይቀበሉ። ካብ ሰማይ ዝኾነ ጸጋ፣ ካብ ዙፋን ዝኾነ ጸጋ፣ ናይ መንፈስ ኣምላኽ ጸጋ፣ ናይ እግዚኣብሔር ጥበብ፣ ናይ እግዚኣብሔር ሓይሊ፣ ተልእኾኻ ዘፈጽምሉ ጥበብ ይቀበሉ እግዚኣብሔር። ማታሪዳ ራባጋዶስ ከማንዳ። ናይ እግዚኣብሔር ጸጋ ይሕለፍ እግዚኣብሔር። ብህዝብኻ ጸጋ ይሕለፍ እግዚኣብሔር። ብህዝብኻ ሓይሊ ይሕለፍ እግዚኣብሔር። ጸጋ ይሕለፍ እግዚኣብሔር። ሓይሊ ይሕለፍ እግዚኣብሔር። ማታሪካታ ዤከተሌባ ያማንዶ ብራሳካቲያባ ሬገደበበበበበ ሊቭራካታባ ያማንዶ ዤኪዳባያ። የማናይ ኢድኩም ኣልዕሉ። ሃሌሉያ። ሎሚ ርግጸኛ እየ፣ እዚ ቃል እዚ ኣምላኽ እዩ ብልበይ ኣምጺእዎ። ልክዕ ምስ ወዳእኹ ነቲ ቃል ድማ በዚ ስዕብ ተኣምራት የጽንዖ ንበል ዝብል ቃል ኣብ ልበይ መጺኡ። ኣነ ርግጸኛ እየ፣ እቲ ነምልኾ ኣምላኽ ኣነ ይፈልጦ እየ። ሃሌሉያ። ዝበልናዮ ከም ዝገብሮ ይፈልጦ እየ። ሃሌሉያ። እዚ ኣምላኽ እዚ እሙን እዩ። ኣሜን ዶ? ምስ ቃል ከናፍርና ከም ዝሰርሕ እሙን እዩ። ሎሚ ክንዛረብ ኢና ክኸውን እዩ። ሎሚ ክንዛረብ ኢና። ጸጋ ክትቅበል ኢኻ። ጸጋ ክትቅበል ኢኺ። ጸጋ ክትቅበል ኢኹም። ንዕላማ ኣምላኽ ተፈጽመሉ ጸጋ፣ ንዕላማ ኣምላኽ ተፈጽመሉ ጸጋ በኢየሱስ ስም እግዚኣብሔር ይሕለፍ ናብ ህዝብኻ። ጸጋ ይተንክፎም እግዚኣብሔር፣ ቅብኣትካ ይተንክፎም እግዚኣብሔር፣ ሓይልኻ ይተንክፎም እግዚኣብሔር፣ ትብዓትካ ይተንክፎም እግዚኣብሔር። ሳታካታያ። ጎይታ የሱስ ክርስቶስ ትብዓት ነይርዎ። ሃሌሉያ። ንተልእኾ ኣምላኽ ንኽፍጽም ከቢድ ትብዓት ነይርዎ። ናይ ሰባት ዘረባ ደው ኣየብሎን እዩ። ናይ ፈሪሳውያን ዘረባ ደው ኣየብሎን እዩ። የማናይ ኢድኩም ኣልዕሉ። ሎሚ ጎይታ እጽሊ ኣለኹ። ብስም የሱስ ክርስቶስ ሓድሽ ትብዓት ይቀበሉ። ተልእኾኻ ንምፍጻም እግዚኣብሔር፣ ዕላማኻ ንምግባር እግዚኣብሔር፣ ጨካናት ወለዶ እግዚኣብሔር፣ ናይ እግዚኣብሔር ወለዶ እግዚኣብሔር፣ ሎሚ ትብዓት ይቀበሉ ጎይታ፣ ትብዓት ይቀበሉ እግዚኣብሔር። መለኮታዊ ሞገስ ይቀበሉ፣ መለኮታዊ ትብዓት ይቀበሉ፣ መለኮታዊ ጥበብ ይቀበሉ፣ መለኮታዊ ትብዓት። ሃሌሉያ። ፓያታያራ ሸተተተተተተ ረደደደደደደ ሻታታታታ ኤበበበበበበ ሻታታታታታ ኤበበበበበ ራታታታታታ ሻታታታታ ሄፌቴኬቴ። የማናይ ኢድኩም ሓፍ ኣብሉ። ሃሌሉያ። ናይ እግዚኣብሔር ሞገስ ክመጽእ ሕጂ። ናይ እግዚኣብሔር ሞገስ፣ ዲቫይን ሞገስ። ሃሌሉያ። ዲቫይን ፌቨር ክሓልፍ እዩ ሕጂ። ራካታካታያ ሸተተተተተ ማታያ ራዶስካ ሪካታያ ፔረደደደደ ራታያ ናማንዶ። መንፈስ ይሓልፍ ኣሎ። ሃሌሉያ። መንፈስ ይሓልፍ ኣሎ። ሃሌሉያ። መንፈስ ይሓልፍ ኣሎ። ሃሌሉያ። መንፈስ ይሓልፍ ኣሎ። ሃሌሉያ። ብሞገስካ ተንክፈኒ በሎ። ብትብዓትካ ተንክፈኒ በሎ። ራካታያባ ሸፔፔፔፔ ሪካቶፓታያ ማንታካታያ ረከተከተከተ። ትብዓት ይሕለፍ በኢየሱስ ስም። ሞገስ ይሕለፍ ብሽም የሱስ። ትብዓት ይሕለፍ ብሽም የሱስ። ሞገስ ናይ እግዚኣብሔር፣ ናይ እግዚኣብሔር ሞገስ ይሕለፍ። ናይ እግዚኣብሔር ሞገስ ይሕለፍ። ናይ እግዚኣብሔር ሞገስ ይሕለፍ። የማናይትኩም ኣልዕሉ። ሃሌሉያ። ሬከተተተተተተተይ ሻፓታካታ ማንታ ካፓያ ሊብራዶስ ከማንዳ ዠከተ ብራዳያ። ብሽም የሱስ ክርስቶስ ናይ እግዚኣብሔር ሞገስ ይሕለፍ። እግዚኣብሔር ሞገስካ ይሕለፍ። እግዚኣብሔር ተልእኾኻ ዘፈጽምሉ ሞገስ ይሕለፍ። ናይ እግዚኣብሔር ሞገስ ይሕለፍ። በኢየሱስ ሞገስ ይሕለፍ። ማራታካያ ሸተከተ ሞገስ ይሕለፍ በኢየሱስ ክርስቶስ። ሞገስ ይሕለፍ በኢየሱስ። ራታካታ ሸከተከተ ሞገስ ይሕለፍ በኢየሱስ። ናይ ኣምላኽ ሞገስ፣ ሃሌሉያ። ናይ ኣምላኽ ሞገስ፣ ሃሌሉያ። ናይ ኣምላኽ ሞገስ፣ ሃሌሉያ። ሞገስ ይሕለፍ እግዚኣብሔር። ናይ ኣምላኽ ሞገስ፣ ሃሌሉያ። ናይ ኣምላኽ ሞገስ፣ ሃሌሉያ። ናይ ኣምላኽ ሞገስ ይሕለፍ። ትብዓት ክትንክፈኩም እዩ ሕጂ። ዘይትፈልጥዎ ትብዓት ክሓልፈኩም እዩ። ሞገስ ክሓልፈኩም እዩ። ሃሌሉያ። ራካቶፓያ ሸፔፔፔፔ ራካቶፓታ ሞገስ ይሕለፍ በኢየሱስ ስም። ፓራቶስ ከማንዳ ሊቭራዶስ ካፓ ሞገስ ይሕለፍ በኢየሱስ ክርስቶስ። ራካቶስ ከማንዳ ዠሊማንዳ ሪካቶፓታያ ናይ እግዚኣብሔር ሞገስ ክሓልፈኩም እዩ ሕጂ። ከቢድ ትብዓት፣ ሃሌሉያ። ከቢድ ትብዓት፣ ሃሌሉያ። ሌብራካቶስ ከማንዳ ሸከ ራካቶፓታያ ትብዓት ይሕለፍ በኢየሱስ ስም። ትብዓት ይሕለፍ እግዚኣብሔር። ናይ እግዚኣብሔር ትብዓት ይሕለፍ። ኣውራባሻታካ ሜንቴሌቤዴካታ ሩባታካታያ ፌሊብራዳያ ትብዓት ናይ እግዚኣብሔር ጎይታ። መለኮታዊ ፌቨር ኣብ ልዕሊያ፣ መለኮታዊ ፌቨር ኣብ ልዕሊያ፣ መለኮታዊ ፌቨር ኣብ ልዕሊያ። ሸከተ ብራዳናማ ሊብራካቶስ ካባ ሸከተ ብሬደ ብራዳ ራካቶፓታ ሞገስ ናይ እግዚኣብሔር ራባካቶስ ከማ ባካ ሸበደ ፓንታሪማታ ናይ እግዚኣብሔር መለኮታዊ ሞገስ ይሕለፍ። መንፈስ ቅዱስ፣ the power of the God፣ ሃሌሉያ። ተልእኾኻ ዘፈጽም፣ ሃሌሉያ። ፓሻንታካ ሌበሬቴ ካማሱባ ቬኒናኖስ ከማንዳ ይሓልፍ ኣሎ መንፈስ በዚ ቦታ። ጸልዩ፣ ጸልዩ፣ ጸልዩ። ናይ እግዚኣብሔር ሞገስ፣ ሞገስ ኣምላኽ በኢየሱስ ስም። ራባስኮፓታ ማንቶስ ከማሻታ ሊብራካቶ ራባስ ኮማንዳያ ፔተረዴከታ ፋሲራባያ ሮቦቶ ኮሞንዶ ሸበበበበበ ናይ እግዚኣብሔር ሞገስ፣ ናይ እግዚኣብሔር ሞገስ፣ ናይ እግዚኣብሔር ሞገስ ይሕለፍ። ሞገስ በኢየሱስ ስም። ራባካቶስ ሸተበራያ ፋያኖስ ከማያ ሞገስ ይሕለፍ እግዚኣብሔር። ራፓካሰተ ማሻታያ ማንዶ ረበደበደበደበደ ፋራቲካታ ማሱባሃትያ ሸሊፍራዳካታ ሞገስ ይሕለፍ ብሽም የሱስ። ናይ እግዚኣብሔር ሞገስ፣ ኩልንትና ዝልውጥ ሞገስ። ኤፓታሲፓ ፔሌፔፔፔፔፔ ሞገስ ይሕለፍ እግዚኣብሔር። ውሽጣዊ ትብዓት ይመላእ። ሕጂ መለኮታዊ ሓይሊ ይጽዋዕ ኣለኹ። ናብ ልዕሊያ ሓይሊ ኣምላኽ ይቶ በኢየሱስ ስም። ማንታካያ ዠበበበበበ መንፈስ ዝዛረበኒ ኣሎ። ሎሚ ብሞገስ ትትንክፈኩም ሰባት ኣለኹም። ሞገስ ኣምላኽ ኣብ ልዕሌኹም ዝመጽእ ሰባት ኣለኹም። ሞገስ ኣምላኽ ኣብ ልዕሌኹም ዝመጽእ ሰባት ኣለኹም። ሞገስ ኣምላኽ ዝመጽእ ሰባት ኣለኹም። ናይ እግዚኣብሔር ሞገስ፣ ናይ እግዚኣብሔር ሞገስ። ሻቲባ ፔሬዳ ፓፓፓፓፓፓ ሞገስ ይቶ ኣብ ልዕሊያ። ናይ እግዚኣብሔር ዲቫይን ሞገስ፣ ዲቫይን ሞገስ። ራፓካታያ ኤፔቴፔፔ ንተልእኾኻ ተፈጽመሉ ሓይሊ እግዚኣብሔር። ዲቫይን ፌቨር፣ ዲቫይን ፌቨር፣ ዲቫይን ፌቨር። ኣብ ነገስታት ትእቱ፣ ኣብ ነገስታት ዘቕርብ ትብዓት እግዚኣብሔር፣ ትብዓት ወስካ። ራባታ ሸከተ ብራዳ ራባካቶስ ከማ ትብዓት እግዚኣብሔር፣ ትብዓት እግዚኣብሔር፣ ተልእኾኻ ዘፍጽም ትብዓት። ፓራሶቶፓያ ሸበበበበበበ ትብዓት እግዚኣብሔር። ሞገስ ሃቦ ጎይታ፣ ኣብ ምእታውን ኣብ ምውጽኡን ሞገስ። ላፓራዶስ ከማንዳ ሸከተ ራካቶ ፓራዳ ሊብራኖስ ከማንዳ ሸከተ ብራዳያ ሞገስ ናይ እግዚኣብሔር፣ ሞገስ ናይ እግዚኣብሔር። ፔራቶ ማንዳካታ ናይ እግዚኣብሔር ሞገስ ይሕለፍ ኣብ ልዕሊያ። ሓይሊ ይሕለፍ እግዚኣብሔር፣ ሓይሊ ይሕለፍ እግዚኣብሔር። ተልእኾኻ ተፈጽመሉ ሓይሊ። ላባባባባባባባ ኣብ ምእታዋ ሞገስ፣ ኣብ ምውጻኣ ሞገስ። ካራባታያ ሸፔፔፔፔ ሊብራካቶስ ከማ ሊብራካሶቶፓፓ ጸልዩ። ይለፍ የማልለው፣ ሰለቸኝ የማልለው ያንተ ሊባካቶስ ማንታ ሊብራዳ ካታያ ሼከቴ ብሬዴክ ሌቭራና ማንዶ። ጎይታ ሞገስ ይሕለፍ ብሽም የሱስ። ሞገስካ ይተንክፋ ጎይታ። ሓይልኻ ይተንክፋ ጎይታ። ተልእኾኻ ተፈጽመሉ እግዚኣብሔር። ሎሚ ሓድሽ ትብዓት ኣብ ልዕሊኣ ይጽውዕ ኣለኹ። ፔራ ሶታካያ ኤፍሬና ማንዶ፣ ትብዓት እግዚኣብሔር ይሕለፍ። እቲ ብየሱስ ዝነበረ ትብዓት ኣብ ልዕሊኣ ይሕለፍ። ናይ መንፈስ ትብዓት እግዚኣብሔር። ሎሚ ትብዓት ጎይታ፣ ትብዓት ጎይታ፣ ትብዓት እግዚኣብሔር። ሸፔራታያ ማንታ ካሮስ ካባ ሸሊብራዳያ። ሞጎስ እጽልየላ ኣለኹ እግዚኣብሔር። ሸፓፓፓፓ። ሞጎስ ኣብ ልዕሊኣ ይምጻእ። ናይ እግዚኣብሔር ሞጎስ ይሕለፍ። ኣብ ዝረኣያ ኩሉ ሞጎስ ጎይታ። ምእታዋን ምውጻኣን ሞጎስ ጎይታ። ሓይሊ ትቀበል እግዚኣብሔር። ሓይሊ ትቀበል እግዚኣብሔር። ሊፍራናስ ካበ ሸኪዳባሃ ሊማንዶስ ካባያ ቬያ ሌቴካራዶስ ከማ ሌባዳያ ሳታካታካታ ሳካታካታካታ። ሓይሊ ትቀበል እግዚኣብሔር። ሞጎስ ይሕለፍ ኣብ ልዕሊኣ። ሞጎስ ትሕለፍ ኣብ ልዕሊኣ። ሓይሊ ትቀበል እግዚኣብሔር። ሓይሊ ናይ እግዚኣብሔር፣ ሓይሊ ናይ እግዚኣብሔር፣ ሓይሊ ናይ እግዚኣብሔር። ሞጎስ ትቀበል እግዚኣብሔር። ሞጎስ ኣብ ቅድሜኻ፣ ኣብ ምእታዋን ኣብ ውፅኣን ሞጎስ እግዚኣብሔር። ትብዓት ናይ እግዚኣብሔር፣ ተልእኾኻ ዘፈጽም ትብዓት። ሊብራካሶቶማ ሸከቴ ብራዳያ ሊብራካቶማንዳያ ቬሌፓሺካታ ሊፓፓፓፓፓፓ ሊባባባባባ ሶቶባ። ትብዓት ትቀበል እግዚኣብሔር። ፓታሳታ ፔሬደደደደደ ሳንታ ካባያ ሄይ ሻቱባ ሃታያ ለበበበበበበበ ራካቶፓያ ሳቱባ ሃትያ። ኦሆ። የፍቅር ቋንቋ መቼ ታወቀኛል? ማሳቲካታ። የሱስ ክርስቶስ ጎይታ እዩ። ኣሜን ዶ? የሱስ ክርስቶስ ጎይታ እዩ። ብርግጸኝነት ሓድሽ ሞጎስ ሓሊፉ ኣሎ። ርግጽ ሓድሽ ጸጋ ሓሊፉ ኣሎ። ርግጸኛ ሓድሽ ሓይሊ ሓሊፉ ኣሎ። ተልእኾኹም ተፈጽሙሉ። ሃሌሉያ። ንኣምላኽ ተስምሩሉ። ሃሌሉያ። ኣምላኽ ብኣኹም ባህ ዘብል። ሃሌሉያ። ሓድሽ ትብዓት። ሃሌሉያ። ሓድሽ ሞጎስ። ሃሌሉያ። ሓድሽ ጸጋ። ሃሌሉያ። In Jesus name. ሃሌሉያ። In Jesus name. ሃሌሉያ። ይጽናዕ ብሽም የሱስ ክርስቶስ። ካብ መረጽካኒ ዕጣን ክዓጥን መቕደስካ ኣትየ ተመስገን። የሱስ ጎይታ እዩ። ኣሜን። የሱስ ክርስቶስ ጎይታ እዩ። ስም ኣምላኽና ብሩኽ ይኹን። ክብሪ ምጹእ ንእግዚኣብሔር። ሃሌሉያ። ኣምላኽና ሰናይ። ብርግጸኝነት ገይርዎ ኣሎ። ኣሜን። ብርግጸኝነት ገይርዎ ኣሎ። ሞጎስ ሓሊፉ ኣሎ። ኣሜን ዶ? ጸጋ ሓሊፉ ኣሎ። ኣሜን ዶ? ካብ ሕጂ ከም ልኡኻት እምበር ከም ኖርማል ኣይድመላለስ የለን። ካብዚ ጉባኤ ከም ኖርማል ዝመላለስ የለን። ከም መልእኽተኛ ኢኻ ትመላለሲ። ከም መልእኽተኛ ኢኻ ትመላለስ። ከም ኣምላኽ ዝለኣኾ ኢኻ ትመላለስ። ከም ስራሕ ዘይብሉ ኣይትመላለስን ኢኻ። ኣምላኽ ከም ዝለኣኾ ኢኻ ትመላለስ። እግዚኣብሔር መልእኽቲ ከም ዝሃቦ ኢኻ ትመላለስ። መንፈስ ከም ዝለኣኾ ኢኻ ትመላለስ። መንፈስ ከም ዝለኣኾ ኢኻ ትመላለስ። ሳታካ። እዚ ቃል ተፈጺሙላ። ኣሜን ዶ? ክብሪ ምጹእ ንእግዚኣብሔር። ሃሌሉያ። ምናልባት ቅድሚ ምውራደይ ኣብ መንጎና ጎይታ ዝቕበል እንድሕር ኣሎ ዕድል ክህብ እየ። ሃሌሉያ። ንቕድሚት ውጹ። ሃሌሉያ። ኦሆ። ኦሆ። ሃያል ሆይ በኃይል ሃያል አደረከኝ። ብርቱ ሆይ በብርታት ብርቱ አደረከኝ። እየማርከኝ፣ እየማርከኝ፣ እየማርከኝ። የሱስ ጎይታ። ኣሜን ዶ? ስለዘን ኣሕዋት እስኪ ንኣምላኽ ኣኽብርዎ። ሃሌሉያ። ምኽንያቱ ብሓንቲ እትድሕን ነፍሲ ኣብ ሰማያት ብዙሕ ሓጎስ እዩ። እዚኤን ከኣ ክልቲኤን ክንዲ ምንታይ ሓጎስ ኣሎ ብሰማይ ኣይፈልጥን፣ ግን ተሓጎሱ። ሃሌሉያ። የሱስ ጎይታ እዩ። ሕራይ ራሄል፣ ደድሕረይ ክትብሊ ኢኺ። እግዚኣብሔር ኣቦ፣ እግዚኣብሔር ኣቦይ፣ እመስግነካ ኣለኹ። እመስግነካ ኣለኹ። ናብ ቤትካ ናብ ቤትካ ስለ ዝጸዋዕካኒ ስለ ዝጸዋዕካኒ ክብሪ ህበካ ኣለኹ። ክብሪ ህበካ ኣለኹ። ኣነ ራሄል በሊ። ኣነ ራሄል ካብዛ ሰዓት እዚኣ ካብዛ ሰዓት እዚኣ ህይወተይ፣ ህይወተይ፣ ዘመነይ፣ ዘመነይ፣ ኩሉ ናብራይ፣ ኩሉ ናብራ። ንዓለም ክሒደ። ንዓለም ክሒደ። ንሰይጣን ክሒደ። ንሰይጣን ክሒደ። ንዓኻ ህበካ ኣለኹ። ንዓኻ ህበካ ኣለኹ። ከም ናይ ግሊ መድሓኒየይ። ከም ናይ ግሊ መድሓኒየይ። ኣምላኸይን ገይረ። ኣምላኸይን። ጎይታ የሱስ። ጎይታ የሱስ። ይቕበለካ ኣለኹ። ይቕበለካ። ናብ ልበይ እቶ። ናብ ልበይ እቶ። ኣምላኸይ ድማ ኹን። ኣምላኸይ ድማ። ንስመይ ድማ። ንስመይ ድማ። ኣብ ናይ ዘለኣለም። ኣብ ናይ ዘለኣለም። መጽሓፍ ህይወት። መጽሓፍ ህይወት። ጸሓፈለይ። ጸሓፈለይ። ስለ ዝጸሓፍካዮ። ስለ ዝጸሓፍካዮ። የመስግነካ ኣለኹ። የመስግነካ። ክብሪ ንእግዚኣብሔር ኣምጹ። ሃሌሉያ። ሽም የሱስ ክርስቶስ። ማታ ክሮስ ካፕራሊ ፍራዳ ፓያ። ሼቴ ክሌብሬዴ ክሌፕሬዴ ከቴ። ማታ ሱብራዲ ካታ። ሌብራዲ ካቶስ ዘይቲ። ማታ ካታያ። የማናይ ኢድኩም ሓፍ ኣብሉ። ክንባርኸን ኢና። ሃሌሉያ። ሊብራ ካቶስ ካፕራዳ ቫዳ ማንዶስ። ሸከቴ ፕሬዴ ክሌ ፕሬዴ ክሌ ፕሬዴ። ማታ ሱብራዲላ። ጎይታ ንራሄል ይጽልየላ ኣለኹ። ብሽም የሱስ ኣብ ቤትካ ትተኸል። እግዚኣብሔር ኣምላኸይ ካብዛ ሰዓት እዚኣ ምስትውዓላ ንቓል ኣምላኽ ክፉት ይኹን። ምስትውዓላ ንቓል ኣምላኽ ክፉት ይኹን። ጥበብ ኣምላኽ ብኹሉ መሊኡ ይሕደራ። ቃልካ ብኹሉ ጥበብ መሊኡ ይሕደራ። ኣብ ቤትካ ትተኸል። ዘመና ኩሉ ኣብ ቤትካ ትሕልፎ። ብሽም የሱስ ዝከታተላ ሓይሊ ሎሚ ይቆርጾ ኣለኹ። ኣብ መንፈሳዊ ዓለም ዝተቆራረጸ ይኹን። እግዚኣብሔር ዘድክማ ሓይሊ ይቆርጾ ኣለኹ። ካብዛ ሰዓት እዚኣ ሓይልኻ ትመላእ። ካብዛ ሰዓት እዚኣ ብርትዐኻ ትመላእ። ኣብ ቤትካ ተገልግል እግዚኣብሔር። ብኹሉ ነገር ተገልግልካ እግዚኣብሔር። ብደም የሱስ ክርስቶስ ሽፍን ኣለኹ። ብቐጽሪ ሓዊ መንፈስ ቅዱስ ይቐጽር ኣለኹ። Thank you, Jesus. ጎይታ የመስግነካ ኣለኹ። ኃያል ሆይ በኃይል። ጎይታ ብሽም የሱስ ንቤትኤል ይጽልየላ ኣለኹ። ካብዛ ሰዓት እዚኣ ብሓይሊ ትመላእ። ካብዛ ሰዓት እዚኣ ብኽብሪ ትመላእ። ካብዛ ሰዓት እዚኣ ህይወታ ይለወጥ። ካብዛ ሰዓት እዚኣ ኣብ ቅድሚ ኩሉ ዝሪኣ ሞጎስ ትርከብ። ካብዛ ሰዓት እዚኣ ምእታዋን ምውጻኣን ብትብዓት ይኹን። እግዚኣብሔር ሓይሊ መንፈስ ቅዱስካ የሰንያ። መላእኽትኻ ብየማን ብጸጋም ይዓጅብዋ። እግዚኣብሔር ኣምላኸይ ስለ ዝገበርካያ ተመስገን። ክብሪ ምጽኡ ንእግዚኣብሔር። ሃሌሉያ። ኮፍ በላ። ጎይታ ይባረክኩም። እየማርከኝ፣ እየማርከኝ። እስኪ እዚ መዝሙር እንዳዘመርኩሞ ፓስተር በርሀ ናብዚ ክጽውዕ ንእሽተይ ሓበሬታ ኣለዎ። ግናኸ እዚ መዝሙር ዘምርዎ። ሃሌሉያ። ጎይታ ይምጽዎ ኣብ ልበይ። በኃይል ኃያል አደረከኝ። ብርቱ ሆይ በብርታት ብርቱን አደረከኝ። እየማርከኝ፣ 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 እየማርከኝ። ክብሪ ንኣምላኽ ይኹኖ። እግዚኣብሔር ይባረኽ። እስከ ዕልል በሉ። ሃሌሉያ። ጎይታ ተባረኽ። እግዚኣብሔር ይመስገን። ሓደ ብሽራት ኣለኒ። ዝመጽእ ዘሎ ቀዳም ቃል ኪዳን ዝኣስሩ ዝምርዓዉ ኣሕዋትና ኣለዉና። ፊልሞንን ኣኽቢርን ናብዚ ክጽውዖም እየ። ሃሌሉያ። ጎይታ ተባረኽ። እግዚኣብሔር ይመስገን። ህዝቢ ኣምላኽ ኩሉ ዕዱም እዩ። ዝመጽእ ዘሎ ቀዳም ሰዓት 10 ቃል ኪዳን ክኣስሩ እዮም። መርዓኦም ኣብዚ ክፍጸም እዩ። እስከ ዕልል በሉ። እዚ ካብ ተልእኾ ሓደ ስለ ዝኾነ ኣሕዋትካ ክምርዐዉ ከለዉ ኣይትረፍን እዩ በልዎ እስኪ፣ እቲ ጎረቤትኩም ዘሎ። ኣቦኻ ከኽብሩ ኣሕዋትካ ሽዑ ክምርዓዉ ስለ ዝኾኑ በሎ። ንኽብሪ ኣምላኽን በሎ፣ ንኣሕዋትካ ንምጽባቕን ምትራፍ ማለት በሎ፣ ተልእኾኻ ምዝንጋዕ እዩ በሎ። በዓል ተልእኾ እስከ ዕልል ይበል። ጎይታ ይባርኽኩም። ተባረኹ። ደሓን የቐንየና። ጽቡቕ መዓልቲ ይኸውን። ተባረኹ። ተቐመጡ። ሽብሸባ፣ ዕልልታ፣ ዕልልታ፣ ዕልልታ። ዕልልታ፣ ዕልልታ። ሃሌሉያ። ኢየሱስ ጎይታ እዩ። ኣሜን፣ ኣሜን። ኣምላኽና ሓያል እዩ። ኣሜን። ሃሌሉያ። ኣሜን፣ ኣሜን። ተልእኾና ንፍጽም ሰባት ኢና። ኣሜን። ሃሌሉያ። ኣሜን። ንሕና ተልእኾና ንፍጽም ሰባት ኢና። ኣሜን። ሃሌሉያ። ኣሜን። ንሕና ተልእኾና ንፍጽም ሰራዊት ኣምላኽ ኢና። ኣሜን፣ ኣሜን። ሃሌሉያ። ኣሜን። ሰይ፣ እስኪ ብዓውታ ሓንቲ ግዜ ጭድርታ እልል በሉ እስኪ። ሃሌሉያ። ሃሌሉያ። ንሕና ተልእኾና ክንፍጽም፣ ኣምላኽ ታሪኽ ክሰርሕ ክንነብር ኢና። ሃሌሉያ። ኣብ ዘመን ሙሴ ኣምላኽ ታሪኽ ይሰርሕ ነይሩ። ሃሌሉያ። ኣብ የሱስ ንባዕሉ ታሪኽ ይስራሕ ነይሩ። ዘይድገም ታሪኽ ማለት እዩ። ሃሌሉያ። ንሕና ወደፊት ተልእኾና እናፈጸምና፣ የሱስ ከኣ ታሪኽ ክሰርሕ እዩ። ኣሜን። ሃሌሉያ። እስኪ ዝኣምን ኩሉ ንኣምላኽ ክብሪ የምጽእ። ሃሌሉያ። የሱስ። ሃሌሉያ። ኩሉ ግዜ ታሪኽ ምስራሕ ልማድካ ዝኾነ ኣምላኽ ክንብሎ ኢና። ሃሌሉያ። ባይ ዘ ወይ፣ ሶሪ፣ መዝሙር ኣይልመድን እዩ። መዝሙር ኣይልመድን እዩ። ምኽንያቱ ኣምላኽን ኣይልመድን። የሱስ ጎይታ እዩ። ኣሜን። ኩሉ ግዜ ታሪኽ ምስራሕ ልማድካ ኢልና ዘሚርና ነይርና፣ ሓቀይ? ካብ ሎሚ ንኔው እግዚኣብሔር ታሪኽ ምስራሕ ልማዱ እዩ። ምኽንያቱ ናይ ትማሊ ሓሊፉ ኣምላኽ ኣይደግሞን እዩ። ሃሌሉያ። ኣሜን። ኣምላኽ ናይ ትማሊ ኣብ ህይወትካ ኣይደግሞን። ወደፊት ታሪኽ እናሰርሐ ክነብር እዩ። ኣብ ልዕሊ ነፍሲ ወከፍ ህይወት ማለት እዩ። ሃሌሉያ። ክብሪ ምጽሉ ነዚ ኣምላኽ። ሃሌሉያ። ብሽብሸባ ሕጂ ኸኣ ክነምልኽ ኢና። ሃሌሉያ። ሃሌሉያ። ኩሉ ግዜ ታሪኽ ምስራሕ ልማድካ እዩ። ልማድካ እዩ። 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 ከም ናይ ትማሊ፣ ከም ናይ ትማሊ ታሪኽ ምስራሕ ልማድካ እዩ ሎሚ። ከም ናይ ትማሊ፣ ከም ናይ ትማሊ ታሪኽ ምግባር ልማድካ እዩ ሎሚ። ከም ናይ ትማሊ፣ ከም ናይ ትማሊ ታሪኽ ምስራሕ ልማድካ እዩ ሎሚ። ኩሉ ግዜ ታሪኽ ምስራሕ ልማድካ እዩ። ልማድካ እዩ። ኩሉ ግዜ ታሪኽ ምስራሕ ልማድካ እዩ። ልማድካ እዩ። ኩሉ ግዜ ተኣምር ምግባር ልማድካ እዩ። ልማድካ እዩ። ኩሉ ግዜ ተኣምር ምግባር ልማድካ እዩ። ልማድካ እዩ። ከም ናይ ትማሊ፣ ከም ናይ ትማሊ ታሪኽ ምስራሕ ልማድካ እዩ ሎሚ። ከም ናይ ትማሊ፣ ከም ናይ ትማሊ ተኣምር ምግባር ልማድካ እዩ ሎሚ። ከም ናይ ትማሊ፣ ከም ናይ ትማሊ ታሪኽ ምስራሕ ልማድካ እዩ ሎሚ። ንስኻ ኢኻ ኣብ ጸልማት ይብራህ ኢልካ፣ ንስኻ ኢኻ ነቲ ለይቲ ዘውጋሕካ፣ ንስኻ ኢኻ የሱስ ምላሽ ሂብካ፣ ንስኻ ኢኻ ፈሪስካ ዝበሃልካ፣ ንስኻ ኢኻ ብጽድቂ ፈሪድካኒ፣ ንስኻ ኢኻ ደበቕ ዝበልካ ስመይ፣ ንስኻ ኢኻ ምኽርቶም ተጻረርካ፣ ንስኻ ኢኻ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ፣ ዕሽነት ለዊጥካለይ። ታሪኽ ከም ዘይኮነ የርእየዮ፣ ብሰማዒት እዝኒ ዝሰማዕክዎ፣ ሕያውነትካ ብዓይነይ ርእየዮ፣ ኣፈይ ብምስጋና መሊእካዮ። ታሪኽ ከም ዘይኮነ የርእየዮ፣ ብሰማዒት ሰማዒት እዝኒ ሰማዕክዎ። ሕያውነትካ ብዓይነይ ርእየዮ። ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብምስጋና መሊእካዮ፣ ኣፈይ ብእልልታ መሊእካዮ፣ ኣፈይ ብእልልታ መሊእካዮ። ንስኻ ኢኻ ተመሊሱ ከይትስእ፣ ንስኻ ኢኻ ሕቖ ጸላእተይ ሰይርካ፣ ንስኻ ኢኻ ሰልፉ በቲንካዮ፣ ንስኻ ኢኻ ዕድል ከሊእካዮ፣ ንስኻ ኢኻ ንስኻ ኢኻ ዓጺኻዮ መንገዱ፣ ንስኻ ኢኻ ኣፍሪስካ ንሓሳቡ፣ ንስኻ ኢኻ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ። ንስኻ ኢኻ ተመሊሱ ከይትስእ፣ ንስኻ ኢኻ ሕቖ ጸላእተይ ሰይርካ፣ ንስኻ ኢኻ ሰልፉ በቲንካዮ፣ ንስኻ ኢኻ ዕድል ከሊእካዮ፣ ንስኻ ኢኻ ከይገብር ምፍቓዱ፣ ንስኻ ኢኻ ዓጺኻዮ መንገዱ፣ ንስኻ ኢኻ ኣፍሪስካ ንሓሳቡ፣ ንስኻ ኢኻ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ፣ ንቓልካ ተጊህካሉ። ታሪኽ ከም ዘይኮነ የርእየዮ። ብሰማዒት እዝኒ ሰማዕክዎ፣ ሕያውነትካ ብዓይነይ ርእየዮ። ኣፈይ ብምስጋና መሊእካዮ። ታሪኽ ከም ዘይኮነ የርእየዮ። ብሰማዒት እዝኒ ሰማዕክዎ፣ ሕያውነትካ ብዓይነይ ርእየዮ። ኣፈይ ብምስጋና መሊእካዮ። ኣፈይ ብምስጋና መሊእካዮ። ኣፈይ ብምስጋና መሊእካዮ። ኣፈይ ብእልልታ መሊእካዮ። ኣፈይ ብእልልታ መሊእካዮ። ዝኽእል ከሎ ምሳይ፣ ዝኹሉ ዝኽእል ከሎ ምሳይ፣ ዝኹሉ ዝኽእል ከሎ ምሳይ። እንታይ የፍርሓኒ ነፍሰይ፣ እንታይ የፍርሓኒ ነፍሰይ፣ እንታይ የፍርሓኒ ነፍሰይ፣ እንታይ የስግኣኒ ነፍሰይ። ዝኹሉ ዝኽእል ከሎ ምሳይ፣ ዝኹሉ ዝኽእል ከሎ ምሳይ፣ ዝኹሉ ዝኽእል ከሎ ምሳይ። እንታይ የፍርሓኒ ነፍሰይ፣ እንታይ የፍርሓኒ፣ እንታይ የፍርሓኒ ነፍሰይ፣ እንታይ የስግኣኒ ነፍሰይ። ቅድመይ ሓሊፉ መንገደይ መዲዱ፣ ስርሐይ ሰሪሕዎ ብዘገርም ግብሩ፣ ንዕኡ ኩሉ ቀሊል የለን ዝግቦ፣ ድላዩ ከይገብር ከልካሊ መና ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ። ኩሉ ብኢዱ እዩ ዘሎ። ይኽእል እዩ ንሱ ከመይ ከም ዝገብሮ ኣይጭነቐሉን እየ። ኩሉ ብኢዱ እዩ ዘሎ። ኩሉ ብኢዱ፣ ኩሉ ብኢዱ እዩ ዘሎ። ኩሉ ብኢዱ እዩ ዘሎ። ኩሉ ብኢዱ እዩ ዘሎ። እንታይ ይሰኣን? ኩሉ፣ ኩሉ ብኢዱ እዩ ዘሎ። ኩሉ ብኢዱ እዩ ዘሎ። ኩሉ ብኢዱ እዩ ዘሎ። እግዚኣብሔር። እንታይ ይሰኣን? መንገዲ ኣለዎ፣ መንገዲ ኣለዎ፣ መንገዲ ኣለዎ። ኣብ ማእከል ባሕሪ መንገዲ ኣለዎ። ኣብ ልዕሊ ማያት መንገዲ ኣለዎ። ኣብ ተዓጽወ ማዕጾ መንገዲ ኣለዎ። ኣብ ዝተሸኮረ መንገዲ ኣለዎ። ኣብ ልዕሊ ማያት መንገዲ ኣለዎ። ኣብ ልዕሊ ማያት መንገዲ ኣለዎ። ኣብ ተዓጽወ ማዕጾ መንገዲ ኣለዎ። ኣብ ዝተሸኮረ መንገዲ ኣለዎ። ይኽእል እዩ። መንገደይ። ልሙድ እዩ። መንገደይ። ዓወት እዩ። መንገደይ። ሰላም እዩ። መንገደይ። ሙድሙድ እዩ። መንገደይ። ዓወት እዩ። መንገደይ። ሰላም እዩ። መንገደይ። ክብረት እዩ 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 መንገደይ። ምን ልሁን፣ ምን ልሁን፣ ምን ልሁን? ሃሌሉያ። ከዚህ በላይ፣ ከዚህ በላይ ምን ልሁን? ምን ልሁን፣ ምን ልሁን፣ ምን ልሁን? ከዚህ በላይ ምን ልሆና፣ ምን ልሆና? በአባቴ ቤት በሰማዩ ስፍራ መቀመጤ ከቅዱሳን ጋራ መዘመሬ የጌታ ፍቅር ከዚህ በላይ ምን አለ ክብር፣ ምን አለ ክብር፣ ምን አለ ክብር፣ ምን አለ ክብር፣ ምን አለ ክብር? ምን ልሆና፣ ምን ልሆና፣ ምን ልሆና? ከዚህ በላይ፣ ከዚህ በላይ ምን ልሆና፣ ምን ልሆና፣ ምን ልሆና፣ ምን ልሆና? ከዚህ በላይ፣ ከዚህ በላይ ምን ልሆና? በአባቴ ቤት በሰማዩ ስፍራ መቀመጤ ከቅዱሳን ጋራ መዘመሬ የጌታ መዝሙር ከዚህ በላይ ምን አለ ክብር፣ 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 ምን አለ? ካብ ንየሱስ ምኽባር ካልእ ክብሪ የለን። ሃሌሉያ። ንየሱስ ምኽባር እዩ ክብርኻ። ንገርዎ። ሃሌሉያ። ንየሱስ ምዕላል እዩ ክብርኻ። ካልእ ክብሪ ተፈቲንካ ሓሲርካ ከይትተርፍ። ንየሱስ ምኽባር እዩ ክብርኻ። ናይ መወዳእታ ክብርኻ ንየሱስ ምኽባር እዩ። ናይ መወዳእታ ክብርኻ ተልእኾኻ ምፍጻም እዩ። ካልእ ወላ ሓንቲ የብልካ። ተባረኹ።